ዓቡ ከዓኒ ያ ሃሎ፣ መርሓባ፣ እንኳዕ ብደሓን መጻእኩም ኩልኩም ነዚ ናይ ሎም መዓልቲ ፍልይ ዝበለ መደብ፣ ንገለ ጀጋኑ ኤርትራውያን ዓቢ ታሪኽ ዝገደፉልና እሞ ከዓኒ ካብዛ ዓለምና እውን ብሞት ዝተፈለዩና መሪር ሓዘን እናተሰማዓና ንዕኦም ዝኽሪ ኢልና እንገብሮ ምሸት እዩ። ቅድሚ ሕጂ እውን ከምኡ ጌርና ነርና። ብፍላይ ናይ ዓቢ ሙዚቀኛ ስነ ጥበባዊ ዑስማን ዓብደርሒም ጌርና ነርና። ሎሚ እውን ናይ ዓቢ ተጻዋታይ ኩዕሶ እስማዒል መሓመድ እስማዒሎ፣ ብዛዕባኡ ንዕኡ ንዝኽሪ ኢልና ዝገበርናዮ ምሸት እዩ። ነዚ ምሸት እዚ ምሳና ንኸተምስዩ ምሳና ዘለኹም ከኣ ንኩልኹም እንኳዕ ብደሓን መጻእኩም ንብል። ምስኡ ዝጻወቱ ዝነበሩኹም ወይ ከኣ ንጽቡቕ ኣፍልጦ ብዛዕባ እስማዒል ዘለዎም፣ ከምኡ እውን ካልኦት እውን፣ እቲ ታሪኽ ናይ ኤርትራ፣ እቲ ናይ ኩዕሶ እግሪ ይኹን ወይ ከኣ እቲ ኤርትራውነት ኣብ ኩሉ ሸነኻቱ እንታይ ይመስል ነይሩ፣ ከመይ እዩ፣ በብወገንኩም ንትፈልጥዎ ተዘክሮታት ኣብዚ ሎም ምሸት ከነምሲ ኢና ማለት እዩ። ደጊመ እንኳዕ ደሓን መጻእኩም እብል። ትፈደል ኡስታዝ ግርማይ። ግርማይ? ድምፂ የለን፣ ድምፂ የለን። ኣሎ ከማን ሳብ ምሳና ክሳተፍ ኣብ ምትርጓም። الأعزاء في كل مكان الذي تتابعوننا عبر وسائط مختلفة، نحييكم أينما كنتم، ونبدأ أمسيتنا. أمسية هذه الأمسية هي تأبين فقيد الوطن الكبير إسماعيل محمد. فقدت أريتريا نهاية العام المنصرم نجم من نجوم أبنائها البررة، الكابتن إسماعيل محمد. كان الفقيد يملأ المستطيل الأخضر على مستوى الوطن وعلى مستوى الأقليم حتى وصل إلى العالمية. في هذه المضمار حيتحدثون أقاربه ومعارفه وأصدقائه، فحنترك لهم كل المجال لكي يفصحوا ما يعرفونه عن الفقيد وما يليق بتأبين الفقيد. في الختام، نسأل الله أن يرحم الفقيد بواسع رحمته ويسكنه فسيح جناته. فحنبدأ تباعا من الأقارب والأصدقاء الذي يعرفون عن قرب الكابتن إسماعيل محمد. وبمن نبدأ؟ سوف أترك يعني الحضور، لا أعرف أنا بالضبط من الحاضر، فبالتالي أمين جابر أعطي الفرصة لمن موجود، لنبدأ تأبين هذه الأمسية. أوكي. أستاذ جرماي، في البداية نقدم تعزية حارة لكريمته موجودة معانا، والله يرحمه ويحسن إليه ويصبركم فيما أنتم تعانوا من فقدان الشهيد. ወበዚ እቲ ፕሮግራምና ቅድሚ ምጅማር ንበዓልቲ ቤቱ ኣብዚ ስድርኡ እውን ምሳና ስለ ዘለዉ ኣቐዲምና ጽንዓት ይሃብኩም፣ ንዕኡ ከዓ ረብል ዓለሚን ንጀና ይበሎ ኢልና ክንጅምር ንደሊ ማለት እዩ። ካብኡ ቀጺልና ግን ኡስታዝ ናስር ነዚ ናይ ሎሚ ምሸት ብግቡእ ተዳልዩሉ መጺኡ ስለ ዘሎ መእተዊ ዝኾነና መን እዩ እስማዒል መሓመድ እስማዒሎ፣ እንታይ ነይሩ፣ ብኸመይ ጀሚሩ፣ ናቱ ዝምልከት ታሪኽ ሒዙልና ቀርብ እዩ ማለት እዩ። فالآن طبعا في البداية سوف نبدأ بالأستاذ ناصر محمد حتى أن يعطينا نبذة عن تاريخ حياة الفقيد، فليتفضل الأستاذ ناصر إبراهيم. شكرا ቤትና ዘተና ሓበራዊ ንቕሓት። أولا، نعزي أنفسنا ونعزي الأسرة الصغيرة والأسرة الكبيرة الإريترية في فقيد الوطن، نعتبره شهيد، لأنه كان أيضا مناضلا، شهيد الوطن وشهيد الرياضة. فنعزي الأخت ميدة خليفة، زوجته وأولاده وبناته كلهم. إن شاء الله ربنا يتقبلهم مع الشهداء والصديقين، وربنا يلهمكم الصبر والإيمان. اللاعب الدولي إسماعيل محمد إسماعيلو، من كان وكيف بدأ وكيف كانت مسيرته، وما هي المحطات التي مر بها؟ فإن شاء الله أولا باختصار بالعربي وبعدين بالتقرينيا إن شاء الله أقدم. فاللاعب الدولي إسماعيل محمد الشهير بإسماعيلو، له مسيرة كروية مشرفة في داخل الوطن وخارجه. وولد طبعا في كرن وترعرع وتربى في كرن، والكرنيون كانوا يمازحونه ويقولوا له إسماعيلو بلع كيلو، لأنه شوية جسمه كان كويس يعني. فإسماعيل زي ما قلنا، ولد وتربى وترعرع في كرن ودرس في كرن كل المراحل من القرآن حتى الابتدائي، وأيضا الثانوي العام والعالي، في مدرسة سكندري سكول نسميها نحن الكرنيون، وفي الأخير سميت كأسا داويت، اليوم ما أعرف اسمها إيش. المهم، فمسيرته الكروية زي ما قلنا بدأت في مدينة كرن. فإسماعيل وبعض الشباب الكرنيين أنشأوا فريق اسمه فريق الهلال. فريق الهلال أنشئ عند بعض الأسامي، ممكن إذا في كرنيين حيتذكروهم، اللي بدأوا بالفريق، زي إسماعيل طبعا، ود سافي، ياسين تاكو، عمر باجو، عبد العزيز عطا، الله يرحمه شهيد، أحمادو، عبود، أيضا صالح حرسي وحامد إبراهيم، جامع دورية، أرقاي وعمر، من ضمن الأسامي اللي شكلوا أو أنشأوا فريق الهلال الكرني. هذول كانوا في البدايات. طيب، والمسيرة بعدين انتقلت كيف لأسمرة؟ إسماعيل في بعض المقابلات يحكي إنه عندما في كرن طبعا كانت عدة فرق، اللي هي الهلال يمكن أنشئت أخيرا، قبلها كان فريق عنسبة، ستيلا، ساحل، ولا سالي وهكذا. فكرن أنجبت حقيقة يعني لعيبة كبار جدا، من ضمنهم المرحوم إسماعيل، وأيضا ناس حماسين يذكروا يوهانس جوكير، أو في كرن كنا نسميه يوهانس كركاس، بعدين الاسم اتغير لجوكير في أسمرة. وغيرهم وغيرهم. معلش ما تقولوا لي إنه قاعد أعمل دعاية لوالدي، لكن أبوي أو والدي الأستاذ إبراهيم كان يسمى إبراهيم معك، وكان من أكبر اللعيبة في كرن أيضا في زمنه، والأستاذ سليمان كرار من ضمنهم. في عنسبة كان عندنا عبد الله عثمان وغيرهم، ود عبد المولى. في ستيلا كان عندنا تصفى جابر، إن شاء الله تصفى جابر مسكيننا يدخل اليوم، وهكذا. فبالتالي كرن أنجبت لعيبة كتار جدا. فكيفية انتقال إسماعيل أو إسماعيلو لأسمرة؟ في كرن كان في شركة أو سلخانة للحوم، تمتلكها شركة بلغارية يسموها إنكودي. ممكن ناس كرن يصححوني إذا في شركة إنكودي كانت في كرن، في ضواحي كرن. ففي الشركة دي كان يشتغلوا مجموعة كبيرة من الناس، يعني من ضمنهم ناس جو من أسمرة، ومعظم الجو من أسمرة عددهم كان كبير، وكانوا تيفوزو أو مشجعين لفرق عدة في أسمرة، اللي هي كما نعلم فريق حماسين، أكلوغزاي اللي سمي أم بصيرة بعدين، تيلي، سراي وهكذا. فهذول التيفوزي كان بيحبوا الكورة بالطبع، فكان يحضروا مباريات بتاع الفرق الكرنية زي الهلال، عنسبة، ستيلا، لاسالة. المهم، الجماعة ديل أعجبوا بلعب بتاع إسماعيل. وأنا يقول لي، يا ريت يدخل اليوم أيضا تسفقابر مسكنا من ضمن اللعيبة اللي عاصروا إسماعيل ولعبوا معاه. كان في فريق ستيلا. فيقول لي فريق الهلال كان من ضمن الفرق اللي أدخل اللعب الحديث في الكورة الكرنية. كان يقال عليهم وكأنه بيلعبوا زي البرازيليين يعني. فالمهم، المشجعين اللي قلنا اللي بيشتغلوا في أنكودة، كان بيشاهدوا المباريات دي وعجبهم من ضمن اللعيبة إسماعيل، فتهافتوا عليه. كل واحد عاوز يكون في فريق حقه. وفي النهاية اللي حصل إنه في كرن أعتقد دائما كان يجي فريق حماسين ويلعب مع حريراي بتاع كرن أو مع فروق كرن. فناس كرن بيعرفوا حماسين أكتر. وأيضا ما ننسى إنه ابن كرن البار، يوهانس جوكير كان بيلعب في حماسين. فارتباط كرنيين بحماسين كان أكتر من الفرق الأخرى. وأيضا من ضمن النكات اللي يحكيها إسماعيل يقول كان في لاعب قديم في حماسين، لاعب كبير جدا، أبرهة قزاو. فكان يقولوا لنا، يقول أيام كنا صغار، إنه أبرهة قزاو إذا ضرب እንድሕር ኩዕሶ ቀሊዑ ካብ ዓተከሌዛን ከረን ትበጽሕ። فإذا ضرب الكرة من عتكليزان، لأنه راجل كان مشهور، بتصل كرن. فيقول نحن في صغرنا كنا بنصدق، بيقول يعني ممكن يحصل الكلام ده، لأنه عتكليزان في مرتفع وكرن في منحدر، فضربها الكرة دي ممكن تتدحرج وكان تصل كرن. يعني من ضمن النكات اللي يحكيها. فالمهم، ففريق حماسين كان الفريق المفضل لدي المرحوم إسماعيل. فناس حماسين بواسطة المشجعين تبعهم اللي في أنكودة ديل، اتصلوا بفريق الهلال في كرن وعاوزين يضموا إسماعيل لهم. فالمهم، إسماعيل وقتها قاعد يلعب في هلال وأيضا قاعد يدرس، كان في الثانوي. فقال لهم: "أنا لازم يعني استأذن من أهلي، لازم أهلي يسمحوا لي، لأنه أيضا في دراسة، لا، ما أقدر أخلي الدراسة. بعد ما استأذن أهلي ممكن أنضم لحماسين"، لأنه هو أساسا عاوز ينضم لفريق حماسين. المهم في النهاية، أعتقد أقنع أهله، وانضم لحماسين بالطريقة. لكن الحماسينيين قلنا جو واتفقوا مع فريق حماسين، خلاص إسماعيل حيسافر لأسمرة عشان يوقع العقد مع حماسين. اللي حصل، يوم سافر إسماعيل لأسمرة، يقول: "أنا جيت للمحطة بتاع الباصات، مين كان قاعد يلاقيهم؟ مين؟ ناس تيلي، قبل ما يلاقوه ناس حماسين، ومع إنه هو متفق مع حماسين. فقاعد يقولوا له: يا أخي، ما في أي مشكلة، كلنا نحن أخوة، كلنا فرق، فتعال يعني وقع علينا نحن ونحن حنديك أفضل." فإسماعيل يقول: "أنا كنت قررت أصلا إنه أنا لازم انضم لحماسين، انضم لحماسين." فالمشكلة يقول: "إذا وقعت العقد مع فريق آخر لمدة سنتين، أنت تكون مربوط مع الفريق هذا، ما تقدر تنفك منه يعني." وبالتالي يقول: "أنا فكرت، وأنا أصلا يعني تفكيري كله إنه أمشي لحماسين وأعرف الكلاب بتاع حماسين وين كان، فقلت لهم لا، رفضت لهم لناس تيلي ومشيت لكلاب حماسين، استقبلوني استقبال جيد اليوم ده. فتاني يوم كان في تمرين، والتمرين ده كان في فروبيا، ناس أسمرة اللي تعرفوا بتاع فريق حماسين، فعاوزين يختبروه طبعا، حتى لو في كرن شافوه عاوزين يختبروه مع فريق حماسين. فالمهم يقول يعني بيتوني في فندق، تاني يوم أخذوني لفروبيا، وهناك التقيت باللعيبة الكبار يعني بتاع حماسين. والمهم أعتقد في التمرين هذا أبلى بلاء حسن جدا وأعجبوا بلعبه، فقالوا له: "خلاص تعال حتوقع معانا"، ووقع العقد. لكن يقول: "قبل ما أوقع العقد، فريقي كان قال لي: يا إسماعيل، يعني حماسين ديل ناس كبار وعندهم قروش، فلازم تجيب لنا قروش منهم، يعني ما توقع العقد ساكت." فيقول لهم: "أنا قلت لهم: يا أخي فريقي ده طالب كده، إيش حتدوني؟" فحماسين قالوا له: "ما عندك أي مشكلة." أدوه 1500 بر، ده في الستينات. فيقول إسماعيل: "المبلغ ده كبير جدا يعني في الستينات." فالمهم استلمت ال1500 ووقعت العقد. عمل شنو؟ يعني مشى يعني دكان بتاع الرياضة، اشترى لناس للفريق بتاعته اتنين كورة. فزي ما تعرفوا في الستينات الكور كانت هذا اللي تربط بالحبل، وممكن تفلقك في الرأس إذا ضربتها تيستا. فأنا يقول اشتريت لهم كورتين ب500 بر، اللي هي تتنفخ بالإبر، الكور الحديثة. والمهم، يعني، المسألة مشت كويس. رجعت لكرن يقول، وجيت لفريقي، وفريق متلهف جدًا عشان يجيب لهم قروش كثيرة. فقال لهم: "يا أخي، أنا الناس حماسين أدوني الكورتين ديل، وكورتين حديثات، وممكن كل كورة تقضيكم سنة كاملة تلعبوا بيها"، لأنه الفريق فريق كورة، هو أداني كورة. فالمهم، أدى الكورتين للهلال، وزي ما قلنا، لأنه كان بيدرس، يقول إسماعيل إنه من يوم الاثنين لحد يوم الجمعة أنا في كرن، يعني بواصل في دراستي، يوم السبت والأحد في أسمرة. ناس حماسين كان يدفعوا له بتاع التاكسي، والتاكسي وقتها قال يكلف 40 ريال فقط أو بر. في أسمرة بعدين يدوه السكن والمأكل والمشرب. أيضًا وقت رجع لأسمرة خلاص، بعد ما خلاص الترمين انتهى وترانسفير لأسمرة، وقت عمل سكن مع مين؟ مع اللي يعرفه ابن مدينته، مع يوهانس جوكر. سكننا في نفس البيت يقول، والبيت كان يكلف 4 ريالات أو 4 بر إثيوبي. فالبداية كده كانت. فأنا حأختصر الموضوع ده بالتقرينيا وأواصل لكم حتى لا آخذ زمنكم. أستاذ ناصر. يس. عندي أنا الانترفيو اللي سواها الأستاذ إسماعيل، ونفس القصة اللي كنت تحكيها، وحنسمعها من صوته هو. الله يرحمه. تمام. ويحسن إليه. أوكي؟ أيوة، بعد ما يقدم، بعد ما نبذة من التاريخ هذا اللي بخصوص مسيرته الكروية من كرن حتى أسمرة بشكل مقتضب، ناصر إبراهيم حيقول لنا بالتقرينيا. بعد ذاك ممكن تقدم المادة تبع بنت، وبهذه الطريقة حنواصل برضو، أستاذ ناصر يواصل برضو في محور آخر أو جانب آخر من سيرة الفقيد النجم إسماعيل أحمد، إسماعيل محمد. تفضل يا ناصر. ኦኬ፣ የቐንየለይ ሓው ግርማይ። ክቡራን፣ ክቡራታት፣ ክቡራንን ኩለኹም ኣብ ዘተን ሓበራዊ ንቕሓት ትርከቡን ንርከብን፣ ኣቐዲመ የቐንየለይ ነዚ ገዛ እዚ፣ ነዚ ዕድል እዚ ዝሃቡና። ዳሕራይ ከኣ ንክብርቲ በዓልቲ ቤት ነፍስሄር እስማዒል ሓፍተይ ዓባይ ማይዳ፣ ረቢ ይርሓመሉ፣ እንሻላ በዓል ጀና ይግበሮ። ንዓኹም ከኣ እንሻላ ሰብርን ኢማንን ይሃብኩም እብል። ብዛዕባ ተጻዋታይ፣ ብሉጽ ተጻዋታይ ኩዕሶ እግሪ ኮኸብ እስማዒል፣ ከመይ ነይሩ እቲ መጀመርያታት፣ ከመይ ገይሩ ብሓማሴን ተጸንቢሩ ንዝብል፣ እስማዒል ካብቶም ብሉጻት ተጻወትቲ ኩዕሶ እግሪ እዩ። ኣብ ከረን ተወሊዱን ዓብዩን፣ ኣብኡ ቁርኣን ይኹን መባእታን ኣብ ሰከንደሪ ስኩል ኣብ ከረን ተማሂሩ። ድሕሪኡ ንሱን ገለ ብጾቱን ጋንታ ኣልሂላል መስሪቶም ኣብ ከረን። ቅድሚኦም ግን ካልእ ጋንታታት ነይረን ከኣ፣ ንሰን ከኣ በዓል ዓንሰባ፣ ስቴላ፣ ለሳለ፣ ሳሕል ዝበሃላ። ስለዚ ከረን ብዙሓት ተጻወትቲ እያ ኣበርኪታ። እስማዒል ሓደ ካብኦም እዩ። ብዙሕ ንሕና ሰብ ከረን እውን እንፈልጦ ኣብ ምሉእ ኤርትራን ኢትዮጵያን ውሩይ ዝኾነ ከኣ ዮሃንስ ጆኬር። ንሕና ሰብ ከረን ዮሃንስ ካርካስ ኢና ንፈልጦ ነርና፣ ግን ኣስመራ ምስ ከዳ ከኣ ጆኬር ኮይኑ ማለት እዩ። እሱ እውን ሓደ ካብቶም ደቂ ከረን ቅድሚ እስማዒል ኣብ ሓማሴን ዝኸደ ማለት እዩ። ስለዚ እዞም መናእሰይ ኣብ ከረን ዳርጋ ሸውዓተ፣ ሸሞንተ፣ 10 ዝኾኑ ጋንታ ኣልሂላል ምስ መስረቱ፣ እቲ መጀመርያ ከመይ ገይሩ ኣብ ሓማሴን ከም ዝተጸንበረ ክሕኪ ከሎ ወይ ክነግር ከሎ እስማዒል ኣብ ኢንተርቪው ሕጁን ኣሚኖ ከርእየኩም እዩ። እንታይ ይብል? ኣብ ከረን ሽዑ ኢንኮደ ትበሃል እንታብሎ ሸሪካ ወይ ፋክትሪ ነይራ፣ ናይ ስጋ ማለት እዩ። ስጋ ሓሪዶም ንደገ ዝልእኹ። እሳ ኸዓ ኣብ ቡልጋራዊት ፋክትሪ እያ ነይራ ናይ ስጋ። ኣብኣ ብዙሓት ኣብኣ ዝሰርሑ መብዛሕቶም ካብ በዓል ኣስመራ፣ ካብ ከበሳታት ዝመፁ እዮም ኣብኣ ዝሰርሑ ዝነበሩ። እሶም ከዓ ናይ ኩዕሶ ፍቕሪ ስለ ዝነበሮም፣ ወላ ኣብ ከረን ከማን እቲ ፀወታታት፣ ግጥማት ኣብ መንጎ እተን ጋንታታት ይዕዘብዎ፣ ይርእዩ ነይሮም። ሕጂ ካብቲ ዝሶም ዝረኣይዎ ፀወታ ናይ እስማዒል ብዙሕ ዓጂብዎም። ኩለን እቶም ቲፎዞታት ናይተን ጋንታታት ከዓ ንጋንትኦም ደልዮሞ ማለት እዩ፣ ንእስማዒል። ግን ይብል እስማዒል፣ ኣነ እቲ ሓማሴን ደሕረየኒ ምኽንያት ወይ ምስኦም ክኸውን ዝበረፅኩሉ ምኽንያት፣ መብዛሕትኡ ግዜ ሓማሴን ኣብ ከረን መፅያ ትፃወት ነይራ፣ ምስ ሕሪራይ ናይ ከረን ወይ ምስተን ካልኦት ናይ ከረን ጋንታታት። ከም ዝበልናዮ እውን ጆኬር እውን ኣብ ሓማሴን እዩ ነይሩ። ድሕሪኡ እንታይ ይብል እስማዒል፣ እንታይ ንሰምዕ ነርና? ሓደ ብሉፅ ፍሉጥ ተፃዋታይ ናይ ሓማሴን ኣብርሃ ግዛው ዝበሃል ሲ፣ እንተ ደኣ ኩዕሶ ካብ ኣተከሌዛን ቀሊዕዋስ ከረን ትበፅሕ። ሕጂ እቲ ከምኡ ዝብል ዘረባስ ሽዑ ንኣምኖ ነርና ኢሉ። ምኽንያቱ ኣተከሌዛን ቁሩብ ኣብ ከበሳታት ስለ ዝኾነ፣ ከረን ከዓ መታሕት፣ መይቢ ምስ ቀልዓታ ኩዕሶ ኮረር እንዳበለት ከረን በፂሓ ትኸውን ንብል ነርና ይብል። ካብቲ ሓደ ሓደ ጉዳያት ከዓ ንሓማሴን ዝያዳ ክፈቱ ዝገበሮ ማለት እዩ። ኣልሙሂም፣ እቶም ቲፎዞ ናይ ሓማሴን ዝያዳ ንሶም ስዒሮም ማለት እዩ። ስለዚ ጋንታ ሓማሴን መፅያ ምስ ኣልሂላል ተሰማሚዓ፣ እስማዒል ምሳና ክኸውን እዩ ኢሎም። ሕጂ ነስመራ ተበጊሱ እስማዒል፣ ኣብ ባስ ስቴሽን ናይ ከረን ምስ መፀኹ ይብል ኣብ ኣስመራ፣ መን ይቕበልዎ? ናይ ቴሌ ቲፎዞ ይቕበልዎ፣ ወይ ናይ ቴሌ ኣመሓደርቲ ብኡ ዝነበሩ ይብልዎ፣ ያኸ ኩሉ ሓደ እዩ። ኣብ ሓማሴን ኮንካ ወላ ምሳና ኣብ ቴሌ ኮንካስ ኩልና ፅቡቕ ኢና ንፃወት፣ ኩልና ኣሕዋት ኢና፣ ንዓ ምሳና ፈርም ይብልዎ። እስማዒል ኣብዚኣ ናይ ኣትወላ ናይ ክፍርም ኣይደልን እየ ምሳኹም፣ ምኽንያቱ ኣነ ንሓማሴን ጥራይ ኢለ መፅየ ኢሉ ይብል። ኣሽኪዐዮም ኣብ ናይ ሓማሴን ክላብ ይኸይድ፣ ኣብኡ ከዓ ኣብ ፅቡቕ ይቕበሉኒ። ሕጂ ካልኣይ መዓልቲ ኣብ ሆቴል የሕድርዎ እሞ ካልኣይ መዓልቲ ትሬኒንግ ነይሩ ማለት እዩ ብፎሮቪያ፣ ሓማሴን ዝገብርዎ ንክፍትንዎ፣ ዋላ ኣብ ከረን ሪኦሞ ነይሮም፣ ግን ኣብ ዝያዳ ንክፍትንዎ ከዓ ኣብቲ ትሬኒንግ ወሲዶሞ ማለት እዩ። ኣብኡ ናይ ብሓቂ ፅቡቕ ፀወታ ኣርእዩ፣ ፅቡቕ ተፃዊቱ እስማዒል። ስለዚ ኢሎሞ ኸላስ ሕጅስ ምሳና ክትፍርም ኢኻ ተባሂሉ፣ ፈሪሙ ምስ ሓማሴን። ሕጂ በዓል ኣልሂላል እንታይ ኢሎሞ ኣለዉ? ገንዘብ ከይሓዝካስ ከይትመፀና፣ ምክንያቱ ሓማሴን ሃብታማት እዮም፣ ገንዘብ ኣለዎም። ስለ ሱቕ ኢልካ ከይትፍርም፣ ናይ ግድን ገለስ ክተምፃልና ኣለካ ይብልዎ። ንሱ ከዓ ይብሎም፣ ጋንታ ኣነ ከምዚ ኢሎምኒ ኣለውስ ክንደይ ኢኹም ክትህቡኒ? ኻላስ ኢሎሞ፣ ንሕና 1500 ብር ክንህበካ ኢና። ኣብ ስሳታት እዩ። ሕጂ እስማዒል ይብል 1500 ብዙሕ እዩ ኣብ ሽዑ ግዜ። ኦኬ፣ እተን 1500 ወሲዱ እንታይ ይገብር? ሹቅ ከይዱ ክልተ ኳዕሳሱ ብመርፍእ ዝንፍሓ ንኣልሂላል ይገዝኣሎም። ንኸረን ይምለስ። እሶም ገንዘብ እዮም ደልዩ ነይሮም፣ ግን እዘን ክልተ ኳዕሳሱ ሒዙሎም ይመፅእ። ከም ትፈልጦ ሽዑ ኣብ ስሳታት እተን ኳዕሳሱ ተረርቲ ብፈትሊ ዝእሰራ ገለመለ ርእስኻ እውን ዝፈግኣኻ እየን ነይረን። እዚአን ከዓ ሓደሽቲ ኳዕሳሱ ሒዘልኩም መፅእ ኣለኹ። ሓንቲ ኩዕሶ ንዓመት ክተፅንዓኩም እየ ገለመለ ይብሎም። ኣልሙሂም እተን ኳዕሳሱ ይህቦም። ሕጂ ንከረን ኣስመራን ክመላለስ ከሎ ብታክሲ ሓማሴን ይኸፍልሉ። ናይ ታክሲ ገንዘብ ዳርጋ 40 ቅርሺ ወይ ብር እዩ ነይሩ ሽዑ። ሓማሴን ትኸፍለሉ። ካብ ሰኑይ ስጋዕ ዓርቢ ኣብ ከረን ኣሎ። ካብ ዓርቢ ምሸት ወይ ቀዳም ንግሆ ከዓ ኣብ ኣስመራ ኣሎ። ምስ ጋንትኡ ትሬኒንግ ይገብር፣ ይፃወት። ዳሕራይ ተርሚን ናይ ቤት ትምህርቲ ምስ ተወደአ ብጠቕላላ ኣብ ኣስመራ ይቕፅል ትምህርቱ። ኣብ ልኡል መኮነን ጀሚሩ። እዚኣ ረሲዓ ነይረ። ኣብ ልኡል መኮነን ሰከንደሪ ስኩል ይጅምር። እዚ እዩ ነይሩ እቲ መጀመርያታት ናይ እስማዒል። ሕጂ Zain's phone. ኦኬ፣ ወዲእካ ናስር? أواصل بالعربي؟ لا، لا، هناخد فترة، نقدم مادة أو نقدم شيء معين مرتبط بهذه ምስዚ ጉዳይ ዝተኣሳሰረ፣ ኣሚን ዘዳለወልና ሓደ ነገር ኣሎ። ንስኻ ማይ ሰቲኻ እውን እንደገና ኣብቲ ካልኣይ መድረኽ ካብ ከረን ሓማሴን ኣስመራ በፂሕና ኣለና። ፀወታ ኣይጀመርናን ዘለና። ኦኬ፣ ዳርጋ ካብዚ ክገልፆ ዝፀንሐ ዘይፍለ እቲ ሒዘዮ ተዳልየሉ ዘለኹ ኮይኑ ግን ኢንተርቪው ገይሩ ባዕሉ ብገዛ ርእሱ ብኸመይ እዩ ነይሩ፣ እንታይ እዩ፣ መብዛሕትኡ እውን ነዚ ኡስታዝ ናስር ዝገለፆ ኣብኡ ኣሎ። ግን እስኪ ካብ እስማዒሎ ንስማዓዮ። ፕሬዚዳንት ፌደሬሽን ኩዕሶ እግሪ ዞባ ዓንሰባ እምበር፣ ከም ሓደ ካብ ገዳይም ተጻወትቲ ኩዕሶ እግሪ ኤርትራ ዛንትኡ ኣይነበረንን። እንተኾነ ጽቡቕ ገይሮም ዝፈልጥዎ መጻወትቱ ዝነበሩ ንሜዳ ክሓራርስ እንከሎ ዘርከብሉ ናይ እስማዒል ዛንታ መወዳእታ የብሉን እዮም ኢሎምኒ። ካብ ከረን ቦቒሉ ክሳብ ኦሎምፒክ ሜክሲኮ ዝበጽሐ ሰብ እዩ። ኣብ እዋኑ ኣብ ግዜኡ ብዘይካ ቦታ ሓላው ልዳት ካብ ቁጽሪ 2 ክሳብ ቁጽሪ 11 ይስለፍ ነይሩ። ካብ ርሑቕ ዝተቐልዐት ኩዕሶ ከም ኣብ ኢዱ ኣብ ኣፍ ልቡ ብዘይ ጸገም ተቖጻጺሩ የሕድራን ይሓኻኽኻን ከም ዝነበረ ናይ ዕድመን ናይ ጸወታን መዛንኡ ይምስክርሉ። እቲ ክሳብ ሎሚ ብሰፊሑ ዘሎ ደረት ኣፍ ልቡ እውን ብዙሕ ናይ ኩዕሶ እግሪ ፍጻሜታትን ታሪኽን ከም ዝሰርሐ ርኢኻ ክትምስክር ኣይትጽገምን። ወዲ 68 ዓመት ኣቦ እኳ እንተኾነ፣ ናይ ቅድሚ 50 ዓመታት ናይ ኩዕሶ እግሪ ዲሲፕሊን ሎሚ ከም መንእሰይ ንኽንቀሳቐስ የኽእሎ ኣሎ። ኣብ ከተማ ከረን ተወሊዱ ዝዓበየ፣ ምስ ጋንታ ሓማሴን እንከሎ ገና ንከተማ ኣስመራ እኳ ጽቡቕ ገይሩ ከይተላለያ፣ ኣባል ሃገራዊት ጋንታ ኢትዮጵያ ክኸውን ዝበቕዐ እዩ። ክሳብቲ ኣብ 1975 ምስ ምልእቲ ጋንታ ናብ ተጋድሎ ሓርነት ኤርትራ ዝጽንበር ድማ፣ ካብ ኣባልነት ሃገራዊት ጋንታ ኢትዮጵያ ኣይረሓቐን። ካብ ከረን ናብ ጋንታ ሓማሴን ምስ ተጸንበረ፣ ጋንታ ከይቀየረ ናይ ጸወታ ግዜ ዝወደአ ሓደ ካብ ብሉጻት ናይ መወዳእታ ሱሳታትን ሰብዓታትን ተጻወትቲ ኩዕሶ እግሪ ኤርትራ እዩ፣ ኣቶ እስማዒል መሓመድ። ኣቶ እስማዒል፣ ከም ኩሎም መንእሰያት ናይቲ እዋን ንጥፈታት ስፖርት ኣብ ኣብያተ ትምህርትን ኣብቲ ዝነብረሉ ዝነበረ ከባብን እዩ ጀሚርዎ። ከም ኣብ ኩዕሶ እግሪ፣ ኣብ ኩዕሶ ሰኪዔትን ኣትሌቲክስን ድማ ሓያል ተጻዋታይ ነበረ። ናይ ኣቶ እስማዒል ዝኽሪ ካብ ዕድመ 14 15 ኢና ጀሚርናዮ። እቲ ዝኽሪ ኣዝዩ ብዙሕ እዩ። ዓንኳር ዓንኳሩ ግን እዚ እትከታተልዎ ክኸውን እዩ። ብዙሕ ዘይተነግረ፣ ሰብ ዘይፈልጦ ታሪኽ ዘለዎ እዩ። ናይዚ እዋን እዚ ፕረዚደንት ፌደሬሽን ኩዕሶ እግሪ ዞባ ዓንሰባ ኣቶ እስማዒል መሓመድ። ምስ ኣልሂላል ትበሃል ጋንታ ናይ ኩዕሶ እግሪ ሕጂ እውን ኣላ፣ እዛ ኣልሂላል ቻምፒዮን ወሲዳ ዘላ ሎም ዘበን። ንሳ ምስኣ ጋንታ ንመስርት ገለ ኢልና ኣልሂላል ትበሃል ጋንታ መስሪትና። ኩልና መንእሰያት ነርና፣ ገታት ገለ ባዕልና ኣዋፂና ገንዘብ እዛ ጋንታ ኣልሂላል ብስሳታት መስሪትናያ። ሽዑ ንፃወት ግን ቅድመና በዓል ዓንሰባ፣ በዓል ስቴላ፣ በዓል ለሳሌ፣ በዓል ሳሕል ገለታት ዝበሃላ ቅድመና ነይረን ዓበይቲ ጋንታ። ግን ንሕና ፅቡቅ ፀወታ ንፃወት ነይርና። ካብኡ ሃሞ ሃሞ እንዳተባሃለ ኦልሬዲ ኸላስ ኣብቲ ኩዕሶ እግሪ ሓፂን ምልዓል ገለታት ገለ ንገብር ኢና። ሚስተር ዲክ፣ ሚስተር ሮጀር ዝበሃሉ ኣሜሪካን ምሁር ነይሮም ኣብዚ ሰከንደሪ ነይሮም፣ እዞም ኣሜሪካን ቲቸርስ። ሕጂ ኸላስ ግደፎ ግደፎ፣ እዚ ናይ ሓፂን ገታት ኣይተልዕሎ ገታት ገለ ምስ ባላንስ ናይ ሚዛን ናትካ ታች ምኸውን ላዕሊ ክትስብሰብ ኢኻ ገለታት ገለ ገለ ኢሎም ገዲፈዮ። ኣብ ኩዕሶ ኸላስ ኣብኣ ምስ ሂላል ምስ ቀፀልኩ ኣብዚ ካምፓኒ ነይራ ሓንቲ እንኮደ ትበሃል ናይ ስጋ ትሕርድ ታሽሙ ነይራ ኣብዚ ኸረን። መዓልቲ 400 ብዕራይ፣ 300 ብዕራይ ይሓርዱ ነይሮም። ሕጂ ኸላስ እታ ሂላል እንታሽ ምስ ገበርናያ ኣብዚ ሜዳ ፃወታ ኣሎ። ኩሎም ከዓ እቶም ኣብዚ ዝሓርዱ ዘለዉ ኣብዚ መፂኦም ዘለዉ ካብ ከበሳ እዮም። ትፎዞ ሓማሴን ገሊኦም፣ ገሊኦም ትፎዞ ኮልጉዛ፣ ገሊኦም ትፎዞ ሰራየ፣ ገሊኦም ትፎዞ ቴሌ፣ ገሊኦም ትፎዞ ገሊኦም መፂኦም ዘለዉ ኩሎም ኣብኡ እንታሽሙ ዝነበሩ ብታ ካምፓኒ። ኣዋ። ሕጂ እዚ ሜዳ መፁ ነይሮም ርእዮምኒ። ሓር ኣብኡ ምስ ረኣዩኒ ኦልሬዲ እዚ ወዲ እዚ ኩሎም ክወስዱኒ ደልዩ ናብ ኣስመራ ክሰዱና። ሓማሴን ገታት ገለ ብጥብ መንገዳቶም፣ ቴሌ ብመንገዶም፣ እሶም ኮሎጉዛይ ብመንገዶም። ኣነ ከዓ ቅድም ኣብዚ ኮሎና ጥራይ ሓማሴን ዓመት ዓመት ትመፅእ፣ ሓማሴን ጥራይ ኢና ንፈልጥ ንሕና ኣብዚ። ማሮሶ ከዓ በዓል ናስር ዝበሃል ፀቕጢ ዘለዎም ማሮሶ እዞም ክልተ መፁ ነይሮም ኣብዚ ኸረን። መዓልቲ ሕሽሹ ዓመት ዓመት ምስ ሕሪት ጋንታ ኸረን ይፃወቱ። ኣነ ሸብ ድሕሪት ጋንታ ኸረን ኣይነበርኩን፣ ግን እርኢ ሓማሴን መዓት መካይን መፀ ካብ ኣስመራ፣ እዚ ኸረን ሙሉ መዓልቲ ከም በዓል እዩ። እዛ ማሮሶ ሓንሳ ሓንሳ ትመፅእ። ሕጂ ኦልሬዲ እንታይ ንሰምዕካ? ተፃዋታይ ናይ ኮሎጉዛ ናይ ሓማሴን ኣሎ፣ ኣብ ራጊዛው ዝበሃል ኩዕሶ ካብ ዓተ ክሌዛን ድሕሪ ሃሪምዋ ከረን ትበፅሕ ዝብል ከዓ ንሰምዕ። ኣብቲ ግዜ ዝነበረ ኣታ ክንደይ በርትዕ እዚ ካብ ዓተ ክሌዛን እሞ ኩዕሶ ሃሪሙ ሳብ ከረን ትበፅሕ እሞ ቁልቁለት እንድዩ ምናልባት ትበፅሕ ትኽእል እያ ንብል ከዓ ንኣምን ነው ይብል እዩ። ወረ ቆልዑ ነገር። ኸላስ ባ እታ ሓማሴን ንፈልጥ ነርና። ሕጂ ካፍል ዝበሃል ኣብዚ ይምክን ዝክሮ ትኾንካ ዝክሮ ሕጂ የለን መሰለኒ ኣዕሪፉ። ኣብቲ ስታድዩም፣ ዓቢ ስታድዩም ናይ ሜዳ ኣስመራ ዘሎ ሕጂ እንዳ ሻሂ ዘላ ኣብኡ ዋናኣ ነይሩ ካፍል ይብልዎ። ቅድም ግን ኣብዚ እንኮ ዝሰርሕ ነይሩ። እስማዒል ትኽካ ጽባሕ ንግሆ ኣስመራ ክትከይድ ኢኻ። ሓማሴን ኣብኡ ክቕበሉኻ እዮም፣ ምስኣቶም ታሽሞ ክትገብር ኢኻ። ይብለኒ ኣሎ። ኸላስ ሕራይ፣ ሕራይ፣ እንክን ስድራይ እንድሕር ኣፍቂዶምለይ ገታ ምስ ትምህርቲ ከኣ ኣሎ ገለታት ገለ ገለ ኢለ። ኤንሃው ከይደ ንጽባሒቱ ኣውቶቡስ ደይበ ኣብቲ እዚ ናይ ኣውቶቡስ ባጽዕ ዘሎ ኣብኡ ውርድ ምስ በልኩ ክልተ መጹኒ ኣለዉ። ድሓር መርሓባ እስማዒል ድኻ? እወ እስማዒል እወ። እወ መን ኢኹም? እብሎም። ንሕና ቴሌ ኢና እብሎም ኣሎ። ቴሌ እወ። እሞ ኣነ ናይ ሓማሴን እየ መፅአ ዘለኹ ገለታት ገለ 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 ኩሉ ሓደ እዩ። ደሓን እንተለ ሓማሴን ኩሉ ሓደ ኩዕሶ እዩ ገለታት ገለ። ሕጂ ክጨውዩኻ ድዮም ዝፍትኑ ዘለዉ ማለት እዩ? ኣብኡ ፀኒሖም ኣለዉ ኣብኡ። ምክንያቱ እዚኦም ነጊሮሞ ማለት እቲ ወዲ ከይዱ ደይቡ ሲ ከይዱ ኣሎ ኣስመራ ከይዱ ኣሎ። እንታይ ሽሙ ከይገበርዎ ሲ ኣብቲ ተውስ ፅንሕዎ ገለታት ገለ ኢሎም ነጊሮሞ ማለት እዩ ነቶም ናይ ቴሌ። ደሓር ኣነ ኢለዮም እየ ኣነ ቴሌ ኣይፈልጥን እየ፣ ገርጉዛ ኣይፈልጥ፣ ገለ ኣይፈልጥ፣ ኣነ ሓማሴን ጥራይ እየ ዝፈልጥ፣ ኣብ ሓማሴን እየ መፅአ ዘለኹ ብሎም ኣለኹ። ደሓን ደሓን ኩሉ ኩዕሶ እግሪ ሽግር የለን፣ ጥራይ ንሕና ክለብ ንኺድ ገለታት ገለ ገለ ብሎ። ኖ ኖ ኖ ኣይከይድን ኣነ ክለብ ሓማሴን ፈልጣ እየ፣ እዛ ጥቓ ሲነማ ኢምፔርያ ገለታት ፈልጣ እየ፣ ኣብኡ እቲ ቦታ ፈልጣ እየ ክለብ ኢለ ጠዋሊ ገዲፈዮም ከይደ ኣለኹ። ንሳቶም ወሲዶም ሽዑ የፈርሙኻ ዶ እንድሕር ፈሪምካ ጠፊእካ 2 ዓመት ኩዕሶ ክትፃወት ኣይትኽእልን ኢኻ። ኣነ ከዓ ፈፂመ እዚኣ ሓርካ ኣይፈልጦምን እየ ቴሌ ገለታት ገለ። ናብ ክለብ ሓማሴን መፅአ ካብኡ ኸላስ ተቐቢሎምኒ ብኡ ገለ። ሕጂ ንፅባሒቱ መን ፀኒሖምኻ? ኣብኡ ኩሎም ፀኒሖምኒ ኣብቲ ጋንታ ንፅባሒቱ ክርእዮም እየ። እቶም ፃወቲ ኣብቲ ፎረቢያ ነይሩ እቲ ፈተና መርመራ ኣብኡ። ሕጂ ሓዲረ ደቂሰ ሰዓት 12 ትሬኒንግ ናብ ፎረቢያ እዩ ተባሂሉ። ንሓይ በዓል ፀጋይ ዝብሎ ማሌርያ ነይሩ እንታይ ሽሙ በዓል መን ሽሙ በዓል ቀለታ ኣስፍሃ በዓል ጎራዴ ገለታት ዝበሃል ነይሮም። ካብኡ ፎረቢያ ወሲዶምና ፎረቢያ ትሬኒንግ ኣብኡ መፂኦም ኩሎም እቶም ዓበይቲ ንሓመድ በዓል ጋረን በዓል ተኽለዝጊ በዓል ቡኽረሴን በዓል ፀሃይ በላይ። This video lasts 30ሽሙ እዚ ናይ ኣድቨርታይዝመንት ኣትዩ ጠጠው ኣቢለ ኣለኹ። ደሓን ኣብ ዳሕራይ ካልእ ቪድዮ ክቕፅለልኩም እየ። تفضل إذا عندك أي شيء أستاذ ناصر. ኦኬ ናስር ቀፅል በል። أيوة، تقريبا أنا حتى اللي جمعته المعلومات هو نفسه نفسه يعني، فحيكون تكرار إن شاء الله الناس ما تمل يعني. معلش، واصل أنت بس. يس. المهم نحن كنا وصلنا لحد إنه عمل تريننج ووقع وانتقل لأسمرة، وزي ما قلنا في أسمرة سكن مع جوكير. فالمباراة الأولى مهمة جدا، هذه المباراة الأولى لإسماعيل كانت ضد أكلوغزاي، بعدين امباسير اللي تحول. فاللعب طبعا أبدع في اللعب ضد أكلوغزاي، وحماسين يعني غلبت 1-0. ومين قاعد يجيب الجول؟ قاعد يجيبه إسماعيل. فمن ذاك اليوم يعني سيتو ذاع، ناس حماسين استقبلوه استقبال ما عادي، رفعوه في الأكتاف والناس تهتف بقت باسمه من أول مباراة، لأنه فعلا أبدع إبداع ما عادي في هذه المباراة. لكن في اليوم الثاني يحكي إسماعيل، الناس كلها فرحانة ونحن غلبنا وكل واحد قاعد يهيس. فجوني نفرين يقول إسماعيل، عاوزين نتكلم معاك. ويا أوكي، قال لهم أنتم منو وليش عاوز تتكلموا معاي؟ فقالوا له نحن من تيفوزا بتاع أكلوغزاي. قاعد يتكلموا معاه بلغة الساهو، لأنه إسماعيل زي ما قلنا خلفيته من أكلوغزاي من الأساورتا. فقالوا له أنت يا أخي ولدنا، كيف تلعب مع حماسين وكمان شنو تجيب جول وتغلبنا يعني؟ لازم بعد كده يعني تتخلى عن حماسين وتوقع معانا. فإسماعيل يقول لهم يا أخي أنا لا أعرفكم أنتم منو، لا أعرف أكلوغزاي ولا تيلي ولا يحزنون، أنا ارتباطي بحماسين هو، وأنا ود كرن، تربيت في كرن، القصص هذه ما عندي ليها ولا بعرفها. ويقول أنا يعني ودعتهم تاني ما تكلموا معي بعد كده. فشوف لي قديش كانت حساسة قصة الكورة في إريتريا وقتها يعني. نحن أيضا ناس كرن أكيد كان عندنا قصص زي ده بين عنصبة وستيلا بالذات يعني، حزازيات كثيرة جدا وفي كل المدن الإريترية. فالمهم، كيف انضم إسماعيل للفريق الوطني الإثيوبي؟ طبعا في حماسين زي ما قلنا أبدع، لعب لعب ما عادي، وكل مرة كان يجيب جول، وكان بيلعب رقم 10. فيوم من الأيام كان في إعادة تأهيل لملعب تشيتشورو في أسمرة، التشيتشورو المعروف. وعملت شوية جوجل حقيقة، تشيتشورو مين هو اللي بناه ومتين اتبنى. فملعب تشيتشرو أو استاديوم بتاع تشيتشرو بني سنة 1938 under Italian occupation، أيام الاستعمار الإيطالي. واللي بناه لتشيتشرو بزنس مان اسمه فرانشيسكو تشيتشرو، وسمي باسمه. وهذا الشخص كان المسؤول الرياضي في أسمرة وقتها يعني. فتخيلوا بزنس مان من إيطاليا، فرانشيسكو تشيتشرو، هو اللي بنى الملعب ده وسنة 1938، وكان مسؤول منه لحد ما الإيطاليين طلعوا من البلد. فالمهم، فكان في إعادة تأهيل لتشيتشرو في أعتقد 67 أو 68، ما بعرف، لأنه إسماعيل انضم لحماسين 67. فالمهم، بمناسبة إعادة تأهيل ملعب تشيتشرو، كان في فريق إيطالي اسمه فاريسي. فاريسي كان يلعب في ديفيجن 8، سيريا A في إيطاليا، من المشهورين، ويلعب مع فرق أوروبية كثيرة جدا. جاء زيارة لأسمرة. الفريق هذا حيلعب في أسمرة ضد حريراي بتاع إريتريا، وأيضا حيمشي لإثيوبيا بعدين. المهم، ففي أثناء تأهيل هذا التشيتشرو من جديد، كانوا حضروا لفيف من المشاهدين، من ضمنهم مسؤولي الكرة الفيدرالية الإريترية، وأيضا مسؤول الكرة الفيدرالية الإثيوبية اسمه يدنقاتشو، أعتقد كان لاعب قديم، وأيضا من ضمن اللجنة بتاع ال Ethiopian Football Federation كان حاضر في الملعب. أوكي، قلنا إسماعيل بيلعب رقم 10 في حماسين، لكن في حريراي بتاع فريق أريتريا المدرب قال له: "يا أخي، استقصينا نحن في فريق فاريسي في لاعب رقم 7 يلعب لعب شديد وهو اللي يجيب لهم جول، نحن عاوزينك تمسك الراجل ده، عشان كده حنرجعك للدفاع بدل انت تكون سترايكر." ولبسونا رقم 3 يقول. المهم، اللعب بدأ، وأنا أبيت أديه فرصة للاعب رقم 7 ده. الشوط الأول انتهى بارجي 0-0. الشوط الثاني أيضا ماشي لبارجي، وأنا خلاص منعته وما أديته أي فرصة. فالرقم 7 ده بقى قال ينبذني بالإيطالي، وتعرفوا الإريتريين وقتها كان بيعرفوا الإيطالية. المهم ينبذني نبذ شديد قال، ولا اهتميت فيه. فالمهم لعبنا وطلعنا 0-0. تخيلوا مع فريق جاي من إيطاليا في سيريا A يلعب في الدوري الأوروبي. فريق أسمرة طلع معاه 0-0. المهم، فكيف انضم إسماعيل للفريق الإثيوبي وقتها، الوطني الإثيوبي؟ فيدنقاتشو هذا عجبه جدا لعب بتاع إسماعيل، وقال: "يا أخي، الفريق الإيطالي هذا فاريسي حيمشي لأديس أبابا، لازم إسماعيل ينضم للفريق الإثيوبي." فأول انضمام له أو لعبه في الفريق الإثيوبي كان جراء هذه المباراة. المهم يقول، أوكي، رسلوا لي تذكرة، سافرت لأديس، فريق الإيطالي قبل سافر. يوم المباراة يقول أنا أيضا لبسوني رقم 3، وأيضا حجزت رقم 7 هذا الإيطالي. فقال بس يعاين لي كده، قال يعني الراجل ده مستغرب، مين هذا اللاعب؟ لا قادر أوقعه، لا قادر أفوت منه، لا قادر بسببه أدخل الجول. برضو المباراة انتهت 1-1 في إثيوبيا، وده كان جواز دخوله للفريق الإثيوبي. إسماعيل أيضا، إسماعيل مش فقط كرة القدم، كان من الرياضيين الجرايين جدا. كان نجم في 400 متر جري، ويا 400 متر في إريتريا كان الأول. فيحكي يقول، I don't know بالضبط 200 المدة، من كرن مشينا ثلاثة نفر عشان نوكل إريتريا، يقول، لإثيوبيا، اللي هم من ناس كرن يعرفوا عوض شيخ زايد من الرياضيين المشهورين في كرن في النط، يعني ينط. كانت بنت اسمها قوال أماري في الجري، شاطرة جدا، وإسماعيل. من كرن الثلاثة ديل اختاروهم ومشوا لأديس أبابا عشان يشاركوا في الجري، في رياضة الجري والنط والقصص دي يعني. فالمهم في 400 متر ما في واحد يسبقنا، قال إسماعيل، يعني في إريتريا. المهم وحتى في إثيوبيا يوم اللعب، يوم الجري، يقول أنا كنت في المقدمة، جاري، سبقت كل الناس، لكن خطأ عملت، قال أنا التفت لورا عشان أشوف المسافة بيني وبينهم قديش. في اللحظة دي قال كواحد متمرس جدا من الجرايين الإثيوبيين من منطقة جامبيلا كان سبقني، فهو طلع الأول وأنا طلعت الثاني. ده ذكرا لمساهمته أيضا في رياضة أخرى. ده، هل أوقف هنا ولا أواصل؟ واصل حتى يتدخل بأي مادة أستاذ أمين. واصل. طيب، طيب. فده كان من ضمن الأشياء اللي خلته يدخل أيضا للفريق الوطني الإثيوبي من وقتها، من الوقت ده قال ما حصل إسماعيل لعب ريسيرف، دائما كان في الفريق الأساسي الإثيوبي. تاني قصة واصل لعبه طبعا مع حماسين، وحماسين زي ما نعرف كثير من المرات هم اللي كان يحرزوا الكاس. مرة من المرات فريق حماسين أحرز كاس بتاع جميع إثيوبيا، يعني قلب كل الفرق، فالمفروض يلعب مع إيست أفريكان، شو اسمه، مباريات لازم يلعبوا مع مختلف البلدان، مختلف الفرق من إيست أفريكا. فكان حيمشوا لنيروبي يلعبوا مع فريق اسمه بريوري، لكن قبل القصة دي المفروض يمشوا لصومال ويلعبوا مع الفريق، في فريق صومالي ما أذكر اسمه، يلعبوا مع الفريق الصومالي حتى بعدين ينتقلوا لنيروبي. اللي حصل، لأنه دي القصة دي مهمة جدا وذكرها ضمن مقابلات إسماعيل، يقول مشينا لمقديشو عشان نلعب مع الفريق الصومالي. الصوماليين قال ده اسمه فريق حماسين جاي من إريتريا، اشترطوا إذا حنلعب ضد الفريق ده يعلق العلم الإريتري في الاستاديوم بتاع مقديشو، مش العلم الإثيوبي. فرفضوا. فطبعا الإثيوبيين مش ممكن، إريتريا هي وقتها كانت ضمت إريتريا خلاص ضمن المحافظات الإثيوبية. الإثيوبيين رفضوا رفض قاطع إنه لا يعلق إلا العلم الإريتري، الإثيوبي عفوا. فقال الصوماليين نكاية بالإثيوبيين قالوا طيب نحن فورفايت حنديهم الثلاثة نقاط لحماسين، يعتبروا هم قلبوا حتى لو ما لعبوا معانا. وانتقلنا يقول لنيروبي، لعبنا مع فريق في نيروبي بريوري اسمه، أيضا فزنا فيه 1-0. فكان حاضر المباراة دي من المسؤول من الكاف اللي هو أفريكان نيشنز كاب أعتقد اسمه، مصري كان. طيب. المصري ده شاف. طيب أستاذ ناصر، برضو هذه نعتبرها يعني مرحلة نتوقف عندها، إنه الصوماليين ومواقفهم المتعاطف مع إريتريا وطلب العلم الإريتري بدلا من العلم الإثيوبي. نتوقف هنا. ስለዚ ከምቲ ዝበሎ ኣብቲ ሶማላውያን ኤርትራዊ ጋንታ ስለ ዝኾነት ሰንደቕ ዓላማ ናይ ኤርትራ ክትከል ኣለዎ ወይ ኣይንቕበልን ኢና፣ ኣይንፈቅድን ኢና ኢሎም። ተዘይኮነ ምስ ኣበይዎም ድማ ፎርፋይት 2-0 ክትስዕር ንሓማሴን ገዲፎማ ኢሉ። ጽቡቕ። الكلام ده قلته بالتقرينيا ولا ما قلته؟ ما قلته. أوكي، خلاص. لكن ترجمته كويس جدا. أيوة. فطبعا قبل ما ندخل في أستاذ قرماي؟ أيوة، هعطيك جابر، أمين جابر، إنه يعني فعلا الأخ ناصر ذكر نكتة، لكن هي يعني ممكن هي سم في عسل أو عسل في السم، ما كانت تدعو إثيوبيا في المجال الرياضي، اللي هو إنه تسمية الفرق بأسامي الأقاليم، ثم أبناء الأقاليم أن يدخلوا في بعضهم عن بعض. فهذه النكتة أيضا كانت تسمع مرة، إنه عندما سقط أحمد عبد الله في الميدان، ناس حماسين أو بعض المشجعين الحماسين هذول يكونوا مدسوسين من إثيوبيا. عشان كده بقول إنه هذا هو تشبه نكتة، لكن هي سم في عسل أو عسل في سم. فعندما سقط وكان مشهور ود عبد الله، فقالوا له: "قم من هذه الأرض"، يعني حماسين وأسمرة هي حماسين. فبالتالي أزعجت الناس، وبعد ذلك إنه وقع، يقول له إسماعيل، وعندما وقع إسماعيل في الأرض قالوا له أيضا ጠንቀላዕላዕ በለሉ መሬትካ እዩ ዓድኻ እዩ። فهذه السم في عسل أو العسل في السم اللي كانت تبث إثيوبيا على شكل نكات، وأيضا ذكرها، لكن إسماعيل قال: "أنا لا أعرف هذه القصص ولا أعرف هذه الأشياء، أنا إريتري"، وهذه الأشياء اللي كنت، وهذه اللي دفعت عثمان عبد الرحيم أغنية سبورت، لما غنى هذه الأغنية كان ينطلق من هذه المفاهيم اللي كانت تبثها بشكل عسل، لكن هي سم. فمن هنا أنا سميتها سم في عسل أو عسل في السم، هي هذه النكات. ከምቲ ሕጂ ክብሎ ዝጸንሐ ሓውና ናስር፣ ኢትዮጵያ ብወገኖም ብዝተፈላለየ ምኽንያታት ናይ ስፖርት ሕማም ከም ዘሕድርን ሕማም ከም ዘእትውን ዳርጋ ብመስሓቕ ኣምሲሎም፣ ግን ከኣ ስሚ ኣብ መዓር ወይ ከኣ መዓር ኣብ ስሙ ዝተሓዋወሰ ነገር ይፍንዉ ምዃኖም የርእየካ ማለት እዩ። ኣብቲ እዋንቲ ካብቲ ዝበሃል መስሓቕ ነገራት፣ ወዲ ዓብደላ ኣብ ሜዳ ምስ ወደቐ፣ "ተስእ፣ መሬትካ ኣይኮነን እዚ ወይ ዓድኻ ኣይኮነትን እዚኣ፣ ሓማሴን" ማለቶም እዩ። እዚ ኢትዮጵያ ትገብሮ ነበረት እንታይ። እንደገና እስማዒል ምስ ወደቐ ከኣ ይበሃል፣ ኣነ ካብቲ ዝስማዕ ዝነበረ ጆክ፣ "ጠንቀላዕላዕ በለሉ መሬትካ እዩ።" فهذه كانت السم على شكل ብመልክዕ ናይ መስሓቒ ወይ ናይ ጆክ ወይ ናይ ባጫ፣ ግን ኣብ መዓር ኣእትዮም፣ ኣብ ስፖርት ኣእትዮም ዘቕርብዎ ዝነበሩ እዩ። ነዚ ምስ ረኣየ ከኣ ኣብቲ ቅድም ኣብ ዝሓለፈ እዋን እውን ተዘኪሩ ነይሩ ዑስማን ዓብደርሒም ስፖርት እትብል ደርፉ ካብዝን ወዲ ከምዝን ኩነታት ተበጊሱ ከም ዝበሎ እዩ ዘርእየና። أستاذ أمين، عندك مادة أو ضيف آخر ممكن؟ أنا المقصد يا أستاذ قرماي، سبحان الله، الاجتهاد اللي سويناه. خليه يترجم، يترجم، ما ترجم. أيوة، ما أنا عشان كده قاعد أتكلم. الأشياء اللي قدمها أستاذ ناصر، وتقريبا أنا برضو كنت مجهزها من الانترفيو نفسه، فبدل ما نرهق أستاذ ناصر حتى يترجمها، أنا أقدم المادة اللي عندي، هي بتكون ترجمة مباشرة للكلام اللي قاله أستاذ ناصر. أيوة، بس عند العلم، طلب العلم الإريتري الصوماليين فيها توقف، وبعدها برضو الأخوة التانيين إذا كان عندهم برضو بشكل آخر عشان يتداخلوا، ننوع السيرة الذاتية وأيضا الممارسات اللي كانت تحصل في ذلك الوقت. فممكن إذا كان يستعد ضيف آخر أيضا يتداخل من جانب آخر في السيرة الذاتية بالنسبة لفقيد الوطن إسماعيل محمد. تفضل. طيب. وحنعطي يا ريت لو تدوا سليمان عبد الله الفرصة بعد ما يترجم. الفرصة الأولى نعطيها لزوجته. أوكي. تكون أفضل إن شاء الله. أوكي، أنا الترجمة من لسان الشهيد إسماعيل وحانس. تفضل. ኣብቲ እዋን እቲ፣ ኣብቲ ንስኻ ናብ ጋንታ ሓማሴን ዝኣተኻሉ እዋን ኣዝዮም ዓበይቲ ተጻወትቲ፣ ሓያላት ተጻወትቲ ነይሮም እዮም። ወላ ብዕድመ ደረጃ እውን ብስል ዝበሉ ተጻወትቲ፣ መምሃራንኩም ዝኾኑ ዓይነት ነይሮም እዮም እሞ፣ ከመይ ተቐቢሎምኻ? ብሓቂ፣ ብሓቂ ጽቡቕ። መጀመርያ ኸላስ ድሕሪኡ ኣነ መጀመርያ ተጻወትናላ ገለ ምስ ኣከለጉዛይ ነይረ። ትፈልጥ ኣከለጉዛይ ሓማሴን ሰረ ከቢድ እንታሽሙ ኣብ ችቸሮ እየ፣ ኣብ ችቸሮ እየ ነይረ ዝጻወት። ኣነ ቁጽሪ 11 እየ መጻዊቶምን ገታት ገለ ሓማሴን ከም ንፋስ ጎይ ገታት ገዕሶምን ክሕዘኒ ገታት ገለ ምስ ኣብርሃ ኣርኣያ፣ ኣብርሃ ኣርኣያ ናይ ኣከለጉዛይ ምስ እጓጮ ገታት ገለ ኣብርሃ ኣርኣያ ኣብዚ ወድቕ፣ ኣነ ኸኣ ኣብዚ ገጸ ይወድቕ፣ ወድቕ፣ ወድቕ ኣርኣያ ገለ ብል እሱ ስቕ በለ እንታይ ኣብርሃ ኣርኣያ ከም ትፈልጦ። እወ፣ ደሓር እናተባየጥና ጸንቂቕና፣ እንታይ ገድሰኒ፣ ኸላስ ኩዕሶ ጻወተ ጎል ኣትየ ሽዑ። ቲፎዞ ሓማሴን በቃ እንታይ ክብሉ፣ ኸላስ ወዲ መጺኡ ኣሎ በዚ ኸረን ገታት ገለ፣ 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 ገለ በቃ ኢሎም ብጣዕሚ፣ ብጣዕሚ፣ ብጣዕሚ ኸላስ ተሓጒሶም ኣለዉ። ስዒርና ትፈልጥ ኣብ ሽዑ። ካብኡ ኸላስ ሽመይ ብሓቂ ብጣዕሚ ፍቕሪ ገይሩ ኩሎም ቲፎዞ ሓማሴን ክፈትዉኒ ጀሚሮም ገታት ገለ እንደገና ሽዑ ንሕና መበቀልና ኣከለጉዛይ ኢና፣ ግን ኣብዚ ኸረን እየ ተወሊደ ኣነ። ሕጂ ሳሆ ኢና፣ ገታት ገለ ኣቦይ ሳሆ፣ ግን ብቐዳሞም ንእሽተይ ምስ መጸ ካብ ዝኸረን ኢና ገታት ገለ ገለ። ሕጂ እታ መዓልቲ ጎል ምስ ኣእተኹ ገለ ንጽባሒቱ ክልተ ሰብ መጹኒ ኣለዉ። መርሓባ መርሓባ ብሎም በዚ ታሽሙ። እዋ፣ መርሓባ ንሕና፣ ኣነ መርሓባ እስማዒል ገለ፣ እዋ፣ ንሕና ከምዚ ከምዚ ኢና፣ ብጣዕሚ ተቐይምና መጺና ኣለና ኢሎም ብሳሆ ዛረቡኒ ገለ መጺኦም ገታት ገለ። እንታይ ኮንኩም ገታት እብሎም ኣለኹ። ንስኻሲ ከመይ ጌርካ ኣብ ሓማሴን ትኣቱ? ንስኻ ኣኮለጉዛይ ከሎ ዓድኻሲ ከመይ ጌርካ ኣብ ሓማሴን ትኣቱ ብሉኒ። ኣይ፣ ኣነስ ኣኮለጉዛይ ይፈልጥ፣ ሰራየ ይፈልጥ፣ ሓማሴን ገለ፣ እነሱ ኣኮለጉዛይ ኣብዚ ሕጂ እየ ዝፈልጣ ዘለኹ፣ እዚ ሽም እዚ ሰራየ ገታት ገለ ዝብሉ ዝበሃል እዚ ሕጂ እየ ዝፈልጥ ዘለኹ እምበር ኣነ ኣይፈልጥን ኣነ ወዲ ከረን እየ ገታት ገለ። ሓማሴን ኢኻ ትመጸና ዓመት ዓመት፣ ሓማሴን እየ ዝፈልጥ ኣነ። ሕማም እየ ዝፈልጥ ዘለኹ፣ እዚ እንታይ ሽም ገለ ዝበሃል። ሕጂ ስራሕኩም ግበሩ፣ ኣነ ባዕለይ ኣይፈልጥን እየ ስራሕ ዘረባታት ኣብዚ ዘለኹም ገለ። ያላ ማዓ ሰላማ ብሎም ኣለኹ ገታት ገለ። ካብኡ ሕጂ ብፍላይ ኣብቲ እዋን እቲ፣ እቲ ዝነበረ ኣውራጃዊ ስምዒታት ነይሩ እንድዩ፣ ግን ኣብቶም ተጻወትቲ ክሳብ ክንድኡ ናይ ባእስን ቅርሕንትን ኣርእስታት የልዕል ነይሩ ድዩ? ኣታ ዋላ ኣብ ሓማሴን ንሕና ተጣቢቕና ተባኢስና ንፈልጥ ኢና ተጻወትቲ ኣብ ሓማሴን ንርእስና። ፈጺምና ከም ሓደ ስድራ ቤት ኢና። ዋላ ምስቶም ናይ ኣኮለጉዛይ ተጻወቲ ኩሎም ምዕሮና። ዋላ እቶም ናይ ቴለ ተጻወቲ ኩሎም ከም ታሽሙ ኢና። ድሓር ሕርይቲ ጋንታ ኤርትራ ኣላ። ተራኸበና ብሓንሳእ። ሕርይቲ ጋንታ ኤርትራ ከኣ ኣላ እና ብስምዒትና ኣዲስ ኣበባ ምስ ኢትዮጵያ ኢና ንገጥም፣ ምስ ሸዋ፣ ምስ ክሉእ፣ ምስ መቐለ፣ ምስ ሃረር ኢና ንታሽሙ። ስለዚ ብዛዕባ ጻወቲ እዚ ፊልም እዚ የለን ፈጺሙ። ብጣዕሚ ከም ጻወቲ ኢና ንፋቶ ገታት ገለ ክንራኸብ ከሎ ብሓንሳእ ገለ ታሽሙ ንሰቲ ብሓንሳእ ገለ። ግን ከም እስማዒል ኣነ ክለብ ኣኮለጉዛይ ጥቓ ክለብ ሓማሴን ነይሩ። ትሕቲ ክለብ ሓማሴን እዚ ናይ እስራኤል ታሽሙ ዝነበረሉ ኣኮለጉዛይ በታ ማዕዶ ኣላ ንሕና ካብ ዘለና። ሓደ መዓልቲ ክለብ ኣኮለጉዛይ ሻሂ ሰትየ ኣይፈልጥን እየ። ዋላ ሓደ መዓልቲ ክለብ ቴለ ሰትየ ኣይፈልጥን። ዋላ ክለብ ሰራየ ከይደ፣ እዚ ክለብስ ከይደ ኣይፈልጥን እየ። እንታይ መስለካ እቲ ቲፎዞ ይርእየካ። እዋ እስማዒል ሎሚ ክለብ ኣኮለጉዛይ ርኢና እንቲና እወ። እንታይ ክገብር ከይድ ኣብኡ። ጽባሕ ገለ ቁሩብ ኩዕሶ እንድሕር ስሒትካ በሊዐ እንድየ ክብሉኻ እዮም። ሓደ መዓልቲ ኣብቲ ክለባት ኣይንራኸብን። ኣብ ደገና ጥራይ ንራኸብ ገታት ገለ ወይ በጋጣሚ በዛ ሕርይቲ ጋንታ እንተላ ንራኸብ እቶም ጻወቲ ገታት ገለ። ክለብ ግን ክሳብ ሎሚ ክለብ ካልእ ክለብ ከይደ ኣይፈልጥን እየ። ኢላ ክለብ ሓማሴን መጽእ ክለብካ ትመጽእ። እቲኦም እውን ከምኡ ክለቦም መጹ። ምኽንያቱ እንታይ ሽም ክብሉኻ እዮም። ጽባሕ ቁሩብ እንድሕር ወዲእካ ወይ ገለ እንተኾንካ ሪኻ ከይዱ ርኢና እንዲና ትማሊ ገታት ኣብ ክለብ ኢሎም ሽምካ ከኽፍኡኻ እዮም። ገለታት ገለ ዘይገበርካዮም። ስለዚ ክለብ ኣይንኸይድን ነርና ፈጺምና። ፈጺምና ዋላ ከይድና ኣይንፈልጥን ኢና። ግን ጸወታ ብጣዕሚ ጽቡቕ ነይሩ። ዋላ እቲ ከምኡ ግዜ እንድዒ ይምለስ ኣይመስለኒ። እቲ ያኸ ሰባት ነይሮም ኣብቲ ግዜ እቲ ሓማሴን እንድሕር ክትጻወት ኮይና ኣብ ቤተክርስትያን ዝሓድሩ ጸሎት ክገብሩ ቀዳም ምሸት ገዝኦም ከም ዝኸዱ ምስ ኣንስቶም ዝሓድሩ ኣብቲ ቤተክርስትያን ሙሉእ ለይቲ ጸሎት ክገብሩ ሓድሩ ክሳብ ንግሆ። ጽባሕ ጋንታና ክትጻወት እያ ተባሂሉ። ዝገርም እዩ። ብጣዕሚ ከቢድ ስምዒት ነይሩ። መዓስ ኢኻ ትሪኦም ንዖም? መዓስ ኢና ንሪኦም ንዖም? እሶም እውን ኣይንሪኦምን ኢና። ኣብ ትሬኒንግ መጺኦም ይሪኡኻ። ግን ሆቴል ንኣቱ ንሕና። ሆቴል ሓማሴን ዝበሃል ላዕሊ ነይሩ። እቲ እንዳ ኣቡነ ሓደር ወይ ሓደ ኣብኡ እዮም ዘሕድሩና ገታት ገለ ኣብኡ ኢና። ከይድና ከይድና ኣብኡ ትሬኒንግ ገርና ኣብኡ ገታት ገለ ኣብ ክለብ ኣይንመጽእን ኢና። ክለብ እንተመጺእኻ ክሽርሽሩኻ እዮም። ክንስዕር ዲና? ከመይ ኣለና? ከመይ ግርታ ሽሙ? ከመይ ኣሎ? ጽቡቕ ዶ ኣለኹም? እንታይ ገለታት ኢሎም ሓንጎልካ እንታይ ሽሙ ክገብሩኻ እዮም። ሕጂ ንስኻ ኣብቲ ሆቴል ትድቅስ፣ ሰንበት መዓልቲ ክኸውን ከሎ በለዛ ኢና ንውዕል። ኣብቲ በለዛ ንግሆ ወስዱና ኣብ በለዛ ንውዕል። ፋዱስ ካብ በለዛ ተመሊስና እዛ ስፓጌቲ ከይትኸብደካ ስፓጌቲ ጥራይ ንዓ በሊዕና ገታት ገለ ሰዓት 4 ኣብ ሜዳ ኢና። ሜዳ ካብ ሰዓት 1 ሰዓት 2 መሊኡ ኣሎ። እዚ ቦታ ትረክብ ንኻ እውን ንመጽእ ሰዓት 4 ሕጂ ጻዊትና ምስ ሰዓርና ምሸት ኢና ንሪኦም ኣብቲ ክለብ። ሽዑ ኩሉ ሆ ኢሉ ኣሎ፣ ኩሉ ብሓንሳእ ገታት ገለ ሽዑ ንሪኦም እምበር ከቢድ እንታይ ሽሙ ስምዒት ነይሩ። ደሓነይ በዚ ከቋርፃ ኣብ ዳሕራይ ኣብ መንጎ መንጎ እናገበርና ክነእትዎ መታን ነቲ ግዜ ክንከስብ። ንኡስታዝ ሓሊማ ኣው ኡስታዝ ኣሚን ለው تعطيها فرصة። ኦኬ፣ ወይዘሮ ሓሊማ። ወይዘሮ መይዳ ኸሊፋ። السلام عليكم ورحمة الله وبركاته. ከመይ ኣለኹም ኣሕዋተይ? ኣሕዋትና፣ ሶሪ፣ ብትግርኛ ክንዛረብ ሲ ንኽእሎ ኢና፣ ላኪን ብክልቲኡ ክትርጅሞ ኢለ ነይረ፣ ላኪን ብዓረቢ ክጅምሩ። ኣወለን ንመጀመርያ ግዜ ያዓኒ ብጣዕሚ የመስግነኩም وأشكركم نفس الوقت، أشكركم يعني بهذا البرنامج تجيبوه ذكريات وسبحان الله. ኩሉ ነገርሲ ዘምጻእኩሞ ኩሉ መብዛሕትኡ ከማን ኣነ ይፈልጦን እየ። ናስር ዘምጽኡ ትፈልጥዎ ኢኹም፣ ላኪን ብጣዕሚ ያዕኒ ዝክርያቱ እዩ፣ ዝብሎ የብለይን። ኢላ ከምቲ ዘምጻእኩሞ ታሪኹ ዝገደፍኩሞ የብልኩምን ንስኹም፣ ስለ ዝኾነ ኣነ ዝወሰኸሉ የብለይን፣ ሰምዕ ኣለኹ። ኣብዚ እውን ወዱ ኣሎ፣ ኣብዚ ሰዒድ ከማን ኣሎ። ዳሕራይ የምክን ክዛረበኩም ይኸውን። ንሱ ከማን ብዓረቢ፣ ብትግርኛ ስለ ዘይሰምዕ፣ ያኒ عشان ما يسمع عربي، تقرينيا، هو كمان يعني حيتكلم معاكم. بالأسف محمد مريض وكان حيدخل هو كمان، لكن هو مريض، ما بعرف إذا لاحقا إذا ما دخل. هو مريض في هولندا هو. وإن شاء الله بنسمع، لأنه ما خليتوا لنا شيء، كله قلتوا ما شاء الله، بارك الله فيكم. ዝገደፍኩም የብልኩም፣ ኣይትሰኣኑ። ክብረት ይሃበለይ። ما يعني هذه هو ما أقدر أكثر من هذه ما أقدر أقول، يعني بصراحة شكرا، مشكورين ብጣዕሚ። وهناك كمان في أسمرة ما خلوني فريق حماسيين ولا هلال ولا إيش، أربعة موجودين في كرن، يعني شيء غريب يعني عملوا بصراحة. من إجيت المطار عرفوا لحد كرن، من كرن لأسمرة، من أسمرة للمطار، ما خلوني يعني بصراحة ولا واحد منهم. ቆቃሕ هو ተስፋ ገርጊስ፣ هو ساكن في دوج يعني هنا جنبنا، وهو استقبلني وهو استنى هناك. هو ممكن في بعض الناس تعرفوه أكيد يعني. ተስፋ ገርጊስ هذه ቆቃሕ دي تعرفوه أكيد يعني 100% يعني من الفريق هو. وسبحان الله، وكثيرين وكثيرين والله، تكي يماني مع يعني مجموعة، مجموعة استنوني هناك، مجموعة. ويعني كيف عرفوا وأنا جاي ما بعرف كمان. وبصراحة ما خلوا شيء، ما يعني كل الذكريات حتى اللي جبتوه بعده جابوا لي إياها كله بالصور، بالإيه، كله، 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 سبحان الله. ولكن هذا الدنيا سبحان الله. ونس هو كمان كان يقول: "أنا لما أموت، أموت في بلدي". هذا هو الكلمة اللي قالوه، هم قالوا، ونفس الوقت أنا بعرف هذه كمان. كان يقول كده: "ذكرياتي في بلدي". وسبحان الله، والباقي هذا هو، ما نقول إلا إنا لله وإنا إليه راجعون. كلنا نبآينا ዝተረፈ፣ ቁሩብ ዝደንጎየን ዝተቐደመን እዩ ብትግርኛ። وبالعربي كمان، يعني هم الأولون ونحن الآخرون، يعني هم نحن السابقون يعني. هذا هو، وربنا يرحمه، كان ما خليته شيء، كله قلته. يعني ما أقدر يعني أذكر لكم شيء لأنه متلخبط فيها بصراحة الذكريات كلها. شكرا جزيلا، بارك الله فيكم. የቐንየለይ ኣሕዋተይ፣ ካብ ኩሉ ዝመጻኹም፣ ካብ ኩሉ ቦታታት ዝሪኦኩም ዘለኹም ኣይትሰኣኑ። بشكركم جدا وموجودين معاكم ما شاء الله، وناصر وكلكم الموجودين والله. ሓደ ሓደ ክብል ኣይክእልን እየ። شكرا. بعد شوية ممكن يجي ولدي سعيد، حيدخل، حيديكم برضو. طيب، شكرا. موجود، أعطيه فرصة، قرماي. سعيد إذا موجود. سعيد إذا موجود، لا، حنعطيهم. طبعا نحن نقول እቲ ንሕና ንገብሮ ዘለና ወይዘሮ ሓሊማ ግቡእና እዩ፣ ሓውና እዩ። መተዓብይትና ክኸውን ንገሌና ንገሌና ኣያታቶም ዘለዉ ኣብዚ እውን ኣለዉ። ግን እቲ ክንብሎ እንደሊ ንዓኽን ንምሉኣት ስድራ ቤትን ጽንዓትን ሓይልን ይሃብኩም። طبعا ما نقوم به هو يعني من مهامنا، ويعني ويرحم الفقيد ويعطيكم حسن العزاء والصبر لكم ولجميع الأهل. فإذا كان يوجد الابن ممكن نعطيه فرصة، وإذا كان ما جاهز يعني ممكن نمشي برضو لرفاق دربه. أنا ممكن حتى سليمان أو آخرين إذا كان موجودين برضو نعطي الفرصة ثم نعود من جديد إلى ناصر وإلى الآخرين أيضا. فأنا إذا كان سليمان عبد الله موجود، سليمان عبد الله እንተ ደኣ ኣለኻ ዕድል ክህበካ። ስሌማን። ኣበይ ነይሩ? ما أدري። ክፈታ ማይካ ስሌማን። ስሌማን ኣሎ፣ ይርእዮ ኣለኹ እቲ ስሙ ግን። أوكي، ممكن ناخذ إذا حتى سليمان يجهز حاله. إذا كان أنا ما قاعد أشوف هنا في ኣነ ክርእየልካ እየ። هو في الكمبيوتر عندي ما قاعد أشوف. ኡስታዝ ብርሃነ ኦቸ ኣሎ እንተ ደኣ ኮይኑ፣ እስኪ ሕጂ ዝሰምዓና እንተሎ፣ ዓንተቦይ ንጽውዓካ ነይርና። ብርሃነ? እንድዒ። أي، هو جوكر موجود؟ ዮሃንስ? ጆከር ኣብ ስራሕ ኢሉ፣ ግን ብዝተኻእለ ክኣቱ ክፍትን ኢሉ ኣሎ። ኣብ መዓስ ክኣቱ እዩ ብዝኣተወሉ እንተሓቢሮምና። ብርሃነ መሰጅ ሰደደሉ ኦፐን ማይክ ኢልካ እሞ ሽዑ ሰምዓ ኣሎ ናይ ሰምዓካ። ካብ ዓንተቦይ ግን ኣይከፈተን እቲ ድምፁ ኣይሰማዕናዮን። إذن ከስበን መልእኽቲ ሰደደሉ ኮይኑ ኤኒታይም። እወ፣ ግዜ ክድውለሉ ኢሉ ነይሩ። እስኪ ረኺብዎ ድዩ? ጸገዛብ። ኦኬ፣ ስጋብ ጸገዛብ ዝድውለሉ እሞ ገለ ወይ እውን ዶክተር ነቢል፣ هل من أبناء ኣሎ፣ ኣሚኖ። ጸገዛብ። ያ፣ ደዊለ ፈቲነ፣ ፈቲነ፣ ብኩሉ ወሳይል ፈቲነ። የለይን። ኣብ ኣኼባ ቤዝ ነይሩ ማለት እዩ፣ ዝሰምዕ ነይሩ ማለት እዩ። ኦኬ፣ ስሙ ግን ኣሎ ስጋብ ሕጂ። ኦኬ፣ እሞ ممكن ንሰዒድ ኸሊፋ ትህቦ፣ ቀረባ ዘመድ ስለ ዝኾነ። ኦኬ፣ ካብቶም ዘለውና ጋይሽ፣ እዋ፣ ሓደ ካብኦም። ኣሎ፣ ይስማዕ ኣለኹ? ኣይ፣ بس ما في كاميرا؟ ካሜራ ይዝውር ስለ ዘለኹ መኪና ምናልባት ከይፅግመኒ። በል ደሓን፣ ደሓን፣ ሕራይ ቀፅል። ድምፀይ ትሰምዑኒ ዘለኹም? ኦኬ። ፅቡቕ፣ ፅቡቕ ትስማዕ ኣለኻ። ቀፅል፣ ቀፅል። ኦኬ። መጀመርያ ንና الفقيد እስማዒል፣ إن شاء الله ربنا يجعله من أهل الجنة፣ መንግስተ ሰማያት የዋርሶ ንብል ማለት እዩ። ብተወሳኺ ንስድራ ከዓ ካብ ክብርቲ ሰበይቱ ሓሊማ ኣትሒዝካ ንኩሎም ደቁ ሰብርን ኢማንን ንዖመን ንዓናን ንኩላትና ይሃበና ይብል ማለት እዩ። ካብዚ ቀፂለ ክብሎ ዝደሊ ኣነ ምናልባት ተዘክሮታተይ ካብ ኣስመራ ክጅምሮ እየ። መንእሰያት እንከለና ንኣሽቱ ቆልዑት ኣብ ሜዳ ንግስተ ሳባ ቾሮ ዝበሃል ዝነበረ ማለት እዩ። ኣብኡ ፀወታታት ክካየድ እንከሎ ኣብኡታት ንኸይድ ንርኢ። ሽም ናይ እስማዒል ጥራይ ዝጥቀስ ነይሩ ኣብቲ ግዜ እቲ ማለት እዩ። ብዙሓት ተፃወትቲ እዮም ነይሮም። ግን ወላ ኣብ ሬድዮ ኣስመራ ክትሰምዖ እንከለኻ ወላ ኣብ ገለ ጎል ከም ዘእተወ። ስለዚ ንሕና ከም መንእሰያት ኣብቲ ግዜ እቲ ኩሉ ግዜ ኣነ እስማዒል፣ ኣነ እስማዒል ኢልና ኢና ንበኣስ ነይርና። ከምዚ ሎሚ ደቅና ማለት እዩ፣ ኣብዚ ደገ ኣነ ሜሲ፣ ኣነ ሮናልዶ እንዳበሉ ዘብሉ፣ ንሕና ብቕዓታት ናይ ማልያታት ገዚእካ ሽሞም ምፅሓፍ ኣይነበረናን፣ ብቕዓት ኣይነበረን። ግን ኣብኡ እንከለና ኣነ እስማዒል እየ እንዳበልና ዝሓየለ ታሽሙ ይወስዳ ነይሩ ማለት እዩ። ስለዚ ኣብ ገለ ገለ ፋክትስ ንኽኣቱ ኣነ፣ እስማዒል ካብ ከረን ኣስመራ 1967 ዓመተ ምህረት እዩ መፂኡ ማለት እዩ። ኣብ ጋንታ ሓማሴን ዝተሰለፈ። ድሕሪኡ 1968 ከዓኒ ኣብ ሕሪራይ ናይ ጋንታ ኢትዮጵያ ከም ዝተሰለፈ፣ ኣብቲ ግዜ እቲ እውን ካብ ንጉስ ናይ ኢትዮጵያ ነበር ሃይለ ስላሴ ሓደ እንታይ ኢኻ ትብሎ ትእዛዝ ወፂኡ ነይሩ። ሓሙሽተ መንእሰያት፣ ካብዞም ነዞም ዓበይቲ ናይ ኣፍሪቃ ዋንጫ ናይ ኢትዮጵያ ወሲዳ ስለ ዝነበረት 1963 መስለኒ እንድሕር ጽቡቅ ገይረ ዘኪረዮ። ስለዚ ሓሙሽተ መንእሰያት ነቶም ዓበይቲ ክትክኡ ኢሎም ዘለዉ ናብ ኦሎምፒክስ 1968 ኣብ ሜክሲኮ ዝተኻየደ ናብኡ ምስኦም ንክኸዱ ትእዛዝ ኣውፂኡ ነይሩ። ኣብቲ ግዜ እቲ እስማዒል ሓደ ካብቶም ሓሙሽተ መንእሰያት ኮይኑ ዝተመርፀ ከም ዝነበረ እዩ ዝዝረብ ማለት እዩ። ስለዚ ኣብ ሜክሲኮ ብኤውሮጳ ገይሮም ኣብ ሜክሲኮ ኣብቲ ናይ ኦሎምፒክስ ከም ዝተሳተፈ ሓበሬታ ኣለኒ ማለት እዩ። ካብኡ ቀፂሉ እውን ክልተ ግዜ እስማዒል ኣብ ቤስት ፕሌየር ናይ ኢትዮጵያ ከማን ተመሪፁ ከም ዝነበረ ከማን ይፍለጥ እዩ ማለት እዩ። ኣብ ኢትዮጵያ፣ መዓስ መዓስ ነይረን ተን ግዜ ብልክዕ ኣይዝክረንን እየ፣ ግን ክልተ ግዜ ከም ዝመርፀ ግን ዋላ ኣብቲ ናይ ኣርሺፍ ናይ ኢትዮጵያ ፌደሬሽን ከማን ኣሎ ማለት እዩ። ስለዚ ንግዚኡ ምናልባት ብዙሕ ከይሕዘኩም በዚአን ከብቅዐ፣ ስለምንታይ ብዙሕ ካብቲ ኣነ ክብሎ ዝሓሰብኩ ናስር ስለ ዝበሎ ከዓኒ፣ ከይሕዘኩም። ድሕሪኡ ምናልባት ገለ ገለ ነገራት ነይሩ ክዛረበሉ ዝደሊ ኣነ ኣብ ግዜ መንእሰይ እንከለኹ፣ ኣብ ባግዳድ ምስ ተጋድሎ ሓርነት ኤርትራ ሕሪት ጋንታ ኤርትራ ኣብ ዒራቅ ኣብ ዝነበሩሉ ግዜ ኣብቲ ግዜ እቲ ምስ እስማዒል ቁሩብ ዝተዛረብክዎ ዘረባ ነይሩ። ንባዕለይ ኩዕሶ ይፃወት ስለ ዝነበርኩ ገለ ገለ ክስታያት፣ ምኽሪ ካብኡ ንክቕበል ኢለ፣ ብጣዕሚ ክኢላ ኩዕሶ ምዃኑ ሎሚ እዚ ነንብቦ፣ ወይ ኣብ ሜዳታት ንሪኦ ካብኡታት ብዙሕ ነገራት ዝበለኒ ከም ዝነበረ፣ ኩዕሶ ክትፃወት ትደሊ እንድሕር ኮይንካ ሰለስተ ነገራት ክተብል ኣለካ ዝብል ምኽሪ ይህበኒ ነይሩ ዝከረኒ። ሓንቲ ካብአን፣ ሜዳ ብምልኡ ክትሪኦ ከም ዘለካ ክትፃወት እንከለካ ኩሉ ግዜ። ካልኣይ ነገር፣ ኩዕሶ ምስ መጻትካ ኣይኮንካን ትሓስብ እንታይ ክትገብር ኢኻ፣ ሓሲብካ ክትጸንሕ ኣለካ። ኩዕሶ እንተመጺኣትንስ እንታይ ክገብር እየ ኢልካ ዝብል ምኽሪ። ሳልሳይቲ ምኽሪ ከዓ ዝበለኒ ዝከረኒ፣ ኩዕሶ ክትቀልዕ እንከለኻ እታ ትቀልዕ እግርኻ ኣይኮነትን እታ ኣገዳሲት፣ እታ ትረግጽ እግርኻ ንሳ እያ እታ ኣገዳሲት ኢሉ ምኽርታት ይህበኒ ከም ዝነበረ ከማን፣ ክሳብ ሎሚ ኣይርስዖን እየ ማለት እዩ። እስማዒል ምቕሉል ሰብ እዩ ነይሩ። ኩሉ ግዜ ፍሽኽታ እዩ ዝቕድሞ ቅድሚ ዘረብኡ፣ ፍሽኽ እናበለ እዩ ዝዛረብ። ወላ ሕጂ ኣብዚ ኢንተርቪው ዝቐርብ ዝነበረ ዝሰማዕናዮ እንዳሰሓቀ እዩ ዝዛረብ ኩሉ ግዜ ክትሪኦ ከለኻ ከም ሰብ ማለት እዩ። ስለዚ ንግዚኡ ኣብዚ ከብቅዐ ንኻልኦት ዕድል ንኽንህብ ማለት እዩ። ኦኬ። ግን ኣሎ ክዛረብ ይኽእል እየ። የቐንየልና። ግርማይ፣ ኣብታ ናይ ሜክሲኮ ቁሩብ ክውስኸላ ዶ? ሕራይ፣ ሕራይ። ምስኣ ግን ንገለ ናይዞም፣ ምስኡ ዝተፃወቱ ዝነበሩ ብዛዕባ ሓንቲ ነገር እና እውን፣ ሓደ ነገር ክጠቅስ ፈቱ። ኣብ ተመክሮ ኩዕሶ እግሪ ኤርትራ ናይ ዓለም ሓደ ተፃዋታይ ኣብ ሓንቲ ቦታ ይፃወት። ያ። ኣጥቃዓይ እንተ ደኣ ኮይኑ ኣጥቃዓይ እዩ፣ ተኸላኸላይ እንተ ደኣ ኮይኑ ተኸላኸላይ እዩ። እዚ ተመክሮ እዚ ግን ተሰይሩ ዝተራእየ ብእስማዒል እዩ። ኣብ ሕሪቲ ጋንታ ኢትዮጵያ ይመስለኒ ጸጋማይ ክንፊ ይፃወት ነይሩ። ኣብ ጋንትኡ ጋንታ ሓማሴን ቁፅሪ 3 ይፃወት ነይሩ። ስለዚ ኣብ መንጎ ክልተ ጫፋት እቲ መንጎኦም ዘሎ እውን ኩሉ ይኽእሎ እዩ ማለት እዩ። ስለዚ፣ እዚ ፍሉይ ተመክሮ እዚ ከመይ ይርእይዎ እዞም ምስኡ ዝፃወቱ ዝነበራ? ናይ ስፖርት ሰብ ኣይኮንኩም፣ ብዛዕባ ስፖርት ብዙሕ ዝፈልጦ እውን የብለይን። ግን ኣብ ዓለምሲ ክፅናዕ ዘለዎ እዩ። ከምዚ ዓይነት ፀወታ ብደረጃ ኣህጉራዊ ኣሰላልፋ ከምዚ ዓይነት ዝተሰለፈ ሰብ የለን ስጋብ ሕጂ። ማራዶና ምስዚ ኩሉ ክስታዩ ማእከላይ ኣጥቃዒ እዩ። ኮታ ካልኦት እቶም ስዑድያ ዘለኹም ማጅድ ኣሕመድ ዓብደላ ምስዚ ኩሉ ክእለቱ ብልሒ ኩናት ኮይኑ እዩ ዝፃወት። እስማዒል ግን ነዚ ኩሉ ቦታታት እዚ ይፃወቶ ነይሩ። እዚ ሎሚ እውን እንተኾነ ኣብ ኩዕሶ እግሪ ሰብ ተረኺቡ ተፃሒፉሉስ ክፅናዕ ዘለዎ እዩ። ከመይ እንተኾነ ሰብ እዩ ከም እስማዒል ክኸውን ዝኽእል እሞ ከምዚ ዓይነት ሙሉእ ሜዳ ክበቕዖ ዝኽእል ኢልካ ክፅናዕ ዘለዎ ጉዳይ ስለ ዝኾነስ ከመይ እዩ ነይሩ እስማዒል ኣብዚ ጉዳይ እዚ? ኣብቲ 11 ኣጥቃዒ ኣብ ሕሪት ጋንታ ኢትዮጵያ፣ ኣብቲ ቁፅሪ 3፣ ኣብ መንጎ ቁፅሪ 3ን 11ን ዘሎ ድማ ኩሉ እቲ ቦታታት ይሓርሶ ነይሩ ማለት እዩ። ስለዚ ብዛዕባ እዚኣ እንተተዘንትውልና ብጣዕሚ ፅቡቕ ነይሩ። أنا أود أن أذكر حاجة واحدة، إنه في تجارب كرة القدم لم نرى لاعب كل الخانات. اللاعب الدولي أو اللاعب يعني بدرجة عالية يلعب في خانة واحدة، لكن في تجربة إريترية قل أن نجدها ولم نسمع عنها، إنه لاعب يلعب في كل الخانات. حماسين، فرضا إسماعيل كان في حماسين يلعب في خانة الدفاع رقم 3 أو رقم 2 مع سيوم، مش عارف، ولكن عندما يذهب أيضا للفريق القومي الإثيوبي كان يلعب رقم 11. معنى ذلك أنه من 11، من 3 ل11، كل الخانات هذه كان يلعب فيها هذا اللاعب الكبير، النجم الخبير. فبالتالي هذه تجربة يجب أن تدرس في العالم، إذا لقت جهات تقدم هذا اللاعب وكيف كان يلعب وإيه هي المهارات اللي كان يمتلكها حتى تستفيد منها الكورة على مستوى العالم. لكن هذه تبدأ من الإخوة الذي كانوا يرافقونه والذي كانوا معه في الملاعب. إيش هي الميزات أو الخاصية اللي كان يمتلكها إسماعيل؟ وشكرا. لو تسمح لي بس أضيف في كلامك شوية. أي. فعلا يعني كان عنده ميزة، من ضمن الميزة اللي كانت عنده هو كان قادر يلعب برجلين، باليمين واليسار. وزي ما ذكرت يعني حتى لما كان يوصفوا اللي سوالو اللقاء، هو يقول غير إنه كحارس مرمى، إنه إسماعيل لعب في كل خانات وعنده إمكانيات وقدرة، مثلا كصانع ألعاب، كمهاجم. حتى في الانترفيو اللي حسمعكم لاحقا هو يقول أكون أنا رقم 11، قال رقم 11 إذا مثلا شخص اللي هم عينوه حتى يكون يراقبني والأشياء زي هذه، وصعب علي أن أنا أتحرك براحتي، أنتقل قال لرقم 7. رقم 7 طبعا بيلعب باليمين. فوقتها قال إن المدافع ما حيجي معايا هناك. والميزة الأخرى قال يعني في حماسين بالذات، يعني على فكرة أنت قلت هو كان 3 في حماسين، لا، في حماسين كان 11 أو 10 كان يلعب. أما في منتخب الإثيوبي كان يلعب كمدافع في ظهير الأيسر. فهذه اللي كان يميزه أول شيء السرعة حتى في الجري وقوة البدنية، ما شاء الله وتبارك الله. وهو حتى في الانترفيو يذكر يعني بالنسبة للعيبة اللي ترعرعوا في كرن، المميزات اللي كانوا يحصلوها إذا كانت من فواكه، من ألبان وكل الأشياء، كان في ميزة. وينصح الشباب كمان إنه التغذية مهمة جدا. هو يذكر يعني قد إيش إنه أجسامهم كانت قوية وكل شيء. بالنسبة للشباب الحالي كان ينصحهم إنهم يهتموا بالغذاء الكامل، والأكل هذا له دور كبير، لأنه في كرن قال مخبازة والفواكه والألبان وكل شيء كانت يعني تعطينا قوة بدنية هائلة جدا، وهذه من ضمن الميز اللي كانوا يتميزوا فيها. ኣነ እዛ ዝብላ ዘለኹ ናይ ብሓቂ ካብቲ ናብ ኩሉ ቦታታት ንክፃወት ዘብቅዖ ዝነበረ ክልተ እግሩ ይፃወት ነይሩ፣ ብየማን ይኹን ወላ ብፀጋም። እዚ ዓቕሚ እዚ ከዓኒ ዳርጋ ኩሉ ተፃዋታይ ዝመልኮ ነገር ኣይኮነን። ልክዕ ከምዚ ግርማይ ዝበሎ ሕጂ ብኸመይ እዩ ኣብ ኩሉ ቦታታት ክፃወት ዝኽእል? ሓደ ሰውነቱ፣ እቲ ሓይሊ ናቱ፣ ቡንያን ናቱ ብጣዕሚ ዝነኣድ እዩ ነይሩ፣ ፅቡቕ ሓይሊ ነይርዎ። ካልኣይ ቅልጣፌ ኣብ ጉያ ኹን ኣብ ገለ እውን ዘርክቦ ኣይነበረን፣ ክሳብ ኣብ ጉያ ዝወዳደር ዝነበረ ምዃኑ። ቅድሚ ኩዕሶ ምጅማሩ ወይ ከዓ እታ ጋንታ ሂላል ኢሎም ምምስራቶም ከማነ ንሱ ክሳብ ናይ ካምል ኣጅሳም ከማነ ኣብ ከምኡ ከም ዝነበረ ብኩሉ ሸነኻቱ ማሻኣላህ ተባረከላህ፣ ያዕኒ ንጉል መሰለን ምትካምል እዩ ነይሩ ኣብቲ እዋን እቲ። ኣብ ዝኾነ ቦታ ንክፃወት ከዓ ሓንቲ ኣይፅግሞን እዩ ነይሩ። እሱ ጥራይ ዘይኮነ ኣብ ገለገለ ሕጂ ኣብቲ ኢንተርቪው ንዳሕራይ ከቕርበልኩም ከሎ ክትሰምዕዎኩም ካብኡ ኣነ ቁፅሪ 7 ኮይነ ኣጥቃዓይ ኮይነ ኣብ ዝፃወተሉ ዝነበርኩ እዋን እቲ ንዓይ ዝከታተለኒ ወይ ዝሕልወኒ ተርሲን ብጣዕሚ እንተ ደኣኒ ተሪሩ ወይ ሓይሉኒ ብቐጥታ ኣነ ናብ ቁፅሪ 7 ናብ የማን ይቕየር እዩ። ምክንያቱ ኖርማል ሕጂ ነቲ ተርሲን ምሳይ ናብቲ ክቕየር ኣይኮነን። ስለዚ ኣነ ፅቡቅ ዕድል ረክብ ወካልእ ብፃየ ከኣቲ ብፀጋም ዝፃወት ዝነበረ ብየማን ዝፃወት ዝነበረ ከዓኒ ናብ ፀጋም መፅእ ኢሉ። ባጋ እዚ እውን ካብቲ ቀንዲ ዓቕምታትን ክእለትን ብቕዓትን ዝነበሮ ንእስማዒል ናብ ኩሉ ቦታታት ንክፃወት ዝሕግዞ ዝነበረ እዩ። Thank you. ኡስታዝ ግርማይ። ኦኬ፣ ኡስታዝ ዶክተር ነቢል፣ ዝኾነት ናይ ስፖርት ሙዚቃ ነዚ ምሸት እዚ ትበቅዕ ኣላ ኢሉ ነይሩ። ዶክተር ነቢል ትሰምዓ እንተለኻ? ኣሰምዓካ ኣለኹ። ያ ዕድል ክንበካ። ኡስታዝ ከማል፣ ማዕለሽ ንሕና ነቶም ኣጋይሽ ኣቐዲምና ዕድል ክንቦም ኢና እሞኒ፣ ብድሕሪኡ ግን ንኩልኩም እቶም ኢድኩም ሓፍ ተብሉ ሓደ ብሓደ ዕድል ክወሃብ ኢንሻላ። ተፈደል ዶክተር ነቢል። ድምፂ ጠፊኡ ኣሎ ዶክተር ነቢል። ዶክተር ነቢል? ሰምዓካ የሎን መስለኒ፣ ተዓፅዩ ኣሎ እቲ ስታይ እውን። ዶክተር ነቢል? ገለ ፀገም ኣጓኒፎ ይከውን። ኦኬ። ፓርቲሲፓንት። أستاذ أمينو، أستاذ ግርማይ። ኣይዋ፣ ኣይዋ። سليمان عبد الله ምሳይ بالتليفون ቤቱ ላፕቶፕ ናቱ። ሕራይ ድሕሪ بعد هذه المادة إذا كان قدمها دكتور نبيل، بعدها مباشرة حنعطيه. أوكي، شكرا لك. دكتور نبيل. طيب، إذا كان دكتور نبيل ኣነ ቀሪበ ኣለኹ፣ ደሓን ኣነ ከቕርብ። ኦኬ። ድሕሪኡ ንስሌማን ዓብደላ ተዳልዩ ኣሎ ብቴሌፎን። ኦኬ። ኡስታዝ ግርማይ። طيب، أبو ناصر، إذا جاهز أنت وسليمان معك. هو دخل الغرفة تقريبًا، أنا موجود في الغرفة، موجود. أستاذ سليمان، سليمان عبد الله. ትሰምዓኒ ኣለኻ? ያ፣ ያ፣ ትስማዕ ኣላ ሕጂ። ኦኬ። ኦኬ፣ ኣብያትኒ እያ ጸኒሓ። معلش، يلا. ስርዓት። ካሜራ ዘይትኸፍታ ደኣ ክንርእየካ ምንታን። ካሜራ፣ ካሜራ እስከ። ብዙሓት ዝናፈቑኻ ኣለዉ፣ ክርእዩኻ። ሕጂ ከመይ ኣለኹ? ደሓን? ማሻኣላህ። ኦኬ። ኦኬ፣ ኣልሓምዱሊላህ። እወ፣ ብጣዕሚ ነመስግን ኣሚነ ዝገበርኩሞ ዋዒል ሙሽተረክ፣ ነቲ ዝገበርኩሞ። ወዲ ዓብደላ፣ እታ ርእስኻ ሓፍ ኣብላ ዝያዳ። እታ ርእስኻ ሓፍ ኣብላ። ሕጂ ኸ ጽቡቕ የላን? ወይ፣ ኣይዋ፣ ኦኬ። ثبت كده، تمام. ኣይዋ። ኦኬ። ትወርድ ብጣዕሚ ኣለኻ፣ ትወርድ፣ ثبت። ብጣዕሚ፣ ብጣዕሚ ሕጉሳት ኢና በዚ ሎም መዓልቲ ዝገበርኩሞ። ናይ ብሓቂ፣ ናይ ብሓቂ እስማዒል፣ ኣላህ ይርሓሙ፣ ኣብቲ ዓቢ ተጻዋታይ ዝነበረ እዩ። ጠብዓን ኩላህና ናብኡ ኢና። ሓደ ቀልጢፉ ይኸይድ፣ ሓደ ደንጉዩ ይኸይድ፣ በር ናብኡ ኢና። ክጅምር እንከሎ እስማዒል ዝከረና ኣነ፣ ንሓማሴን ክመጽእ እንከሎ ማለት ምስታ ናይ ጋንታ ናይ ጥልያን ቫሬዘ መጀመርያ ምስ ተጻወተ ሽዑ እዩ እዚኣ ተፈሊጡ ቀዳምነት ዝተዋህቦ ማለት እዩ። ካብኡ ተበጊሱ ካብኡ ናብ ናይ ኢትዮጵያ ናሽናል ቲም ኣትዩ ማለት እዩ። ስለዚ እስማዒል ደሓር ዝያዳ ዝያዳ ጠብዓን ኣነ ከም ቴሌኮሙኒኬሽን ጸዋት ስለ ዝነበርኩ፣ እሱ ድማ ሓማሴን ነንበይንና ኢና። ግን ኣብ ደገ ክትራኸብ እንከለኻ ብሓንሳብ ኢኻ። ወሱ ድማ በቲ ካልኣይ ከማን ወዲ ሓትነ እዩ። ግን እቲ ቀንዲ ኣገዳሲ እንታይ እዩ? ንሕና ዝያዳ ምስ እስማዒል ዝያዳ ተራኸብና ድማ እዚ ጀብሃ ምስ ኣውፀአትና ካብ ኣስመራ ኣብ ዒራቕ ብሓንሳብ ነይርና፣ ኣብ ሱርያ እዚታት እውን ብሓንሳብ ነይርና። ስለዚ ዝያዳ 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 እውን ዘተሓቋቆፈትና ዝያዳ ከም ኤርትራ ምስ ጀብሃ ምስ ወፃእና ኢና። ቅድሚኡ ድማ ብሓንሳብ ሓንሳብ ድማ ናሽናል ቲም ናይ ኤርትራ ተመሪፅና ዝከረኒ ብ1971 ዓመተ ምህረት እዩ። እወ ናሽናል ቲም ናይ ኤርትራ ኣብኡ ብሓንሳብ ከድና ምስ ናይ ኢትዮጵያ ክንፃወት ማለት እዩ። ኣብኡ ምስ ኣርባዕተ ጋንታ ኢኻ ትፃወት። ጋንታ ናይ ሽዋ፣ ምስ ናይ ሽዋ ወምስ ናይ ድሬዳዋ ወራብዓይ ድማ ናይ ትግራይ። ኣርባዕተ ነይረን፣ እተን ካልኦት ድማ 11 10 ድማ ነይረን ካልኦት ጠቅላይ ግዛት ማለት እዩ። ኣብዚ እውን ቀዳመይቲ ወፂና መፂና ማለት እዩ። ካብ ኣዲስ ኣበባ ቀዳማይ ወፂና መፂና ናይ ኤርትራ ወሲዳታ ማለት እዩ። ኣብኡ ሓንቲ ዕንቅፋት ተጓኒፋ ነይራ። እሱ ድማ እንታይ፣ ንሕና ብዝያዳ ኢና ስዒርናያ ንትግራይ 5-0፣ ሽዋ ድማ 3-0 እዮም ስዒሮማ። ከምኡ እውን ንድሬዳዋ ስዒርናያ፣ እሶም ድማ ስዒሮማ። ስለዚ ብጎል ዲፈረንስ ንሕና ብዙሕ ነይሩና፣ ናይ ክልተ ዲ ሰለስተ ጎል ዲፈረንስ ነይሩና። ግን ኣብ መጨረስታ ምስ ኢትዮጵያ ነይሩና፣ ሽዑ 1-1 ክሳብ መጨረስታ ነይርና ማለት እዩ። 1-1 ንሕና ክንወስዳ ኢና እንዳበልና እንኮልና 1-1 ርብዒ ሰዓት ተሪፍዋ ነይሩ። እታ 1-1 ክትከይድ እንኮላ ኣብታ ርብዒ ሰዓት እቲ ፀወታ ቀይሮሞ ኢትዮጵያ ማለት እዩ። እንተ ደኣ ባርጂ ከይዶምሲ ሰሉስ እንደገና ክደግሙ እዮም ዝብል ኢትዮጵያ ሽዑ ሓድሽ ሕጊ ኣውፅያ ማለት እዩ። ሽዑ ኣብ መጨረስታ ርብዒ ሰዓት ድማ ክልተ እቲናሎም 3-1 ስዒርና ወፂና ማለት እዩ። ኣብኡ እንከሎ ከማን ማክሰኞ እቲ ህዝቢ ዘለዉ ማክሰኞ ጎንጎፋና ሽዋ ይጫወታሉ ዝብል ሽዑ እውን ከምኡ ገሊፆም ማለት እዩ። ስለዚ እዚኣ ነይራ እታ ምስ እስማዒል ዝገበርኳ መጨረስታ፣ ድማ ተወሳኺታት ካልእ ክመፅእ ይኽእል እዩ። ንግዜኡ ግን በዚኣ ክዓፅዋ ይፈቱ። የቐንየልና ፅን ኢልኩም ናይ ዝሰማዕኩምኒ። ሽኩረን። ሽክራን፣ ሽክራን ኡስታዝ ሱሌማን፣ የቐንየልና። ግርማይ ኣለኻ ዲኻ? ግርማይ እውን ገለ ጸገም፣ ግርማይ። ኣሚኖ፣ እዚኣ ኣገዳሲት ጸወታ ቁሩብ ክውስኸላ ዶ እዛ? ኣሚኖ። ኣሚኖ። እወ። ኣለኹ። ስለዚ እንተ ደኣ ናስር ዝውስኸላ ኣልዩ፣ ኣብኣ እንከላ እውን እታ ምትርጓም ናይ ስሌማን ልክም የብላ። ናስር። تمام. اوكي. اوكي. الأخ سليمان عبد الله، طبعا اللي ما نعرفه، هو كان من لاعبي فريق تيلي العاصمي أيضا، اللي كان منافس لحماسين ولإمباسيرا وأكلو جزاي. زيادة على ذلك، الأخ سليمان عبد الله هو ابن خالته للمرحوم إسماعيل، إسماعيلو. لكن زي ما يقول أخ سليمان، اللي كان يربطنا أكثر هو الكورة أو اللعب. وإسماعيل اشتهر زي ما أنا يمكن شرحت لكم في البداية أكثر عندما لعب ضد الفريق الإيطالي باريسي اللي جاء لافتتاح شيشرو، وهكذا كانت البطاقة لدخول المنتخب الإثيوبي. وأيضا يذكر الأخ سليمان عبد الله، أكيد كنا نتلاقى في أسمرة بعد اللعب وكل شيء، لكن أكثر شيء إنه قدرنا نعرف بعض ونتآخى أكثر، قال بعد ما الفريق الوطني الإريتري دخل للميدان 75 بعد ما الجبهة قالت لهم تدخلوا، وهذه في قصة أيضا بعدين ممكن حنذكرها. كانوا في العراق، كانوا في سوريا، لعبوا ضد الفرق، وده زيادة خلانا نقرب على بعض أكثر وأكثر، قال الأخ سليمان عبد الله. أيضا ذكر حادثة، ودي اللي أنا عاوز أضيف فيها بعدين بالتقرير. الحادثة هي إيش؟ في إثيوبيا كان في different championships، يعني كان في الفرق مثلا كحماسين وتيلي ومباسيرا، وكان في فرق إثيوبية زي إلكتريك وقدس جرجيس، كوتون من دريداوا وإلى ذلك. كان في منافسات بتاع الفرق، أيضا كان في منافسات عن طريق المحافظات. إريتريا طبعا باعتبارها محافظة من محافظات إثيوبيا وقتها، تلعب ضد المحافظات الأخرى كتجراي، شوا، دريداوا وإلى ذلك. فالمهم، كان شامبيون اسمه زودي بعل، أو اللعب على يوم تتويج الملك. كان يوم، وهذا كان من أكبر الشامبيونشيبس، يعني كانوا يشوفوه بالذات في إثيوبيا أكثر من غيره يعني. فالمهم، في الشامبيون ده حسه أو دكحلف أو ياتو اللي غلب يجي للمباراة الأخيرة. فإريتريا غلبت تجراي 5-0. شوا غلبت أعتقد ناس دريداوا 3-0. فالمباراة الأخيرة بقت بين شوا وإريتريا، وده يعني وقت حساس جدا، ومين يأخذ الشامبيون بتاع زودي بعل هذا، يعني حاجة كبيرة جدا لدى الإثيوبيين. فإريتريين كان عندهم فرصتين، إما يتعادلوا إما يغلبوا. إذا تعادلوا أيضا هم عندهم جولين زيادة، وعالميا زي ما نعرف إنه الكورة، اللي عنده جولين زيادة حتى معمول به اليوم هو اللي ياخذ. لكن أثناء اللعب ضد شوا إيش حصل؟ تقريبا المباراة قربت تنتهي، باقي لها ربع ساعة، الفريقين جابوا كل واحد جول، 1-1. فإريتريين حسه خلاص مطمئنين إنه نحن عندنا جول زيادة حناخدها نحن الشامبيونشيب. لكن قاعد يسمعوا عن طريق الميكروفون يقولوا إنه إذا الفريقين تعادلوا المباراة لازم تعاد يوم الثلاثاء، تعاد ማክሰኞ اللي هو يوم الثلاثاء حتعاد. قاعد يسمعوا كده بالمكبر الصوت. بعدين حأوضحها أكتر بالتقرير أيضا. فاللي حصل إيش؟ يعني في مقابل إسماعيل اللي يذكره في الميدان، طبعا إريتريين بكمية هائلة داخلين لمشاهدة لعبة حساسة جدا، وأي لعبة بين فريق إريتري وفريق من الفرق بالذات شوا كان كأنه حرب بين دولتين، يعني ما كانت مباراة عادية. فقال بعد شوية نشوف لك الميدان الإريتريين يعني يحرقوا الجرايد، يحرقوا الكاميتشا وفلاين بتاعتهم. فقلنا إيش اللي حصل؟ اللعيبة ما عارفين، لكن الميكروفون قال إنه اللعبة إذا بقت 1-1 حتعاد يوم الثلاثاء. هذا اللي ذكره سليمان. بالتالي حسه باقي ربع ساعة. في لاعب من حماسين اسمه تكيه أبرهة، كان يلعب رقم 7، هو كان في الطرف. فقلنا له، يقول إسماعيل، أسأل إيش اللي قاعد يحصل، نحن ما عارفين القصة يعني. فتكيه سأل، قالوا له: يا أخي، الجماعة ديل قاعد يقولوا كده، عشان كده انتوا لازم تجيبوا يعني أجوال زيادة، وإلا حيورطوكم في اللعب، حيعاد يعني. فتكي أبرهة يقول: كلمنا، بالتالي نحن زعلنا كإريتريين، قال لنا ما معقول يعني عاوزين ياخذوا مننا كاس عنوة. فقال يعني لعبنا لعب ما عادي في الربع ساعة الأخيرة دي. الجول الأول جابه باتشي، فوت لتخستي اللي جاب الجول الأول. بقت كم؟ يعني بقت 2-1. بعد 10 دقائق إسماعيل بنفسه جاب جول، بقت 3-1، وبكده انتصروا عليه، لأنه كان المفروض إنه يغشوهم ويأخذوا منهم الكاس. ده الأخير اللي قالوا. إذا في زيادة ممكن أزيد فيها. I don't know. لا، هي إذا فهمتوا. لا፣ ጽቡቕ ኣለኻ። ኣብኣ ተወሳኺ ሙሉእ ናይ ታሕጓስ ሙሉእ ለይቲ ኢና ኣምሲና ማለት እዩ። ሽዑ እዚኣ ምስ ወሰድናያ እዛ ኮባ ደብረ ዘይት ዝበሃል ቦታ ኣለዉ፣ ሙሉእ ለይቲ ኣብኡ ኣምሲና። ወእንደገና ከማን ኤርትራውያን ኣብኡ ዘለዉ ሃድያታት ብዙሕ ሂቦምና። ያዕኒ እታ ተዝክሮት እያ ናይ ብሓቂ ኢትዮጵያ ክኸሕዱና ደልዮም ነይሮም፣ ግን ኣብ መጨረስታ ስለ ዝሰዓርና ተሓጒስና ወፂና ንኽብል እዩ። የቐንየልና ኣብ ተርጀማ። يس، الإضافة كانت إنه فعلا زي ما قلنا المباراة دي كانت حرب بين دولتين وليس حرب بين فريقين. بعد ما غلبوا الإريتريين اللي في أديس أبابا احتفلوا بهم احتفال كبير جدا يعني بعد المباراة، وأيضا يعني وأدوهم هدايا كثيرة جدا. ده اللي قالوا كإضافة. እሞ እዛ ጉዳይ እዛ ብትግርኛ መወሰኽታ ዝበልክዋ ክብላ ዶ ወላ? ያ፣ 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 ዋይድ። ተማም። እቲ መብዛሕትኡ እኮ እቲ ጉዳይ ሓውና ከምቲ ስሌማን ዓብደላ ዝበሎ፣ እዛ ናይ ዘውዲ በዓል ትበሃል ጌም ወይ ፀወታ ኣብ መንጎ ኤርትራን ኢትዮጵያን ልክዕ ከም ውግእ እዩ ነይሩ። ኣብ መንጎ ክልተ ጋንታታት ዘይኮነስ ዳርጋ ውግእ ኣብ መንጎ ክልተ ዓድታት እዩ ነይሩ ከም እቲ ፀወታ እቲ። ሕጂ እዛ ዘውዲ በዓል ትበሃል ዝያዳ ካብቲ ካሊእ ሻምፒዮንታት ይርእይዋ ነይሮም እቶም ኢትዮጵያውያን ማለት እዩ። ሽዑስ እዛ ናይ ዘውዲ በዓል ሻምፒዮንስ ኣብ ኢትዮጵያ ክትተርፍ ኣለዋ ጥራይ እዮም ዝብሉ ነይሮም። ሕጂ እቲ እንታይ እዩ ኮይኑ፣ ኤርትራ ንትግራይ 5-3 ስዒራታ፣ ሸዋ ከዓ ንድሬዳዋ 3-0 ስዒራታ። ስለዚ ኤርትራውያን ዝያዳ ክልተ ጎል ኣለዎም። ሕጂ ኣብ ኢንተርናሽናል ፀወታ እንታይ እዩ? እንተ ደኣ ዝያዳ ጎል ኣለካ እንድሕር ባረጅ ወፂኻ እስኻ ኢኻ ትወስዳ ኣብቲ ኮፓ። ግን እሶም እንታይ ገይሮም? 1-1 ይፃወቱ፣ እታ ፀወታ ዳርጋ ርብዒ ሰዓት ምስ ተረፉ 1-1 ነይሮም ሸዋን ኤርትራን። ሕጂ እንታይ እቶም ተፃወትቲ እንታይ ይርእዩ ኣለዉ ኣብ ሜዳ? እቶም ኤርትራውያን ኣብኡ ዝርእዩ ዝነበሩስ ጋዜጣ የንድዱ፣ ከሚቻናቶም የንድዱ፣ ዓውዓው ኮይኑ ገለ መለ። እቶም ተፃወትቲ ሕጂ እንታይ ከም ዝኾነ እቲ ጉዳይ ኣይፈልጡን እዮም። ግን ብማይክሮፎን እንታይ ይስማዕ? ባረጅ እንድሕር ኮይና 1-1 እታ ፀወታ ክትድገም እያ ንሰሉስ ኢሎም ይዛረቡ ማለት እቶም ናይ ኩዕሶ ፌደሬሽን ኢትዮጵያውያን። ሕጂ ተኪኤ ኣብርሃ ዝበሃል ቁፅሪ 7 ናይ ኤርትራ፣ ጋንታ ኤርትራ ተፃዋታይ ዝነበረ፣ ቁፅሪ 7 ስለ ዝኾነ ኣብ ላይን እዩ ነይሩ። እቶም ናይ ሓማሴን ኣሰልጠንቲ እንታይ ይብልዎ? እዚኦም ከምዚ ይብሉ ኣለዉ፣ ስለዚ ናይ ግድን ጎል ክተምፅኡ ኣለኩም፣ ናይ ግድን ክትስዕሩ ኣለኩም፣ እታ ባረጅስ ኣኸልቲ ኣይኮነትን፣ ክኽሕዱኹም ደልዩ ኣለዉ። ሕጂ ተኪኤ ንበዓል እስማዒል ይነግሮም። ከምኡ ምስ ነገሮም ናይ ብሓቂ ተበሳጭዮም፣ ምክንያቱ እታ ኮባ ናቶም ኮላስ ክወስድሎም ደልዩ ኣለዉ። ሕጂ ናይ ብሓቂ ሓሪቕና ይብል እስማዒል፣ እቲ ፀወታ ጥዒኹ፣ ፓቼ ንተኸስተ ኤለ ኣላ ሂብዎ፣ ተኸስተ ኤለ ካልኣይቲ ጎል የእቱ ኣሎ። ሕጂ 2-1 ኮይነን። ፅንሕ ኢሉ ድሕሪ 10 ደቂቃ እስማዒል ሳልሰይቲ ጎል ወሲኹ። ስለዚ ብከምዚ ኣገባብ እቲ ፀወታ ተወዲኡ። ምስ ተወደአ ከምዚ መሽሙ ዝበሎ ዝያዳ እቶም ኤርትራውያን ተሓጒሶም፣ ሃዳያ ተውህቦታት ገለመለ ሂቦሞም። እታ ተወሳኺት ንኣስመራ ምስ ተመለሱ ድሕሪ እዚኣ ፀወታ እዚኣ ከምቲ እስማዒል ዘሐክዮ ማለት እዩ፣ ኤርትራውያን እዚ ኩሉ ነገር ሰሚዖሞ ማለት እዩ። ሕጂ ኣብ ኣይርፖርት ካብ ኣይርፖርት ጀሚሮም ንርሑቕ ሰብ ተመሊኡ ብኡ ንክቕበሎም ነቶም ጋንታ ኤርትራ ስዒራ ትመፅእ ዘላ። ምስ ኮባ ተቐቢሎሞም ሆይ እንዳበሉ እታ ኮባ ኣበይ ይወስድዋ ኣለዉ? ምክንያቱ ሽዑ ናይ ኤርትራ ኣመሓዳሪ ዝነበረ ኣስረተ ካሳ እዩ። ሕጂ እታ ኮባ ወሲዶም ኣብ ኣስረተ ካሳ ይወስድዋ፣ ንክብሪ ናይቲ ኣመሓዳሪ ማለት እዩ። ኢን ኣዲሽን እቶም ኤርትራውያን እሱ ንክብሪ ጥራይ ዘይኮነስ ንሕና ኤርትራውያን ኢና ወሲድናያ ንክብሉ ንኸርእይዎ ኢሎም ኣብ ገዝኡ ሒዝናሉ ከይድና። ካብኡ እቲ ሓፍላ ቀፂሉ ኣብ ቤት ገርጊስ ገለመለ ኢሉ ይሕክታ ዝያዳ ንሳ እያ። ሹክራን። መዓስ እዩ ነይሩ? መዓስ እዩ ነይሩ? 71 ድዩ? እዚ ብሰብዓታት እዩ ነይሩ፣ 71 ወይ 72 ኣቦታት ወይ መጨረሻ፣ I don't know exact እታ ዕለት። 71 እያ ነይራ፣ 71። ሹክራን፣ ሹክራን። ያ፣ እንታይ ነይሩ ኣብቲ እዋን እቲ ገዛኢ ሓይሊ ጠብዓን በቲ ናይ ኣውራጃታት እተን ጋንታ ናይ ሓማሴን ዶ ሰራየ ኣክሎ ግዛይ ገለ እናተባሃሉ፣ ፈርቅ ተሱድ፣ ያኒ ከመይ ኣብ ነንሕድሕዱ ኩሉ ሻዕ ንክገራጨውን ጸገማት ንክፈጥር ኢሉ ኣብ ዝገብሮ ዝነበረ ከም ውድድር ኣብቲ ናይ ኩዕሶ ኣብ ነንሕድሕዶም እቲ ውድድራት ነይሩ። ኩላህና እውን ብፍላይ ኣብቲ እዋን እቲ ኣብ ስፖርት ብዙሕ ትግደሱ ዝነበርኩም ሓማበል ክድረር ዶ ወይ ከዓ ቴሌ ገለ እናበልካ እቲ ውድድራት ኸይድ ነይሩ። ሓደ ኣብ ነንሕድሕዶም እቶም ተፃወቲ ጨሪሱ ዝኾነ ይኹን ናይ ፅልኢ ናይ ኣውራጃነት ይኹን ናይ ገለ ጨሪሱ ከም ዘይነበሮም ኣብቲ ኢንተርቪውን ዓንተቦይ ፅቡቅ ገይሩ ገሊፅዎ ነይሩ። ርክክባቶም ብጣዕሚ ዝነኣድ እዩ ነይሩ። ፍቅሮም፣ ስኒቶም፣ ኩሉ ሸይ ወላ ብዘየገድስ ኣበየናይ ጋንታ ዝፃወቱ ኣለዉ። ካብኡ ዝዓበየ ጉዳይ ኣሎ እንተ ደኣ ኮይኑ ኣብ ጉዳይ ናይ ኤርትራ፣ ምክንያቱ ጋንታ ሕሪራይ ናይ ኤርትራ ንኢትዮጵያ ከይዳ ክትፃወት እንከላ ግዜ ሓንቲ ኣካል ኮይኖም ዘይ ኣነ ወኣኹየ ዓላ እብኒ ዓሚ ዋና እብኒ ዓሚ ዓል ቀሪብ ዝበሃል ሓያል ዝኾነ ምትእስሳር፣ ሓያል ዝኾነ ፍቅሪ ናይ ሃገር፣ እቲ ኤርትራውነት ብኸመይ ዕዉት ገብርዎ ከምዚ እዛ ሕጂ ክትንገረና ዝጸንሐት ብሓው ስሌማን ከምኡውን ናስር ነቲ ዙሉም ከማን ነቲ ኣብ ልዕሊኦም ክፍጸም ተሓሲቡ ዝነበረ ዘይግባእ ነገር ክሳብ ክንደይ ተሰሚዕዎም ነዚ ንክሰግሩ ከማነይ ኣብ ውሽጢ 10 ደቂቕ ክልተ ጎል ኣእትዮም ሰለስተ ብሓደ ስዒሮም ነቲ ሻምፒዮን ክወስዱ በቒዖም ማለት እዩ። እቲ ሃገራውነት ክሳብ ክንደይ ሓያል ምንባሩ፣ ክሳብ ክንደይ ፍቕሪ ናይ ሃገሮም ብተግባር የረጋግፅዎ ምንባሮም ዘርኢ እዩ ማለት እዩ። I think እንድዒ ግርማይ ኣብ መገሻ እዩ እውን ዘሎ፣ ቁሩብ ፅገም ከይህሉ። ኣነ ቁሩብ ዕድላት እስኪ ነዞም ኣእዳዎም ሓፍ ኣቢሎም ዘለውን ብዙሕ ጠጠው ከይነብሎም ብኡስታዝ ከማል ክጅምር። ይስማዕ ዶ ኣሎ? ያ፣ ያ፣ ትስማዕ ኣለካ። መርሓባ፣ መርሓባ። ከመይ ቀኒኹም? ጽቡቕ ዶ ስማዕ ኣለኹ ድምፀይ ከም ዘለኹ? ትስማዕ ኣለካ ከማል፣ ተፈضل። ኦኬ፣ ብመጀመርያ ርሑስ በዓል ልደትን ሓድሽ ዓመትን ይግበረልና ኢለ ክጅምር ይፈቱ። ብተወሳኺ ኣብዚ ኣርባዕተ ኣዋርሕ እዚ ዝኸውን ብዙሓት ብሉጻት ተጻወትቲ ናይ ኤርትራ ሓሊፎም ኣለዉ። እንድሕር ዝፍቀደኒ ኮይኑ ዳሕራይ ክዛረብ እየ። ሓደ ካብኦም ሉቻኖ ቫዛሎ እዩ። እቲ ካልኣይ ዓብድራሕማን ዓብደላ ፓቸ እዩ። እቲ ሳልሳይ ኡስታዝ ዓብድሰላም ስዒድ እዩ። እቲ ራብዓይ ኢብራሂም መሓመድ ወዲ ዓጀብ እዩ። ሓምሻይ ከዓ እስማዒል መሓመድ ሰዓድ እዩ ክኸውን ማለት እዩ። ስለዚ መጀመርያ እቲ ቀንዲ ምፂና ዘሎ ናይ እስማዒል ስለ ዝኾነ፣ እስማዒል ብመጀመርያ ኩሉ ሰብ ከምቲ ዝፈልጦ ምስ ጋንታ ኣልሂላል ኣብ ከረን ይፃወት ከም ዝነበረ እዩ። ካብኡ ብናይ ገዛእ ርእሱ ወለንተኝነት ነስመራ መፂኡ፣ ክላብ ሓማሴን ብሓበሬታ ረኺቡ ንክላብ ሓማሴን መፂኡ። ኣብ ክላብ ሓማሴን ምስ መፀ ንኣቦና ማሕሙድ ኢብራሂም ወዲ ጋርዛ እዩ ዝረኽቦ። ኣቦና ኢብራሂም ወዲ ጋርዛ ማለት ቀደም ተፃዋታይ ናይ ሓማሴን ዝነበረ፣ ድሓር እቲ ዓቢ ቴክኒኮ ናይ ጋንታ ሓማሴን ኮይኑ ኣብ ውሽጢ ሜዳ መስቶም ኣሰልጠንቲ በዓል ማሲሞ ፈኒሊ ፃዕዳ ዕማመት ገይሩ ዝንቀሳቐስ ዝነበረ ዓቢ እጃምን ዓቢ ኣድላይነትን ኣብ ሓማሴን ዝገበረ እዩ። ስለዚ ምስኡ ምስ ተራኸቡ፣ ኣብቲ ክላብ ይብሎ፣ ኣነ ካብ ከረን መፅየ ኩዕሶ ክፃወት ምስ ሓማሴን ደሊ ኣለኹ ምስ በሎ፣ ኢሚድየትሊ እቲ ሰብኣይ ሓንቲ ንእሽተይ ወረቐት የፈርሞ። ደሓር ሓንቲ እንዳ ምግቢ ነይራ፣ ቤት ምግቢ ሓማሴን ትብል ኣብቲ ጥቓ ክላብ ሓማሴን፣ ኣብኡ ወስዶ፣ ኣብዚኣ ትምገብ ውዕል ኣለና ምስኣቶም ይብሎ። ፔንስዮን ኣዲስ ኣበባ ትበሃል ከኣ ኣብቲ ልዕሊ ክላብ ሓማሴን ዝነበረት ነይራ፣ ናብኡ መደቀሲን መግብን የዳልወሉ ማለት እዩ። ብድሕሪኡ እቲ ዝድለ ዕጥቂ ሂቦም፣ ኣሌናሜንቶ ክገብር ከሎ ወይ ልምምድ ክገብሩ ከለዉ ኣብ ፈሮብያ ባዕሉ ኢብራሂም ማሕሙድ ሒዝዎ ከይዱ፣ ማሕሙድ ኢብራሂም። ስለዚ እቲ መጀመርያ ኣብቲ ኣሌናሜንቶ ምስ ረኣይዎ ወይ ክፃወት ምስ ተራእየ፣ ሓደ ቅድሚ ሕጂ ተራእዩ ዘይፈልጥ ነገር ኮይኑ ኣብቲ ሜዳ። ምክንያቱ ንእስማዒል ሲ ብፀወታ ድዩ፣ ብሓይሊ ድዩ፣ ብጉያ ድዩ፣ ብገለስ ኣደንፂዎም ነቶም ተፃወትቲ። ሽዑ ኢሚድየትሊ ወሲዶም ተወራቐቲ ወዲኦም ከም ዝፃወት ገይሮም። ስለዚ እስማዒል ከምቲ ክትገልፅዎ ዝፀናሕኩም፣ ቀዳማይ ነገር ጉልበት ኣለዎ፣ ካልኣይ ጉያ ኣለዎ፣ ሳልሳይ ሓይሊ ኣለዎ፣ ራብዓይ ኣብ ዝተፈላለየ ቦታታት ይፃወት እዩ። ኣብ ምክልኻል ይፃወት እዩ ብፀጋም፣ ኣብ ምጥቃዕ ብፀጋም ይፃወት እዩ። ነቲ ካልእ ቦታታት እውን ጎዮ ዕረፍቲ ዘይብሉ ጉያታት እንዳጎየ ዝፃወት ዝነበረ ዓቢ ኣድንቆትን ክእለትን ኣብ ኤርትራ ዘትረፈ እዩ። ድሓር ምስ ሓማሴን ጥራሕ ዘይኮነ ምስ ሕርይቲ ጋንታ ኤርትራ ዓቢ እጃማት ዘበርከተ እዩ። ቀፂሉ እውን ምስ ሕርይቲ ጋንታ ኢትዮጵያ ዓቢ እጃማት ዘበርከተ ንእስማዒል እስማዒል ዝተባህለሉ እዩ። እቲ ሕምቀታት ናይቲ ፌደሬሽን ናይ በዓል ኢትዮጵያ ዘይደልይዎ ድዮም ወይ እንታይ ከም ዝነበረ እዩ እምበር፣ ከም በዓል እስማዒል ዝኣመሰሉ ተፃወቲ ወይ ካልኦት ወሲኽካ እውን ብዙሓት ኣብ ኤውሮጳ ከይዶም ክፃወትሉ ዝኽእሉ ክእለታት ነይርዎም እዩ ኣብቲ ግዜ እቲ። ስለዚ እስማዒል መሓመድ ብቐሊል ዝግመት ኣብ ከተማ ከረን ይኹን ኣብ ኣስመራ ይኹን ምስ ኣልሂላል ይኹን ምስ ሓማሴን ይኹን ምስ ናስዮናል ኢትዮጵያ ይኹን ቀሊል እጃም ዘየበርከተ ዓቢ ሽም ዘለዎን ዓቕሚ ዘለዎን ተፃወታይ እዩ ነይሩ። እቲ ዝግብኦ፣ ከምቲ ክእለት ዝነበሮ ካልእ ወፂኡ ዘይተፃወተ እንተዘይኮይኑ፣ ካብቲ ዓቕሙ ዝፈቕዶ ንላዕሊ ኣብ ውሽጢ ኤርትራ ዘበርከተ ስለ ዝኾነ፣ ኣነ እውን ብቐረባ ዕርክነት ኣይብለኩምን እየ፣ ግን ይፈልጦ እየ። ምክንያቱ ኣብቲ መወዳእታ ግዜ ሰብ ኣምባሳደር ሆቴል ሪሰፕሽኒስት ይሰርሕ ነይሩ። ስለዚ እቲ ናይ ሰላምን ሌላን እውን ነይሩና እዩ። ወላ እቲ ዝነብረሉ ገዛ እውን ድሓር ኣብቲ ከባቢ ኣነ ዝነብረሉ ዝነበርኩ እዩ ነይሩ። ስለዚ ከምቲ ዝበልክዎ ሲ ቀሊል ተፃዋታይ ኣይኮነን ነይሩ እሞ ንኩሎም ስድራ ቤቱን ደቁን፣ ኣዕሩኽቱን መፃውቱን ዝነበሩ ፅንዓት ይሃብኩም ወረቢ ይርሓመሉ ክብል ይፈቱ። እንተ ደኣ ዳሕራይ ዕድል ሂብኩምና ግን ናይ ሉቺያኖን ናይ ፓቸን፣ ናይ ወዲ ዓጀብን ናይ ኡስታዝ ዓብድሰላም ክንዛረብ ድማ ተስፋ ይገብር። ወዲአ ኣለኹ። የቐንየለይ። ሹክራን፣ ሹክራን ኡስታዝ ከማል። እቲ ዕድላት ክህሉ እዩ። ንሕና ብዝያዳ በዚ መዓልቲ እዚ ንእስማዒል ንዝኽሪ ናቱ ኢልና ኣብ ንገብረሉ ዘለና፣ ንዝኾነ ይኹን ነቲ ናይ ኤርትራ ካልኦት እውን ልክዕ እዞም ክትገልጾም ጸናሕካ ብዝቐረባ ግዜ እዮም ተፈልዮምና። ብዓቕምታቶም ይኹን ብኣስተዋጽኦኦም እውን ዳርጋ ካብ እስማዒል ዘይፍለዩ እዮም ነይሮም። ስለዚ ዝኾነ ይኹን ካልእ ክትብልዎ ትደልዩ እንተለኹም ኣነ እቲ ዕድላት ክህሉ እዩ ማለት እዩ። ኦኬ። ጠይብ፣ ካልኣይ ዕድል እሞ ክህብ ንኡስታዝ እብራሂም ካልኦት እንተ ደኣኒ ካብቶም ኣጋይሽና ብፍላይ እቶም ተፃወትቲ ኩዕሶ ንሎም መዓልቲ ንክትመፁ ቃል ዝሃብኩምና ኣለኹም እንተ ደኣ ኮንኩም ግን ሓብሩኒ፣ መታን ቀዳምነት ንዓኹም ክንህብ እውን ንኽእል ኢና። ኡስታዝ እብራሂም ዘይኑ ክፈታ ማይካ። ተፈደል። ኣነ ቁሩብ ብቐዳምነት ናተይ ፍልይ ዝበለት እያ። ላኑ እስማዒል ወዲ ቤት ትምህርተይ እዩ ንዓይ። ኣወለን ንስድራ ቤቱን ንዕሩኽቱን መጻውቱ ዝነበሩ ኩሉ ጽንዓት ይሃብኩም ክብል እፈቱ። ካልኣይ ግዜ እስማዒል ኣብ ልኡል መኮንን ኢና ንመሃር ነይርና። ቅድሜና ብ2 ዓመት ስለ ዝነበረ፣ እተን ቤት ትምህርትታት ኩዕሶ ክጻወታ ከለዋ፣ ፖይንት ፎር ካብተን ሓያላት ዝነበረት፣ ሓያላት ተጻወትቲ ዝነበርዋ ቤት ትምህርቲ ስለ ዝነበረ፣ እስማዒል በጋጣሚ ሕጂ ኣብቲ ጎኒ ጠጠው ኢልና ከለና፣ "ተዓል ያ ወለድ" ይብለኒ ንዓይ። ሕጂ ማልያ ይትሕዘኒ። ማልያ ናቱ ክዳውንቱ። ኣይንፋለጥን ኢና። ሓወቦታተይ ኩሎም መጻወትቲ ኩዕሶ ኣብ ከረን ምስኡ እዮም ዝጻወቱ። በዓል ዓብዱላሂ፣ በዓል ዑስማን፣ በዓል ጃምዕ ሓወቦይ። ግን ሱድፋ ኪደ፣ ተዓል ያ ወለድ ኢሉኒ መጽኤዮ፣ እስማዒል እዚ ማልያ ሓዘለይ ኢሉኒ። ካብኡ ሓዛይ ማልያ ናይ እስማዒል ኮይነ። ኣወለን ቲፎዞ ናይ እስማዒል ኢና። ልኡል መኮነን ከኣ ዌል ዲሲፕሊንድ። ብርቱዓት ተጻወትቲ ዝነበርዋ፣ ብርቱዓት ፖለቲከኛታት ዝነበርዋ ሃገር፣ ናይ ሃገር ስምዒት ዝነበራ ቤት ትምህርቲ ስለ ዝኾነት፣ ያኒ ፍቕሪ ናይ እስማዒል፣ ንሕና ክንደይ ኣባትር ተሰኪምና ኢና ንእስማዒል ኩዕሶ ቲፎዞ ክንከውን ኣብ ሜዳ። ስለዚ እስማዒል ካብቶም ዘይድገሙ ተጻወትቲ እዮም ነይሮም ተበልና ካብ ሓቂ ዝረሓቐ ኣይኮነን። እስማዒል ብየማንን ብጸጋምን እዩ ዝጻወት። ወእስማዒል ኩሉ ግዜ ስማይሊንግ ፌስ እዩ። ብፍሽኽትኡ እዩ ዝፍለጥ እስማዒል። ኣብ ቤት ትምህርትና ኸኣ ዓቢ ቦታ ነይርዎ። ዓቢ ቦታ ነይርዎ ኣብ ልኡል መኮነን። ብዙሓት ኢና ንፈትዎ። ብእስማዒል ኣቢልና ንሕና ዛቱ ደቂ መታሕት ከለና ንሓማሴን ኢና ንስጅዕ ነይርና። ንእስማዒል ክንብል። ብክንደይ ኣባትር፣ ክንደይ ሳንጃታት ተወቂዕና ኢና ንእስማዒል ኩዕሶ ክጻወቱ። ክንደይ መሳሪ፣ 50 ሳንቲም ቅርሺ ኣብቲ እዋን እቲ ብዙሕ እዩ። ግን መዓልቲ እስማዒል ዝጻወተላ መሳሪፍና ናይ ክልተ ሰሙን ክትጠፍእ ኣለዋ ኩዕሶ ምእንቲ ክንኣቱ። ብድሕሪኡ ዕርክነት ጌርና ምስ እስማዒል፣ ሓውቦታተይ ስለ ዝፈልጦም፣ ወዲ ከረን ስለ ዝኾነ፣ ሓውቦታተይ ካብኡ ስለ ዝነበሩ፣ እስማዒል ዘይድገም ተጻዋታይ። በዚ ዓይኒ ሎሚ ኮይና ክንሪኦ ከለና፣ በዓል እስማዒል ካልእ ዕድልን ካልእ ክስታይን ምረኸቡ ነይሮም። ላኪን ምስቲ ዝነበረና ትሕዝቶ፣ ምስቲ ዝነበረና ዓቕሚ፣ እስማዒል ካብቶም ያኒ ከረን ኣፍርያ እያ ብዙሕ ተጻወትቲ፣ ወገዲለ ኮሮብያ ኣብ ብዙሓት ተጻወትቲ ኣፍርዩ። ገዲል ኣብዚ ክዝከር ዘለዎ እዩ። ገዲል ኣነ ፐርሰናሊ ዝፈልጦ ኣብ ኮሮብያ ከይድና ኩዕሶ ስለ ንጻወት ዝነበርና። ግን እስማዒል ናይ ብሓቂ ኣወለን ብጠባዩ፣ ያኒ ምስ ሰብ ሕዉስ እዩ። ኣብ ቤት ትምህርትና ኸኣ ፍቱው ስለ ዝነበረ፣ ንሕና ንእስማዒል፣ እስማዒሎ ከምዚ፣ እስማዒሎ ኢና ንብሎ እምበር፣ እስማዒል ዝበሃል ሽም ወጺኡና ኣይፈልጥን። ሕጂ ንእስማዒሎ ቃል ዘውጽእ፣ እስማዒሎ ከምዚ ገይሩ ዝብል፣ ዳሕራይ ጉያ ነይሩ። ሓይሊ ኣሎ። እቲ ጉያ ንገዛእ ርእሱ፣ እሱ ኣብቲ ጉያ ዓቕሚ ስለ ዘለዎ፣ ብዙሕ። ሕጂ ንእስማዒል ሲ ፓኬጅ፣ ኣብ ኩዕሶ እግሪ ክትሪኦ ከለኻ ፓኬጅ እዩ። ኩሉ ወስፋት ኣለዎ። ኣብ ዝኾነ ቃና ክጻወት ይኽእል። ዳሕራይ በዓል ፓቼ እውን መጻወቱ ነይሮም። ጆከር እኳ ቮርቴሬ፣ ሕጂ ኩሎም ደቂ ከረን ስለ ዝኾኑ ክስታይ ኣላ። እስማዒል ሲ ንሕና ብሽመይን ብሽምቶም ኣብቲ ግዜ እቲ ዝነበርና ተማሃሮ ንምሉኣት ስድራ ቤቱ ጽንዓት ይሃብኩም ክብሎም፣ ወኢንሻላ ረብና የጅዓሎ ምን ኣስሓብ ኣልየሚን። እስማዒል ካብዛ ዓለምና ተፈልዩ ግን ካብ ሓንጎልና ኣይፍለይን። እስማዒል ኩሉ ግዜ ምሳና ምስ ነበረ። ካብ ቀደም እውን እስማዒል ኣብ ውሽጥና ዓብዩ፣ ስፖርት ሓደ ካብቲ ኣብቲ እዋን እቲ ዓው ኢልካ ትዛረበሉ፣ ተተንፍሰሉ ዝነበረ ግዜ ስለ ዝኾነ፣ ጽቕጠት ናይ ፖለቲካ ገለመለታት፣ ውሽጣዊ ስምዒትካ ትገልጸሉ ስፖርት ስለ ዝነበረ፣ እስማዒል ናይ ብሓቂ ጽቡቕ ገይሩ ወኪሉና እዩ። ዳሕራይ ኣብታ ናይ ጀብሃ ሃገራዊት ጋንታ ክጻወት ከሎ ከሰላ ተራኺብና ኢና። እስማዒል ንዓይ ብፍሉይ እየ ትገልጾ። ወዲ ቤት ትምህርተይ እዩ። ብጠባዩ ኣብ መንጎ ቤት ትምህርቲ ከዓ ብዙሓት ፈተውቲ ከም ዝነበሩ መልእኽቲ ንኸብፅሕ ኢለ እምበር ኣነ ኣወለን ተፀሊእኒ እዩ ዘሎ፣ ላኪን ክትሓልፈኒ ይብላን ኢለ ናስር ስለ ዝነገረኒ፣ ኣነን ናስርን ከዓ መማህርቲ ስለ ዝኾንና፣ ወኢንሻላ ከም እስማዒል ሲ ኤርትራ ተፍሪ ትኸውን ብድሕሪ ሕጂ እንዳተመነና፣ ነቲ ናይ ስፖርት ኣብ ሃገርና ዘሎ ከዓ ብዙሓት ከም እስማዒል ብጠባዮም ድዩ ብክእለቶም ድዩ ንክፈርዩልና ትምኒት እንዳገበርና፣ ንሕና እኳ ሎምስ ገዓዝቲ ኢና፣ ራክቢን ኣክር ባስ ፀገም ኣይኮነን። እዚ ሓለት ኣዱንያ ስለ ዝኾነ፣ ወኣላ የጅዓሉ ምን ኣስሓብ ኣልየሚን። ወነዚ ፕሮግራም ዝመደብኩም፣ ዝፀዓርኩም፣ ዘዳለውኩም ዓቢ ምስጋና፣ ዓቢ ክብረት ኣለኒ ንዓኹም። ወላ የዲኩም ኣልዓፍያ። ከተር ኸይር። الله يعافيك، بارك الله فيك أستاذ إبراهيم، شكرا جزيلا. أوكي، أستاذ ناصر، هل عندك شيء ممكن تقدمه ولا نكمل في اللي رافعين أيديهم؟ كده أول ندي فرص للناس اللي رافعين يدهم. أنا عندي كثير عاوز أقوله، بس ندي فرص للناس يعني إن شاء الله. طيب، احنا እንታይ ክንገብር ኢና? ከክልተ እናወሰድና ካብቶም ኣእዳዎም ሓፍ ኣቢሎም ዘለዉ፣ ካብቲ ኣገዳሲ ኣዳሊኻዮ ዘለኻ ድማ ኣብ መንጎ እናእተና ክንከይድ ኢና። ድሓን ኡስታዝ ፍሻለ ዕድል ክበካ። ፍሻለ። የቐንየለይ ኣሚነ ሓወይ፣ ብጣዕሚ ከዓ የመስግነኩም። እዚ ክቡር እስማዒሎ፣ ከምቲ ኢብራሂም ዝበሎ እስማዒሎ ኢልና ኢና ንፅውዖ ነርና። ኣነ እኳ ብዕድመ ይዓብዮ ነይረ፣ ግን እቲ ናቱ ፀወታ ብፍላይ ከዓኒ ቲፎዞ ናይ ሓማሴን ስለ ዝነበርኩ ገለ ተዘክሮታተይ ከልዕል ስለ ዝደለኹ እየ። ሓደ፣ እቲ ቀዳማይ ከልዕሎ ዝደሊ ጋንታታት ናይ ኤርትራ ብዙሓት እየን። ካብኣተን እስማዒል ዝተፃወተላ ጋንታ ሓማሴን ኢልና ኢና ነልዕል ዘለና እምበር ካልኦት ጋንታታት ኣከለ ጉዛይ እምባሶይራ እያ፣ ሰራየ፣ ማይለሓም፣ ቀይሕ ባሕሪ፣ ተልየ፣ ካልኦት እውን። እዚአን ኩለን እዚኣተን ኣብ ነንሕድሕዶም ዝነበረ ስኒት ኣነ ብተግባር ርእዮ ነይረ። ከምቲ እስማዒል ዝበሎ ከዓኒ ኣብቲ ኢንተርቪው ንሳቶም ናብቲ ክለባት ከይከዱ ዘፍርሖም ነገራት ነይሩ። ምክንያቱ ናይ ህዝብና ዘረባ ስለ ዝዋፈር ዝነበረ። ኣነ ግን ኣብ ኩለን ክለባት ኸይድ ስለ ዝነበርኩ፣ ኣዕሩኸይ ስለ ዝነበሩኒ እውን እቲ ናቶም ዝኽርታት ዝከረኒ እዩ። ካብቲ ብፍላይ ክልተ ሰባት እየ ክጠቅስ። እስማዒሎ ወዲ ኣኮሎ ጉዛይ ክንሱ ኣብ ክንዲ ምስ እምባሶይራ ዋላ እውን እቲ ዝዓበየሉ ከምቲ ዝጠቐሶ ኣብ ከረን ስለ ዝኾነ፣ እሞ ብዝሰምዖ ዝነበረ ከዓኒ ናብ ሓማሴን ምምፅኡ ናይ ሓማሴን ተፃዋታይ ክኸውን ከሎ እቲ ኩሉ ኣብኡ ዝሰዓቦ እውን ኣነ ይፈልጥ እየ ብተግባር። ብፍላይ ከዓኒ እቶም ላዕለዎት ናይቲ ክለብ ሓለፍቲ እውን ዝዛረብሉ ስለ ዝነበሩ። ካብኡ ሓሊፉ ኢላስ መስመር፣ ኢላስ መስመር ጨው ዝበለ ኣብ ከብዲ ሓማሴን፣ ወዲ ሓማሴን ሙሉእ ስድራ ቤቱ ከዓኒ ዋላ ኣሕዋቱ፣ ቤተሰቡ ከዓኒ ቲፎዞ ናይ ሓማሴን እንከለዉ ኣኮሎ ጉዛይ እምባሶይራ ዝፃወት ዝነበረ እዚኦም ክልተ እዚኣቶም፣ ካልኦት ብዙሓት እዮም፣ ግን እዚኦም ክዝክር ይደሊ ማለት እዩ። ስለዚ እዚ እንታይ እዩ ዘርእየና? ናይ ስፖርቲ ድልየት እዩ። እቲ ድልየቶምን እቲ ዘለዎም ወርቃዊ ግዜኦም ከመይ ገይሮም ናብ ህዝቦም የርእይዎን ዘርኣይዎ ገይረ ዝወስዶ። ኢላስ መስመር እውን ሕጂ ሓሊፉ ኣሎ። ኣብርሃም ተኽለ እውን ሕጂ ብዝቐረባ ዝሞይቱ፣ ብዙሓት እዮም ተፃወትቲ ኩዕሶ ሓሊፎም። ብዝኾነ ይኹን ግን ኩሉ በብናቱ። እዚ ሎሚ ንሕና ንዝክሮ ዘለና እስማዒሎ ኣብ ሃገር ኮይንና ክንዝክሮ ወይ ከዓኒ ዋላ እውን እቲ ሃገር ይዘክሮ ኣይዘክሮ ብደንበ ፍትሒ ጌርና ክንዝክሮ እዩ ዝግባኣና ነይሩ። እስማዒል ጥራይ ንስፖርት ዘይኮነ ንሃገሩ ከምቲ ክግለጽ ጸንሐ፣ ሕጂ እውን ክጠቕሶ ኣይደልን፣ ከምቲ ክግለጽ ጸንሐ ኤርትራዊ ኮይኑ ደኣ እምበር ኢትዮጵያዊ ኮይኑ ዝተጻወተ ኣይነበረን። ስለዚ ንሕና ከዓኒ እታ ኤርትራ ሓራ ክትከውን ንደልያ ዘለና እንተ ደኣ ኮይና ዝኽሪ ናይ በዓል እስማዒል ክንዝክሮ ከም ዝግብኣና ክንስሕቶ የብልናን። ኣነ ኣብዚ ክብሎ ዝደሊ እንተ ደኣ ኣልዩኒ፣ እዚኦም ስድራ ቤት እዚኣቶም ሕሰም ረኺቦም ኣለዉ። እስማዒል ኣብ ዓዱ እዩ ከምቲ ዝሰማዕክዎ ሞይቱ። ክሳብ ክንደይ እዩ ጽኑዕ ግን ብጣዕሚ እዩ ዘገርመኒ። ምኽንያቱ ዕድል ስኢኑ ዘይኮነ ኩሉ ሰቡ፣ ኩሉ ሓዉ ከማይ ከምቶም ናብ ሜዳ ዝወፃእና እውን ብስፖርት ደረጃ ናብ ጀብሃ መፂኡ እንደገና ንዓዱ ተመሊሱ ምንባሩ ከዓኒ ብጣዕሚ ኣድንቆተይ ወሰን የብሉን። ስለዚ ናይ እስማዒሎ ገሊፅካ ዝውዳእ ኣይኮነን። ነናትና ጦብላሕታታት ኣለና። ኣነ ኣብ ክለብ ኬድካ ንምርካብ ብዙሕ ፃዕርታት እገብር ነይረ። ብጀካ እቲ ዝፃወትሉ ዝነበሩ ካብ ቃሉ እውን ዓንተቦይ ዝሰማዕናዮ እመፁ ስለ ዘይነበሩ፣ ናብ ክለብ እመፁ ስለ ዘይነበሩ ኣብቲ ግዜ ፀወታ ከዓኒ ፍፁም ንዓኣቶም ክትረኽቦም ንኣሽቱ ኢና ነርና፣ ዓቕሚ እውን ኣይነበረናን። ሰላም ኢልናዮም ከማን ክንከይድ ኣይከኣልናን። እንተኽኢልና ኣብ ኩዕሶ ክኣትዉ ከለዉ ኣብ ሜዳ እንተዘይኮይኑ። ስለዚ እዚ ዝኽርታት እዚ ስለ ዘለኒ ዝኽርታተይ ከብል ኢለ ጽንዓት ንስድራ ቤት ሃብ፣ ንእስማዒል ከዓኒ መንግስተ ሰማይ ዋርሶ፣ ረብል ዓለሚን ኣብ ጃና ይቀበሎ። ከም ዝቕበሎ እኳ ጥርጥር የብለይን ብወገነይ፣ ምክንያቱ ህያው ብሩኽ ሰብ ስለ ዝነበረ። እዚ እናበልኩ ቃለይ ይዓጹ። ሓውኹም ፍሻለ ገብረ ኢየሱስ። Thank you, thank you ኡስታዝ ፍሻለ፣ የቐንየልና። ኦኬ፣ ሰለስተ እዳው ኣሎ። ኡስታዝ ናስር፣ ዕድል ክበካ ድሓን ቅድም ንዓኻ መታን እቲ ዘዳለናዮ ፕሮግራም እውን ኣብ መንጎ እንዳተኣታተናዮ ክንከይድ። ያ፣ የቐንየለይ ብዙሕ ኣሚኖ። ኣነ ቆርኩ ሓንቲ ተወሳኺት ዘላትኒ እታ ናይ ሜክሲኮ ሻምፒዮንሺፕ ክውሰዱ ከለዉ በዓል እስማዒል ሓደ ካብኦም እዩ ነይሩ፣ ከምቲ ሓውና ሰዒድ ከሊፋ ዝገለጾ። ግን እቲ ባክግራውንድ ናይዛ ጉዳይ እዚኣ ንክገልጽ ኢለ፣ እሱ ከዓ ኢትዮጵያ ንመጀመርያ ግዜ ኣብ 1962 ሻምፒዮን ናይ ኣፍሪካን ሻምፒዮን ወሲዳ። ግን መን እዮም ነይሮም ተፃወትቲ ናይ ኢትዮጵያን፣ ጋንታ ናይ ኢትዮጵያ ካብ መን ትኸውን ነይራ ሽዑ? ሽዑ ሸሞንተ ተፃወትቲ ኣብ ሜዳ ኤርትራውያን ነይሮም፣ ሸሞንተ፣ ኣርባዕተ ከዓ ሪዘርቫ ኣብ ቤንችስ ኮፍ ኢሎም ዝነበሩ። ስለዚ 12 ተፃወትቲ ኤርትራውያን እዮም ነይሮም። ካብ ኢትዮጵያ ኣርባዕተ ወላ ሓሙሽተ ጥራይ እዮም ነይሮም። ሕጂ እቲ ፃወታ ኣብ መጨረሻ ኣብ መንጎ መን ኮይኑ? ቀዳማይ ነገር ኣብ ሴሚፊናል ኢትዮጵያ ቫይስ ቱኒስያ፣ ኢጅፕት ቫይስ ዩጋንዳ ኮይኖም። ሕጂ ኢትዮጵያ ንቱኒስያ ስዒራታ 4 ብ2 ድዩ ወይ 2 ብ3 ኣይዝከርን። እዚ ኩሉ ካብ ጉግል ዝረኸብኩዎ እየ፣ ካብ ርእሰይ ዝመፀ ኣይኮነን። ሕጂ ኢትዮጵያ ንቱኒስያ ክትስዕራ ከላ እተን ክልተ ጎል ኤርትራውያን ኣምፂኦመን። ሓደ እዛ ኣሕዙለይ ካብቶም ሽዑ ብሉፃት ተፃወትቲ ዝነበሩ ኣብ ጋንታ ሕሪራ ኢትዮጵያ ማለት እዩ። ካብቶም ኤርትራውያን ሓደ ሕጂ ቀረባ ዝሓለፈ ኢታሎ ቫሳሎ፣ ሓዉ ምዕባዩ ሉቺያኖ ቫሳሎ። እዚኦም ክልቲኦም ኣቦኦም ኢጣልያዊ ኣዲኦም ኤርትራዊት እያ ነይራ። ወካብቶም ብሉፃት ብሉፃት ተፃወትቲ ሽዑ ዝነበሩ እዮም። ኦኬ፣ ሕጂ ኣብ መጨረሻ መን ኮይኖም እቶም ዝሓለፉ? ኢጅፕት ኣንፃር ኢትዮጵያ ኮይኖም። ሕጂ እዚ ፃወታ እዚ እቶም ዝበዝሑ ከም ዝበልና ኤርትራውያን ነይሮም ኣብቲ ሜዳ። ኣብ መበል 35 ደቂቃ ኢጅፕት ብሙሓመድ በደዊ ዝበሃል ተፃዋታይ ብርቱዕ ዝነበረ ጎል ኣምፅያ ኣብ መበል 35 ደቂቃ። ሕጂ ኢጅፕት ስዒራ ኣላ 1 ብ0። እቲ ፃወታ ይኸይድ ይኸይድ፣ ቀዳማይ ሾት ወይ ቀዳማይ እንታብሎ ኣብ ኢጅፕት ስዒራ ተወዲኡ። ሕጂ ኣብ ካልኣይ ሾት ምስ ኣተዉ ጌም መን ይእትዉ ኣለዉ? ተኽለ ኪዳነ ወይ ተኽለ ኪዳነ ስልኪ ዝበሃል ኤርትራዊ። ንሓደ ኢትዮጵያ ኣውፂኦም ኤርትራዊ የእትዉ ኣለዉ። ኣብ መበል 74 ደቂቃ ጎል ኣምፂኡ ተኽለ ስልኪ፣ 1-1 ኮይና። ኦኬ፣ ድሕሪኡ ዳይሬክት ኣብ መበል 75 ደቂቃ ሙሓመድ በደዊ ናይ ኢጅፕት እንደገና ጎል ኣምፂኡ። ክንደይ ኮይና ሕጂ? 2-2። 2-2 ተወዲኣ። ሕጂ ግዜ ወሲኾምሎም ማለት እዩ፣ 30 ደቂቃ። ሕጂ እቲ ግዜ ምስ ተወሰኸ፣ ቀዳመይቲ ናይ፣ ኣብዚኣ ቁሩብ ዝተጋገኽዋ፣ ተኽለ ኪዳነ ኣብ 74 ጎል ኣምፂኡ፣ መንሽሙ ከዓ እዚ በደዊ ኣብ 75። ሕጂ ኢጅፕት 2-1 ስዒራ ኣላ። ኣብ 84 ደቂቃ ሉቺያኖ ቫሳሎ ጎል ኣምፂኡ። ሕጂ 2-2 ኮይና እታ ጉዳይ። 2-2 ስለ ዝኾነት ግዜ ወሲኾሞም። እቲ ግዜ ምስ ተወሰኸ፣ ኢታሎ ቫሳሎ ሓዉ ንሉቺያኖ ጎል ኣምፂኡ። ራብዓይቲ ከዓ መንግስቱ ወርቁ ዝበሃል ኢትዮጵያዊ ኣብ 118 ደቂቃ፣ 2 ደቂቃ ንክውዳእ ፀወታ ምስ ተረፎ ከዓ ጎል ኣምፂኡ። ሕጂ እንታይ ኮይና? 4-2 ንኢትዮጵያ እቲ ፀወታ ተዛዚሙ ማለት እዩ። ኣብዚኣ እቲ ኣገዳሲት ነገር ኣነ ክብላ ዝደሊ ዘለኹ፣ ሉሲያኖ ቫሳሎ ካፕቴን ናይቲ ጋንታ እዩ ነይሩ ሽዑ። ግን ክንደይ ሽርሕታት ተገይሩ ሽዑ፣ እታ ዋንጫ ካብ ሃይለ ስላሴ እዮም ክቕበልዋ። እታ ዋንጫ ቫሳሎ ሉቺያኖ ንኸይቀበላስ ክንደይ ሽግራት ተፈጢሩ፣ ግን ኣብ መጨረሻ ንሱ ስዒሩ። ሕጂ እታ ዋንጫ ካብ ኢድ ሃይለ ስላሴ፣ ምክንያቱ ኤርትራዊ ክቕበላ ይደልዩ ይነበሩን ኢትዮጵያውያን። ወላ እቶም ሸሞንተ ተፃወቲ ኤርትራውያን ይኹኑ፣ ግን ኣብ መጨረሻ ሉሲያኖ ቫሳሎ ንሱ እዩ እታ ዋንጫ ዓቲርዋ። እዚ ኣብ ጉግል ክትረኽብዎ ትኽእሉ ኢኹም። ኣብታ ናይ እስማዒል ክምለስ፣ ካብቶም ሓሙሽተ ዝተመረፁ ንወፃኢ ዝተሰደዱ፣ ምክንያቱ ሃይለ ስላሴ ኢሉ ኣብ 68 እዚኦም ዋንጫ ናይ ኣፍሪቃ 62 ዝሰዓሩ ስጋዕ ሕጂ ሓንቲ ስለ ዘይገበርናሎም፣ ዕድል ይወሃቦም ደገ ንክሸራሸሩ ተባሂሉ፣ ምስኦም ከዓ ሓሙሽተ መንእሰያት ተወሲኾም፣ ሓደ ካብኦም እስማዒል እዩ ነይሩ። ኣልሙሂም ደገ ምስ ወፁ ቅድም ንሆላንዳ ከይዶም፣ ኣብ ሆላንዳ ፍሬንድሊ ጌም ተፃዊቶም፣ ድሕሪኡ ኣብ ካናዳ ሞንትሪያል ፍሬንድሊ ጌም ተፃዊቶም፣ ድሕሪኡ ኣብ ሜክሲኮ ስለ ዝነበረ ናይ ኦሎምፒክስ ፀወታ ንክፃወቱ ዘይኮነስ ንክሸራሸሩ። ምክንያቱ ኢትዮጵያ ሽዑ ብ 18 members ተወኪላ ነይራ። ንሶም ከዓ ጎየይትን ኣበበ በቂላን ማሞ ወልደ ዝነበሮም፣ ዳሕራይ ናይ ሲክሊስትስ ከዓ ነይሮም። በዚኦም ትውክል ነይራ። ግን እቶም ተፃወቲ ኩዕሶ ንክሸራሸሩ ጥራይ ኣፍቂዶምሎም፣ ማለት ኣብ ሜክሲኮ መፁ ኣለዉ። ሕጂ ብዚ ዝተገብረ ጉዳይ ኣብኣ ክመፅእ ናይ እስማዒሎ ጉዳይ፣ ምስ ብዙሓት ኣብኡ ፍሬንድሊ ጌምስ ተፃዊቶም፣ ምስ ሜክሲኮ፣ ምስ ብራዚል፣ ምስ ጃፓን፣ ምስ ፍራንስ፣ ኣብ ገሊኡ ተሳዒሮም፣ ኣብ ገሊኡ ባረጂ ወፅዮም። ግን ኣብ ሓንቲ ትሬንን እንዳገበሩ ከለዉ ምስታ ናይ ዴሊጌት ናይታ ሜክሲኮ ደኸደት ናይ ኦሎምፒክስ ወዲ ሃይለ ስላሴ እቲ ዝነኣሸ ይብል እስማዒል ምስኦም ነይሩ። ሕጂ ኣብቲ ትሬንን እንዳገበሩ ከለዉ እቲ ወዲ ሃይለ ስላሴ ምስኦም ትሬንን ይገብር ነይሩ። ኩዕሶ ቀሊዐያ ይብል እስማዒል፣ ኣብ ፍረ ነብሱ ነዚ ናይ ወዲ ንጉስ ትወቕዖ ኣላ። ዛሕ ኢሉ ወድቕ ኣሎ ኣብ ሜዳ። እስማዒል ይብል፣ ወይ ጉድ ኣምፂኻ ብርእስኻ እስማዒል፣ እስኻ ኤርትራዊ ኢኻ። ሕጂ ኸዓ ወዲ ንጉስ ቀቲልካ ኣብዚስ ኣበይ ኢኻ ክትከይድ ኢሉ ናይ ብሓቂ ሰንቢዱ። ምክንያቱ ኩሉ ዝኾነ ነገር ብፖለቲካ ይትርጎም ስለ ዝነበረ። ኣልምህም ድሕሪ ቁሩብ ትንፋስ መሊሱ እዚ ወዲ ሃይለ ስላሴ ወይ ካብቲ ኢምፔሪያል ፋሚሊ ይብሎ ኣሎ ንእስማዒሎ፣ ኣይትሰንብድ፣ ኣጆኻ ደሓን እዩ፣ እዚ ናይ ፀወታ ጉዳይ፣ ንስኻ ከዓ ፈሊጥካ ኣይኮንካን ሃሪምካንን፣ ኣብ ፀወታ ኢኻ ሃሪምካኒ ኢሉ እቲ ጉዳይ ብከምዚ ብሰላም ተወዲኡ ኢሉ የዕልል። እዚኣ ተወሳኺት ናይ ሜክሲኮ ሻምፒዮንስ ሊግ። شكرا. لو بس باختصار كده تقولها بالعربي. أوكي. يا، بالعربي بشكل مختصر، عاوزين نرجع إنه في 62 إثيوبيا لأول مرة أخذت كأس أفريقيا الثالث، رقم ثالث كان أفريكان شامبيونشيب. فاللعيبة اللي كانوا في الفريق الإثيوبي كان يتكون من ثمانية لعيبة إريتريين داخل الميدان، وأربعة كانوا في الريسيرف، يعني في الدكة، وشوية إثيوبيين معاهم. وكابتن الفريق للفريق الإثيوبي كان لوسيانو فاسالو، اللي هو أمه إريتريا وأبوه إيطالي، لكن كان يعتبر نفسه إريتري طبعا. وأخوه كان أيضا إيطالو فاسالو، من قريب توفى الله يرحمه. المهم، فاللعبة الأخيرة، حاجي للعبة الأخيرة عشان أختصر الموضوع، كان بين مصر وبين إثيوبيا. ومصريين كانوا ضامنين إنه قبل كده أخذوا مرتين الكاس، وقالوا: "شنو الفريق الإثيوبي ده ما يسوى، حناخذ الكاس، حناخذ." المهم، اللعبة بقت زي المعركة يعني. ففي الأول اللاعب المصري القدير، I don't know إذا موجود حي ولا لا، اللي اسمه بدوي الفيصل أو محمد بدوي، في الدقيقة 35 جاب جول لمصر، بقت 1-0. بعدين انتهت المباراة، الشوط الأول انتهى 1-0 لمصر. في الشوط الثاني غيروا، دخلوا الإثيوبيين، دخلوا لاعب إريتري اللي هو تخلي كدانة سلكي، كان اللقب حقه تخلي سلكي كان يسموه. في الدقيقة 74 قاعد يجيب جول، بقت كم؟ 1-1. ففي الدقيقة 75 أيضا محمد البدوي جاب جول، حسه بقت 2-1 لمصر. في الدقيقة 84 لوسيانو فاسالو الإريتري جاب جول، انتهت المباراة 2-2 في الوقت ال90 دقيقة. فزادوا الزمن، فبعد ما زادوا الزمن، في الدقيقة 101 إيتالو فاسالو أخوه لوسيانو جاب الجول الثالث لإثيوبيا. وأيضا في الدقيقة 118 منقستو ورقو اللاعب الإثيوبي المشهور جاب الجول. فانتهت المباراة 4-2 لصالح إثيوبيا. وزي ما قلنا كابتن الفريق كان لوسيانو فاسالو اللي هو إريتري. فالإثيوبيين عاوزين يتآمروا عليه إنه اللي يستلم الكاس من يد هيلا سلاسي أو الملك لازم يكون إثيوبي مش إريتري. لكن في النهاية اتغلب عليهم لوسيانو فاسالو، وهو اللي استلم الكاس من يد هيلا سلاسي، وهذه ممكن تشوفوها في الجوجل. دي كانت الإضافة بالنسبة لشامبيونشيب 62. لكن نرجع لإسماعيل، إنه الملك في 68 أجاز للفريق اللي أخذ الشامبيونشيب في 62 إنه يطلعوا برا يتفسحوا. من ضمن اللعيبة القدام اختاروا خمسة شباب، من ضمنهم كان أيضا إسماعيل، اختاروه كلاعب من إريتريا. فطلعوا لبرا، يعني تفسحوا في عدة دول، في هولندا، في كندا، بعدين أخيرا جو لمكسيكو لأنه كان في الألعاب الأولمبية المكسيكية. ففريق كرة القدم ما حيلعب، فقط حيتفسح. إثيوبيا كان تمثل بجرايين وسيكليست وما أدرى ذلك يعني. لكن هناك لعبوا يعني لعبات ودية مع برازيل، مع جابان، مع فرنسا. بعض منهم طلعوا 1-1 والبعض منهم غلبوهم. المهم هنا القصة بتاع إسماعيل تجي وين؟ كان في، يعملوا تريننج قبل مباراة بتاع مع فريق مين ما بعرف. في المباراة دي كان من ضمن الديليجيتس بتاع إثيوبيا ابنه للملك أو من عائلة المالكة، كان يعمل معاهم التريننج. فإسماعيل ضرب يعني كورة قوية جدا وضربته في منطقة حساسة في جسمه، والراجل هذا وقع في الميدان. فإسماعيل يقول: "حسه يا إسماعيل، أنت الإريتري ضربت هذا الإثيوبي من عائلة المالكة، خلاص حقك راح، حسه حيعتقلوك أو يعملوا لك حاجة." بعد شوية المهم الراجل ده قام، والمهم يهدي في إسماعيل، قال له: "يا أخي ما في حاجة، دي لعبة كرة قدم هي، وأنت ضربتني بالكورة." والقصة انتهت بالسلام بكده. شكرا، شكرا أستاذ ناصر. ኣነሲ ሓንቲ ምናልባት ጽቡቅ ጌርና ኣስተውዒልናላ እንተኮይንና፣ ካብቲ ቀንዲ ፍልይ ዘብሎ ንእስማዒል፣ እስማዒል ካብ ከረን ምስ መጸ ምስ ሓማሴን ኣብ ቀዳመይቲ ጻውቲ ዝተጻወታ ብቐጥታ ኣውቶማቲካሊ ኣብ ሕሪራይ ጋንታ ኤርትራ ተመሪጹ፣ ብሓንቲ ጻውቲ ማለት እዩ። ምክንያቱ እቲ ዓቕምታቱ ብኣድናቖት ጌርና ኤግዛጀሬሽን ጌርና ነቕርቦ ዘለና ዘይኮነሲ፣ ብቕዓቱን ክእለቱን ናይ ብሓቂ ዝነኣድ ምንባሩ ብሓንቲ ጻወታ ዝተጻወታ ኣብ ሓማሴን ኣብ ሕሪራይ ናይ ጋንታ ኤርትራ ኣትዩ። ጋንታ ኤርትራ ሕሪራይ ከኣ ምስ መን እያ ተጻዊታ? ምስታ ጋንታ ካብቶም ኣብ ሰሪኤ ዘለዉ ናይ ኢጣልያ ምስ ተጻወቱ፣ ኣብታ ጻውቲ እቲኣ ድማ ብቐጥታ ብዓቢኡ ኣብ ጋንታ ሕሪራይ ናይ ኢትዮጵያ ድማ ተመሪጹ። እዚ ዓይነት ዳርጋ ኩላትና እቶም ኩዕሶ ንከታተልሲ ኣብ ደውሪ ሙሉእ ወይ ከዓ ኣብቲ ቻምፒዮን ሙሉኡ ዝካየድ ፀወታታት ዓቕምታት እንዳፅናዕካን ገለን ዝግበር ነገራት ግን እስማዒል ዝነበሮ ብቕዓት ኣብ ሓንቲ ፀወታ ናብ ናይ ኤርትራ ሕሪራይ ኣብ ካልአይቲ ፀወታ ከዓኒ ብቐጥታ ኣብ ጋንታ ሕሪራይ ናይ ኢትዮጵያ ክኣቱ በቂዑ። እዚ ብቐሊል ዝግለጽ ኣይኮነን። ترجمها أستاذ ناصر، يلا حنتعبك اليوم. ናስር ተዓጽያ ኣሎ ማይክሮፎን። ይዛረብ ኣሎ ኢኹም። እወ። أوكي، عصيان رصا. الأخ أمينو بيحكي عن مقدرة إسماعيل. نحن ما عم نحكي ساكت، يعني الراجل هذا كان فظ في لعب كرة القدم، ولذلك تقدم كما تقدم، يعني. فبعد لعبه مع حماسين اللعبة الأولى، وإنه ورى فعلا عنده قدرات هائلة جدا، اختاروه مباشرة في الفريق الوطني الإريتري. والفريق الإريتري ده زي ما ذكرت لكم أنا إنه لعب مع فريق إيطالي اسمه باريسي، وفي الفريق هذا أبي أيضا يعني أبلى بلاء حسنا، ويعني ما سمح لرقم 7 حتى يجيب جول، وكان حاضر في اللعبة دي زي ما قلنا يدنقشون من الفيدرالية الإثيوبية للكرة، وقال مباشرة الراجل هذا عاوزينه في الفريق الإثيوبي، ومباشرة أخذوه. فدي كانت يعني تذكرة لدخوله للفريق الإثيوبي، وأيضا هناك أبلى بلاء حسنا وذاع صيته. فعندما نتكلم عن إسماعيل ومقدراته ما قاعد نتكلم ساكت من لا شيء، إنما هذا الشخص فعلا ورى مقدراته وكان عنده مقدرات. يس. شكرا أستاذ ناصر. ኦኬ፣ እሞ ናብቶም ኣእዳዎም ሓፍ ኣቢሎም ዘሎ ኣጋይሽና ግን ዝመፀ ካባኹም እንተሎ ምልክት ሃቡና፣ መታን ካብቲ ቀዳምነታትና ሰሪዕናኩም ዘለና እዩ። ዝኾነ ዝመፀ እንተሎ ሱለይማን ሓግዘና ወይ ከዓኒ መን ኣትዩ ኣሎ? ንስድራ ቤት ከማነይ ስዒድ ሬዲ ኣሎ እንተ ደኣ ኮይኑ፣ ክመፅእ ኢላትና ነይራ ዓንተቦይ። ስዒድ ሬድ እንተ ደኣ ኮይኑ ኣሎ እንተኮይኑ ዕድል ክንህብ ንኽእል ኢና። ሓሊማ። ኦኬ፣ ቀፂለ ኡስታዝ ፍስሃየ ኣስመሮም ዕድል ናባኻ። ማይክ ቪድዮ ከማን ተትኸፍታ ፅቡቕ ነይራ። ያ። ይቆራረፅ ኣሎ ድምፂ። እስኪ ምናልባት ደሓን ቪድዮ ዕፀዋ ደሓን፣ ምናልባት ኔትወርክ ከይከውን ድኹም። ኦኬ። ኦኬ፣ ሕጂ ከስማዕ ኣሎ? ሕጂ ፅቡቕ ስማዕ ኣለኻ። ኦኬ። ብቐዳምነት ነዚ ምድላውኩም ንባዕሉ ዓብዪ ምስጋና ይግባኣኩም። ከምኡ እውን ንስድራ መዋቲ ሓውና ብፃይናን ንዓኻትኩም ፅንዓት ይሃብኩም፣ ንዑ ከዓ መንግስቲ ሰማይ ይሃቦ። ናይ እስማዒል ገሊፅካ ዝውዳእ ታሪክ ኣይኮነን። ኣብቲ ናይ ኩዕሶ ክእለቱ ብኩሉ መገዲ ክትገልፅዎ ፀኒሕኩም። ኣነ ንእስማዒልን ንፋለጥ ኣብ ኣከባቢ 1969 ኣቢሉ እዩ ክሳብ 1974። ብቐዳምነት፣ ኦኬ፣ ፍቕሪ ስፖርት ነይርኒ፣ ግን ክሳብ ክንድቲ ኣይኮነን። እቲ ናትና ኣብቲ ክለብ እውን ኣባል ናቶም ነይረ። ካርድ ከማን ኣላ ክርእየኩም ይኽእል እየ። ኣባል ናይቲ ክለብ ሓማሴን ነይረ። ኮይኑ ግን እቲ ዝነበርክዎ ስራሕ ናተይ ምስ እቲ ናይ ህይወት ናብራ ናይ ከተማ ናይ ገለ ምስኡ ዘራኽብ ስራሕ ስለ ዝነበረ፣ ኣብኢታት ኣብኡ ኣብቲ ከተማ ናይ ፊፋ ከተማ ኣስመራ ዝመፀ፣ እታ ኣነ ዝሰርሓላ ዝነበርኩ ቦታ ዳርጋ ብኣ ዘይሓልፍ ሰብ ስለ ዘየሎን ወይ ከዓ እቲ ከተማ ዝነብር እውን ኣብ ሰሙናዊ ድዩ ኣብ ዕድል ዝረኽበሉ ብኡ ስለ ዘላግስ፣ እስማዒል እውን ሓደ ካብቶም ኣብ ማእከል ጥራሕ ኣብ ናይ ስፖርት ጉዳይ ጥራሕ ዘይኮነ ምስቲ ህዝቢ ኣብ ማእከሉ ምስኡ ስለ ዝነብር ዝነበረ እቲ ጠባያቱ እውን ምስ ሕብረተሰብ ዝቀራረብን ዝሓቁፍን ብምንባሩ ኣብኡ ተላሊና ናይ ብሓቂ ኣሕዋትን የዕሩኽን ኢና ነርና ክብል ይደሊ። ጥራሕ ኣብቲ ክለብ ወይ ኣብቲ ሜዳ ጥራሕ ዘይኮነ ክሳብ ኣብ ቤት ፅሕፈተይ ይመፀኒ ወይ ኣብቲ ዘካይዶ ዝነበርኩ ስራሕ እውን ይመፅእ። ብሓደ ንበልዕ፣ ብሓደ ንሰቲ፣ ብሓደ ንፃወት። ቆፀራ እውን ኣየድልየናን እዩ ነይሩ። ምክንያቱ እቲ ቦታ ኣብቲ ኣከባቢ ናይ ሓማሴን ክለብ ስለ ዝነበረ ዋላ ንእግሪ መገዱ ብኡ ክሓልፍ ከሎ ዋይ ሰላም ክብሎ ኢሉ ሓንቲ ስካላ ድይብ ኢሉ ይመፀኒ ማለት እዩ። ካብኡ እቲ ግዜ እንተዘይብለይ ኣብኡ ኣብታ ቤት ፅሕፈትና ንዕልል፣ እንተዘይኮነ ከዓኒ ግዜ ተልዩ ከዓ ተታሒዝና ወፂና ኣብ ባር ኢምፐሮ ድዩ ዋላ ኣብ ባር ፒኮሎ ድዩ ወይ ካልእ ኣብ ዝተፈላለየ ግዜ ምሳሕ ተኾነ እውን ኣብ ምሳሕ ድዩ ኣብ ድራር ድዩ ንራኸብ ነርና ማለት እዩ። ሕጂ ጠባዩ ናይ ብሓቂ ብፍሽኽታ ዝገልፆ ደኣ እምበር እንታይ ይበሃል ከም ስፖርታዊ ክሳዱ ንላዕሊ ገይሩ ወላ ረኣዩኒ ስምዑኒ ዝብል ሰብ ከም ዝነበረ፣ ምስ ኩሉ ፍቑር፣ ምስ ዓብዪ ምስ ንእሽቶ፣ ኣብ ኩሉ ዝኣቱ ኣብ ኩሉ ዝወፅእ፣ ብዘይ ስኽፍታ ብዘይ ፍርሒ ኣብ ዝደለየ ቦታ ኣትዩ ዝወፅእ ዝነበረ ሰብ ነይሩ። እቲ ናይ ከተማ ወይ ከዓ እቲ ናይ ህይወት ናብራ ክገልፅ ዝደሊ ንዓይ ብጣዕሚ ካብ እንታይ ዝበሃል ካብ ዕርክነት ሓሊፉስ ናብ ሕውነት ዝቐረበ ዝምድና እዩ ነይሩና። ኣጋጣሚ ኮይኑ ግን እቲ ናይ ሃገርና ኩነታት ኮይኑ ካብ 74 ንደሓር ኣብ ባግዳድ ዝነበርኩምላ ግዜ ጥራሕ እያ፣ ዝተፈላለየ ግዜ ብደብዳቤ ገለ ተራኺብና ነርና። ድሕሪኡ ከይተራኸብና ከዓ ተፈላለና። ብከምዚ ክንዝክሮ ወይ ከዓ እታ ብቐረባ ዝፈልጦ ብሕልፊ በቲ ናይ ከተማ ናይ ኖርማል ህይወት መልክዕ ግን ብሓደ ኢና ነሕልፎ ነርና። ብዘይ ቆፀራን ብዘይ ክሳይን ንራኸብ፣ ንፃወት፣ ንስሕቕ፣ ኣብ ኩሉ ንኸይድ፣ ኣብ ኩሉ ንኣቱ፣ ስኽፍታ ዘይነበረና ብሓቂ ምቕሉልን ለጋስን ከዓ እዩ ነይሩ። መግለፂ የብሉን። በቲ ናይ ፀወትኡ እውን ገሊፅኩሞ ኢኹም። ነዚኣ ንኽብል እየ ምሳኹም ኣምስየ። ወዲ ዓብደላ የቐንየለይ፣ ነዚኣ ምሳኻትኩም ንኽካፈል ዝዓደምካኒ ክብረት ይሃብካ። Thank you very much. ኣቶ ፍስሃየ፣ ባህርያት ናይቲ ስራሕኩም፣ ምክንያቱ ክላለዩኹም ከዓ እዞም ኣብዚ ዘለዉ፣ ምክንያቱ ብስርሑ ትፈልጦ ሰብ፣ ዝነበሮ ቤት ፅሕፈት ትፈልጦ ቁሩብ። ኦኬ፣ ደሓን ፀገም የለን። ኣነ ፍስሃየ ኣስመሮም በሃል፣ ኣብ ኣስመራ ተወሊደ፣ ኣብ ኣስመራ ዝዓበኸ ወዲ ኣስመራ እየ ሓደ። ሕጂ ኣጋጣሚ ኮይኑ እቲ ስራሕ ጀመርኩሉ ብናይ ሕጊ እዩ ነይሩ። ግን ኣብቲ ናይ ሕጊ ዝነበርናሉ መብዛሕትኡ ናይ ንግዲ ስራሓት ኣብ ናይ ወፃኢ እዩ ነይሩ። ሓደ ዓብዪ ጠበቃ እዩ፣ ጠበቃ ርእሶም ፒፓ ይበሃል፣ ርእሶም ገብረሚካኤል። ሕጂ ናቱ ዝነበረ ናይ ስራሕ ሓላፊ እየ ነይረ። ኣብ ርእሲኡ ተጨማሪ እቲ ሓደ ዓቢ ናይት ክለብ፣ ዓቢ እኳ ዘይኮነ፣ እቲ ዝነበረትና ናይት ክለብ ኣብ ኤርትራ ክልተ ነይረን፣ ሞካምቦን ፒካዲሊን ዝበሃላ። እታ ፒካዲሊ ትበሃል ናይ እዚ ርእሶም ገብረሚካኤል እያ ነይራ። ኣነ ናይ ኩሉ ስራሕ ሓላፍና ስለ ዝነበርኩ ነቲ ናይት ክለብ እውን ኣነ እየ ዘካይዶ ነይረ ማለት እዩ። ሕጂ ሙዚቀኛታት ይኹን ስፖርተኛታት ይኹን በዛ ኣጋጣሚ ንኩሎም ይፈልጦምን ይፈልጡንን ማለት እዩ። ሕጂ እቶም ስፖርተኛታት ከዓ ሳዕቲ ግዜ ክዘናግዑ ኢሎም ስለ ዝመፁ ናብኡ፣ ስለዚ ኣነ ከይደ ንዕኦም ምድላይ ዘይኮነስ ኣብቲ ዘለኽዎ ቦታ እውን ይመፁ ስለ ዝነበሩ ዝተፈላለዩ ባእታታት ከዓ ከም በዓል እስማዒል፣ ከም በዓል ኤለ፣ ተኸስታ ኤለ፣ ካልኦትን ካልኦትን እቶም ስፖርታውያን ኣብኢታት ክፃወቱ ክዘናግዑ ኣብ ዝመፀሉ ግዜ ብኡ ተመስሪቱ ዓቢ ዕርክነትን ሕውነትን ነይሩና። ደረፍቲ እውን እንተኾኑ ከም በዓል ዓንተወይ ትዝክሮም ነርኩም፣ በዓል ዑስማን ዓብደራሒም ንሳቶም ብኡ ስለ ዝሓልፉ ወይ ክፃወቱ ኢሎም ድዮም ወይ ክሰርሑ ኢሎም ድዮም ዝመፅሉ ስለ ዝነበሩ ምሳይ ዘራኽብ ስለ ዝነበሮም ንራኸብን ንዋሳእን ነርና። እቲ ኣፍልጦ ብኡ እዩ። ብኡ ምኽንያት በቲ ናይ ስራሕ ዕድል ብዙሓት ሰባት ይፈልጥ ማለት በዚ መገዲ እዚ። Thank you very much. የቐንየልና፣ የቐንየልና ኣቶ ፍስሃየ። ኦኬ፣ ኣሚን፣ ንመን ኢኻ ስታይ ሂብካ ዘለኻ ሕጂ? ኣብቲ መስመር ዶ ወይስ? እወ፣ ኣብቲ መስመር ሰላም። ኣነስ፣ ኦኬ፣ ኡስታዝ ሓሊማ እስኪ፣ أيوة، أيوة، والله، ተመሊሰኩም፣ معليش፣ ሰዒድ ክዛረብ፣ ወዱ ክዛረብ ስለ ዝደለየ፣ معليش፣ ሕጂ ክዛረበኩም እዩ። ንሱ ክዛረበኩም شوية ሕጂ መፂኡ ስለ ዝኾነ፣ معليش፣ ኣቋሪፀኩም ኣይትሓዙለይ። لا، لا، ولا يهمك። ክፅውዓኪ ፀኒሐ እኮ፣ ሰዒድ መፂኡ ከሎ ኢሉ። تفضل، ሰዒድ። يا أهلا خلاص، وسهلا። ክዛረብ። ኦኬ። فتح الفيديو يكون أحسن. افتح السماعة، إذا في إمكانية فيديو يكون أفضل. افتح المايك. السلام عليكم. أنا سعيد، ابن الوالد المرحوم الأخير، يعني أنا آخر، زي ما يقولوا، آخر واحد كان في العائلة اللي آخر العنقود. آخر العنقود بالضبط، إيه. أوكي. ونقول للجميع يعني السلام عليكم ورحمة الله وبركاته. ونشكر إحنا باسم العائلة طبعًا الجميع لما تقدموا من ذكريات الوالد، يعني سمعنا ذكريات كثيرة. إحنا كعائلة كنا يعني جدًا فخورين، والحين يعني الفخر زاد وزاد طبعًا مع الذكريات هذه اللي إجت سمعناها من جميع الناس اللي هنا مشاركين، يعني ما شاء الله. والوالد يعني الله يرحمه، يعني لا يمكن لكلمات أن تعبر عن امتناننا لكم بما سمعناه يعني من تاريخ مسيرة الوالد الرياضية. ونشكر الجميع يعني على المعلومات القيمة هذه. احنا كنا يعني صغار، ما لحقنا على التاريخ الكروي هذا، بس أنا الوحيد اللي يعني مشى في مسار الوالد من زمان، نلعب كورة، كنا بدينا صغار، والوالد كان يجي معنا النادي وكنا نلعب مع بعض، وحتى يعني كان يتكلم عن الوالد يلعب في جميع المناطق في الملعب، وأنا شفته يعني كحارس مرمى حتى يلعب. فما شاء الله يعني، في كل مكان الوالد كان يعني متألق، لاعب معروف متألق كان. والله هي الحياة كده يعني، احنا الحين كنا جدًا يعني فخورين بسماع الأشياء هذه، وشفنا ناس، والوالدة كمان تعرفت على بعض الناس، وتابعنا يعني كل اللقاء هذا. ونشكر طبعًا الناس اللي ساهموا في الاجتماع هذا عشان نشوف التاريخ هذا الكبير يعني. فنشكركم جميعًا يعني احنا، ومن عائلة سعد جميعًا كمان نشكركم، وعماتي جميعًا نشكركم، وإن شاء الله نتقابل في يوم قريب يعني. أوكي. طبعًا، معلومة، ابنه برضو بيلعب في بلجيكا في فريق يعني، سعيد. أوكي، أوكي. እዚ ክዛረብ ዝጸንሐ እቲ ሕሳስ ልደ ወዱ እዩ። በቦና ዋላ ካብ ቅድም ኣትሒዝና ዋላ እውን በቲ ዝነበሮ ታሪኹ ኩርዓት እንተኾንና፣ ሎሚ እውን ካብ ብጾቱን ካብ ፈተውቱን ካብ መተዓብይቱን ብዝሰማዕናዮ ብዙሕ ኣዚና እቲ ዝነበረና ኩርዓት ብዛዕባ ልዕሊ ኣቦና ኩርዓት ወሲኹልና። ንዓኹም ከኣ ብጣዕሚ ነመስግነኩም ነዚ ዘይንፈልጦ ዝነበርና ኩርናዕ ወይ ሸነኽ ናይ ኣቦና ከተርእዩና ስለ ዝኸኣልኩም። ኣነ ከም ንእሽተይ ኣብ ስፖርት ምስኡ ላዕልን ታሕትን ኣብ ዝብል ወይ ኣብ ዝሪኦ ዝነበርኩ፣ ካብ ዝርኤኽዎ ኣቦይ ኣብ ኩሉ ቦታታት ናይ ተጻወትቲ ኩዕሶ እግሪ እቶም 11፣ እንተላይ ከም ሓላው ልዳት ኮይኑ እውን ክጻወት ከም ዝኽእል ኣዘንትዩለይን ርእየን። ስለዚ ብጠቕላላ ከመስግነኩም ጥራሕ እየ ዝደሊ። ብዙሕ ዘይንሪኦ ዝነበርና ወገን እውን ካባኻትኩም ክንርኢ ክኢልና። ናይ ዓለም ነገር ኩሉ ግዜ ኔርና ኔርና ናብታ ናይ መወዳእታ ቦታና ኢና ንኸይድ። ንሱ ኸኣ እዩ እቲ ዝተረኽበ። ዝተረፈ፣ ነዚ ምሸት እዚ ብኸምዚ ደረጃ ምድላውኩም የቐንየለይ። ኦኬ። ሳልም፣ تبغى تقول؟ ኣነ ከም ኢንፎርሜሽን ማለት እዩ፣ እሱ እውን ኣብ ሓደ ግሩፕ፣ ኣብ ሓደ ጋንታ ናይ ኩዕሶ ኣብዚ ይፃወት እዩ፣ ኣብ በልጅም። ኦኬ። ያ፣ ኣባል ናይ ጋንታ እዩ። ራዛ ናይ ኣቦ ሓዛ ክኸውን ተስፋ ንገብር። የቐንየልና ሳልም እድሪስ። ሽክራን። ኣብቲ ክስታይ እውን ተሓባበረና ኢኻ ሎሚ ኣብቲ ምትርጓም ዘድሊ ወይ እቲ ሓበሬታታት ስታይ ዘድሊ። ብዙሕ ግዜ ካብ መጀመርታ ክጥምተካ ጸኒሐ ግን ኣይርእኹኻን ነይረ። ሕጂ ግን ድምፅኻ ረኺበካ ኣለኹ። ካብ መጀመርታ ምሳኹም ኣለኹ። እወ፣ እወ፣ እወ። እቲ ድምፂ ስለ ዘይሰማዕኩ፣ እቲ ገጽ እውን ስለ ዘይርእኹ ክስታይ ክንብል ኣይከኣልናን። መን እዩ ነይሩ መስመር ኣሚን? ላልምባ ነይሩ፣ ወዲ ባሻ። እወ፣ የለን ግን፣ ኢዱ ወሪዱ ድዩ? ወፂኡ፣ ወፂኡ፣ የለን። ወፂኡ። ኣለኻ? ኦኬ። ኣሎ፣ ኣሎ፣ ኣሎ። ወዲቓ ጸኒሓ እያ መስለኒ። ኦኬ፣ ያ፣ ርእየካ ኣለኹ፣ ያ። እወ፣ ሰላም፣ ሰላም ኩልኹም። ብመጀመርያ ርሑስ ሓድሽ ዓመት ናይ ሰላምን ፍቕርን ንኹላህና ይግበረልና። ኣነ እኳ እቲ ተዘክሮ ክዝክር ዘይኮንኩሲ፣ እቶም ዓበይቲ ኣሕዋተይ ምሳና መተዓብይትና ስለ ዝኾኑ፣ መመዘናና ከኣ ኣለውና ኩላህና ማለት እዩ። ኣሽማዒል ኣብ ከረን መጻውቲ የሴፍ ወዲ ቅጭን ወዲ ብላታ እዩ ነይሩ ማለት እዩ። ስለዚ ብመጀመርያ ንምሉእ ስድራ ቤት ጽንዓት ይሃብ፣ ከምኡ እውን ቀጺለ ንኹሉ ህዝቢ ኤርትራ ጽንዓት ይሃብ ማለት እዩ። ሓደ ተባዕ ተቓላሳይን ተጻዋታይን እዩ ነይሩ ማለት እዩ። እዚ ከኣ ንታሪኽ ኩሉ ግዜ ዘይተርፍ እዩ። እቲ ውርሻ ከኣ ክንወርሶ ብሓባር ኮይንና ከኣ ንኹላህና ነቲ ንሱ ዝገደፈልና ሓድጊ ብሓባር ኮይንና ነቲ ፍቕርን ሰላምን ከነስፍን እቲ ቀዳማይ ዕላማ ክኸውን ዘለዎ እዩ ማለት እዩ። ካብዚ መሰረት ምግባር ከኣኒ ከረን እታ ጥዕምትን ምቅርትን ከተማ ንኹሉ ፍቕሪ ዘለዋ እሞ ኣብኡ ዓብያ ንእሽቶ ናይ ኣፍሪቃ ብራዚል እያ ነይራ ማለት እዩ። ካብኣ ሰልጢኖም ዝኸዱ ብዙሓት ስለ ዝነበሩ ከኣኒ ኩሉ እቲ ናይ ከረን ፍቕሪ ካብ ኩሉ ሕብረተሰብ ዝተማእዘነ ኮይኑ ብዘይካ ወዲ ከረን ካልእ ሽም የብሉን ማለት እዩ። በዚ ኣጋጣሚ እዚ ከኣኒ ዓቢ ኩርዓት እዩ ነሽማኤል ወዲ ከረን ምዃኑ፣ ካብ ከረን ከኣኒ ተመሪጹ ዝኸደ፣ ከምኡ እውን ብዙሓት ኣለዉ። ኣነ እኳ ንእሽቶ ስለ ዝኾንኩ ብዛዕባኦም ከዘንቱ ኣይክእልን እየ፣ እቶም ዓበይቲ የዘንትዎ። ስለዚ እቲ ትብዓትን ቃልሲ ዘካየዶን ኩሉ ኩሉ ከኣኒ ዘሐጉስ ከኣኒ ኣብታ ዝተወልደላ ኣብ ከረን ምቕባሩ ከኣኒ ብጣዕሚ ደስ ይብለኒ። መንግስተ ሰማይ የዋርሶ፣ ንስድራ ቤት ከኣ ጽንዓት ይሃብ። የቐንየለይ። Thank you፣ የቐንየልና ወዲ ብላታ። Thank you። ኦኬ ዶክተር ነቢል፣ نعطي فرصة لጸገዝኣብ لأنه من أول كان رافع يده። ጸገዝኣብ ሰምዓ እንተለኻ ክፈታ ማይክ። ጸገዝኣብ። طيب تفضل دكتور نبيل. ሰላም ዓለይኩም። መጀመርያ ንስድራ ቤቱን ንህዝቢ ኤርትራን፣ ካሜራኻ ክፈታ ክርእየካ ዶክተር። ኣብ ሕማቕ እየ ዘለኹ፣ ዓንተ ወይ ተውፃን ነበረት ብኸምኡ እያ ተኣሚኖ ሳምሕኒ። ኤኒወይ ሕጂ ረቢ ርሓመሉ ንእስማዒሎ፣ ንስድራ እውን ረቢ ኢማንን ሰብርን ሃቦም። ኣነ እኳ ብእስማዒሎ ክፃወት ከሎ ኣይተወለድኩን ነይረ፣ ግን እቲ ዝንኡ ስጋብ ክንደይ ከም ዝኸደ፣ ስጋብ ኣብ ግዜ ደርጊ እውን ዝና ናይ እስማዒሎ ዓብዪ ዝና ከም ዝነበሮ እየ ክዛረብ። ምኽንያቱ ኣነ ከም ተፃዋታይ ኩዕሶ ኣብ ግዜ ደርጊ፣ ችቸሮ፣ ኣብቲ ከባቢ ችቸሮ ስለ ዝዓበና ንሕና፣ እቲ ዓቢ ችቸሮን ንእሽተይ ችቸሮን፣ ንእሽተይ ችቸሮ ኣብ ግዜ ደርጊ ንቁሩብ እዋናት ኣይሰርሕን እዩ ነይሩ፣ ተዓፅዩ ነይሩ። ግን ሓላዊ ነይሮም ኣብቲ ገዛ። ኣብቲ ገዛ ኣቦይ ሃይለ ዝበሃሉ ዓቢ ሰብኣይ ነቲ ችቸሮ ይሕልዎ ነይሮም። ንዕኦም ክልተ ካልብ ነይሮሞም። ሕጂ እስማዒል ዘይነኸሶ ሰብ የለን እንተበልኩ፣ ባእ ኢልኩም ከይትሓቱኒ ምእንታን፣ እዞም ሰብኣይ ክልተ ዓበይቲ ካልብ ስለ ዝነበርዎም፣ ነጢርና ክንኣቱ ከለና ኣብቲ ገዛ፣ ሓንሳእ ን5 ደቂቕ ወይ ፍርቂ ሰዓት ከም ዕድል ካብኡ ትፃወታ። ሽዑኡ ምእታውና እንተፈሊጦም፣ ንእስማዒልን ንባቸን እዮም ዝሰዱልና ነይሮም ኣቦይ ሃይለ። እስማዒል እቲ ሓያል ከልቢ፣ ሓያል ከልቢ ብመንደቕ ነጢሩ ዝጎየካ እዩ። ሕጂ እንተ ደኣ እስማዒል ኣሽኪዕካ፣ ሓደ ካብቶም እኩባት ከይተተሓዘ ስቕ ዝብል የለን። እስማዒል በዛ ክዳንካ ውጥጥ ኣቢሉ ስጋብ ኣቦይ ሃይለ ድመፁ ጠጠው ኣብለካ፣ ኣቦይ ሃይለ ሽዑ ቅጥቅጡኻ ይሰዱኻ ማለት እያ። ሕጂ እስማዒል ዘይነኸሶ ሰብ ወዲ ማይ ተመናይ የለን ክብል ኣጋግን፣ ግን ብፅቡቕ ኢና ንሕና ንእስማዒል ንፈልጦ። ብእስማዒል እውን ከምቲ ክትብልዎ ዝጸናሕኩም ንስኻትኩም ካብ ተመክሮታትኩም ብሓይሉን ብፍጥነቱን ስለ ዝፍለጥ፣ ነቲ ከልብስ ንምንታይ እዮም እስማዒልን ባቸ ኢልኖሞ ዝብል ክንሓትት ከለና ኣብቲ ግዜ ንእስነትና፣ እስማዒል እቲ ዝቐልጠፈን እቲ ዝጎየየን እቲ ሓያልን እዩ። ስለዚ እዚ ምስክርነት ናይቲ ብድሕሪ እስማዒሎ ኣብ ገድሊ ከይዱ ንሃገሩ እናተቃለሰ ከሎ፣ እቶም ንኣሽቱ ኤርትራውያን ከኣ ሽሙ ኩላ ግዜ ኣብቲ ብኻልእ ብተፈላለየ መንገድታት ብኩዕሶ ይኹን ብከልቢ ናይ ገዛውትና ኮይኑ ድዩ ተጸዊዑ፣ ብኩሉ ብኩሉ ንዝክሮ ነርና። እቲ ኣጸዋውዓ ንከልቢ ሽም ደቂ ሰባት ምሃብ ኣንዥዋል እኳ እንተኾነ፣ ምኽንያቱ ግን ብሓይልን በቲ ፍጥነትን ስለ ዝኾነ ከም መሐበኒ ኮይኑ ይስምዓና ነይሩ። እስማዒሎ ኣሕና ከይረኣናዮ ዋላ ገጹ ከማን እንታይ ዓይነት ከም ዝመስል ከይፈለጥና ከለና ብዝንኡ ኩላ ግዜ እናሰማዕናን እናዛረብናን ስለ ዝዓበና ንከምዚ ዓይነት ሽም ገዲፍልካ ዝኸደ ሃገራዊ ኣቦ ትሕበነሉ ስለ ዝኾንካ ከም ኤርትራዊ ሕቡን እየ። ከም ሕዋር ከዓኒ ኣብዚ ንኸዓይነት መምፅኣ ከዓ ንከምዚ ዓይነት ሰብ ምዝካራ ከዓኒ እቲ እስማዒሎ ናይ ስድራ ቤት እስማዒሎ ጥራይ ዘይኮነ ናይ ኩሉ ኤርትራዊ ትብዓት ወይ ኩርዓት ስለ ዝኾነ በዚ ኣጋጣሚ ንኩላቶም ረቢ ርሓመሉ ንእስማዒሎ እናበልኩ ንኩላቶም ድማ ረቢ ኢማን ሰብርን ሃበና ንኩላና። የቐንየለይ። የቐንየልና ዶክተር ነቢል። ወዲ ብላታ ዘኪሩ ነይሩ ተፃወትቲ ናይ ከረንሲ ፈልፋሊት ዒላ ናይተን ኣብ ኣስመራ ዝነበራ ናይ ስፖርት ጋንታታት እያ ነይራ እንተተባህለ፣ ኣነ እውን ሓትነይ ስለ ዝኾነት ከረን ከምኡ ኢልካ ኣይትበሉን እምበር ብዙሓት እያ ተፈልፍል ነይራ። ዓሊ ኣሕመዲን፣ ተስፋ ኣለም፣ ኣረጋይ፣ ተኽለ ስልክ ቅድሚኦም እዩ። ቅድሚ በዓል ኣረጋይን ተስፋ ኣለም እዚኦም ኣብ ሰራየ ዝነበሩ ተፃወትቲ እዮም። ብእምነት ዛይድ ኣብ ቴሌ፣ ብዓቢኡ እዚ ናይ ሎም ምሸት ንዝክሮ ዘለና ኮኸብ ተፃዋታይ እስማዒል ኣብ ሓማሴን። ስለዚ እዚ ብወገነይ ዝዝክሮ እዩ። ኣነ ኣብቲ ካልእ እውን ካልእ ክህሉ ይኽእል ስለ ዝኽእል ኣነ ኣይዝክሮምን በቲ ዕድመይ ስለ ዝነበረ ቁሩብ እዚአን ክምልኣሉ ንወዲ ብላታ ኢለ እየ። ቀፂልና ናብ ጸጋዝኣብ ፀዊዕናካ ነርና። ሕጂ ተዳሊኻ እንተለኻ። እታ ሳይለንስ እንድያ ምውፃእ ኣብያ ፀኒሓ። ኦኬ፣ ፅቡቕ። በል ንዓኻ። መስመር ጌርኩም ተንኪፍካ ነርኩም መስለኒ። ዝኾነ ኮይኑ ክቡራት ኣሕዋት፣ ነዚ መዓልቲ እዚ መዘከርታ ናይቲ ክቡርን ፍቱውን ሓውና ዝነበረ እስማዒል መዘከርታ ወይ ናይ ፅንዓት ይሃብኩም መበሊ ቤተሰቡ ኣቕሪብኩም ነዚ ጉዳይ እዚ ምቕራብኩም ናይ ብሓቂ ከመስግኖም ልባዊ ምስጋና ኣብፅሓኩም። ተንኪዩ ጥራሕ ክብል ዝኽእል። ኣብኡ ሓሊፈ ማይዳ ኣላ ዶ? ኣይትብል ማይዳ? ኣላ፣ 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 ኣላ። ኦኬ፣ ማይዳ፣ ኣነ ጸጋዝኣብ ዮሃንስ እበሃል። ኣብ መርዓ ናይ ወዲ ዓብደላ፣ ኣሕመድ ዓብደላ፣ ኣብ ኣቡዘቢ። ሽዑ ኢና ተራኺብና፣ ኣነ ንመርዓ መጽየ። እስማዒል ከኣ ኣምጺኡ፣ ንዕቢ ከኣ ወዲ ሓወቦኺ ከኣ ኢሉ ሰላም ኣባሂሉ ፋሊጡና ማለት እዩ። ስለዚ እስማዒል ከም ብወጃህላይ ክትሪኦ ከለኻ ብዝኾነ ይኹን ነገር ዘይግደስ ይመስል። እስማዒል ግን ብኣሕዋቱ ዝግደስ፣ ብሃገሩ ዝግደስ፣ ብደቂ ሃገሩ ዝግደስ፣ ብብጾቱ ዝግደስ ሰብ እዩ ነይሩ። ኣብ ኩሉ ብዝኸድካዮ ከዓ ፍቱው እዩ ነይሩ። ምስ እስማዒል ዝበኣስ ብዙሓት እዮም ዝበኣሱ ነይሮም። እንተኾነ እስማዒል ግን ኣብ ደገ ክበኣስ ርእየ ዝብል ሰብ ክመጽእ ኣይክእልን። ስለዚ ናይ እስማዒል ምሕላፍ ወይ ዘይተርፍ ደኣ ኮይኑ እምበር ምቐየርናዮ ብሰብ። እስማዒል ግን ከምቲ ብዓረብ እንታይ እዮም ዝብሉ፣ ንሕና ሳብቁን ወንቱ ላሒቁን ድዮም ዝብሉ? ጽቡቕ ዶ ኣለኹ? ጽቡቕ ኣላ። ጽቡቕ ትሰምዕ ኣለኻ ጸጋዘኣብ። እወ፣ ንሱ ስለ ዝኾነና ክንቅበሎ ኢና። ምኽንያቱ ኣብ ስራሕ ኣምላኽ ኢድና ክንወጽእ ስለ ዘይንኽእል። ኣብቲ ናይ ዓዛ ክጽሕፍ ከለኹ እውን ማይዳ ምስ ደቅኽን ንስኽን ቤተሰብን ኢሎም ጽሒፈልኪ ነይረ። ኣንቢብክዮ ተኾይንኪ። ስለዚ መን ኢልካ ከይትግረሚ። እቲ ሓደ ክዳን ሓበሻ ተኸዲኑ ዝነበረ መርዓ ናይ ወዲ ዓብደላ ሓደ ካልኣይ በርሀ ነይሩ። ክልተ ኢና ነይርና። ስለዚ እቲ ባጓይላ ኮይኑ ወይ ከዓ መራሕ መደብ ኮይኑ ዝሰርሕ ዝነበረ ግን ኣነ እየ ነይረ፣ ንክትፈልጥዮ። ምክንያቱ ንፅባሒቱ እውን መርዓ ሓሊፉስ ንፅባሒቱ እውን ተራኺብና ኢና። እስማዒል ኣምፂኒ። እስማዒል ኣነ ካብ ቀደም እዩ። ግርማይ ሜይቢ ኣብ ከረን ኢኻ ነርካ ትምሃር መስለኒ ሾው ግርማይ ዘሚካኤል። ኣይረከብኩሉን ኣነ፣ ዕድል ኣይረኸብኩን። ኣብ ቁርደት መፅዩ ምስ ኣልሂላል መፅዩ ይፃወት ነይሩ። ካብቲ ዝገርመኒ ዝነበረ ማለት እዩ፣ ብንእሽተኻ ዝረኣኻዮ ኣይትርስዖን ኢኻ ፈፂምካ። ንዓይ ዝተረኣየኒ ኩዕሶ ብላዕሊ ተሃሪማ መፅያ ኣብ እግሪ። ንሕና ኣብኡ ከላ ኮፍ ከነብላ ኣይንኽእልን ኢና። ነንጥራ ነይርና ኢና። ወይ ዝኾነ ይኹን ካብ እግሩስ፣ ኣብ እግሩስ ልክዕ ምስኡ ከም ዝፀንሐት ገይሩ ኮፍ ኣቢሉ ዝጥምት እስማዒል። ፍሉይ ተፃዋታይ ነይሩ። ምስ ሓማሴን ከይዱ። ኣብ ሓማሴን እውን ሳጉ እንታይ ተባሂሉ ይፅዋዕ ነይሩ እስማዒል? ገበል ተባሂሉ ይፅዋዕ ነይሩ። እስማዒል ተዳ ሒዝዋ ኩዕሶ ካብ ምክልኻል ናብ ምጥቃዕ ትኸይድ። ሒዝዋ ከይዱ ከዓ እትይዋ እዩ ዝምለስ። እንተ ደኣ ከይዱ። ስለዚ እስማዒል ኣቦ ወይ መምህር ናይ ፀወታ ኩዕሶ እግሪ ወይ ኣብነት ናይ መንእሰያት ዝነበረ እዩ። እሞ እስማዒል ከም ሓው ክፍለየካ ከቢድ እዩ። ከም ሓው ጥራሕ ዘይኮነ ከም ብፃይ፣ ከም ወዲ ሃገር እስማዒል ክፍለየና ከሎ ዓቢ ክሳራ እዩ እሞ፣ ንዓኽን ደቅኽን ሕጂ እውን እግዚኣብሔር ኢዱ የንብረልኪ፣ ጽንዓት ይሃብኪ። ካልእ ብዙሕ ነይሩ ክዛረቦ ዝደለኹ፣ ኮይኑ ግን ግዜ ከይቀትለልኩ መታን እዚኣ ክዓጽው ብናይ እስማዒል ሓደ ግዜ ዘይተርፍ ኣብ ኣዲስ ኣበባ ኩሉ ግዜ መወዳድርቲ እንድየን ነይረን። ኣብዚ መጨረሽታ ግዜ እምባሶይራን ኣስመራን መወዳድርቲ እየን ነይረን። ሕጂ ኣብዚ እንታይ ይኸውን? እምባሶይራ ኣብ ኣስመራ ትፃወት ነይራ። ኣስመራ ከዓ ኣብ ኣዲስ ኣበባ ትፃወት ነይራ። ሕጂ ተመሪሖም፣ ጋንታ ኣስመራ ተመሪሓ። ሕጂ ፍስሃ፣ እዚ ቀለታ ኣስፍሃ ቴክኒኮ ዝነበረ ክቕይሮ ፅውዖ ንእስማዒል። ኣብዚኣ ክትገርመኩም ዘላታ ፍቕሪ ናይ ተፃወትቲ ከመይ ከም ዝነበረ። ሕጂ ንሱ ጠርጢርዎ ክቕይሮ ደልዩ። ጎዩ ከይዱ ገዲፉ ንዓይ ከዓ ኣውፅኣኒ ኢልዎ። ኣምፅኣለይ። እስማዒል ኣይወፅእን እዩ ወይ ከዓ ኣነ ከዓ ምስኡ ክወፅእ ኢልዎ። ኣፃዊትዎ። እታ ክቕይሮ ሓሲቡ ዝነበረ ተሪፋ ማለት እዩ። ስለዚ እቲ ፍቕሪ ናይ ደቂ ሰባት ወይ እዞም ናይቲ ጂል ኣብቲ ግዜ እቲ ዝፃወት ዝነበረ፣ ኩዕሶ ዝፃወት ዝነበረ ወይ ስፖርተኛታት ዝነበሩ ናይ ብሓቂ ፍቕሪ ነይርዎ። ከም ኣሕዋት፣ ካብ ሓንቲ ማህፀን ዝተወልዱ ደኣ እምበር ነንበይኖም ፍጥረት ኣይኮኑን ነይሮም። ካብ ሓደ ገዛ ከም ዝወፁ ኮይኑ ዝስምዖም ነይሩ። ስለዚ ናይ እስማዒል ብዙሕ ብዙሕ ከዕልለኩም እኽእል እየ፣ ግን እንታይ ሽሙ ኣሎ በዓል ኡቸ እንታይ ኮይኑ እዮም ዘይርአ? ኡቸ እንታይ ኮይንካ? ንመኮነን ከፀዊዕኩሞ ነይርኩም? ያ፣ ክንመጽእ ኢና ኢሎም ነይሮም፣ ግን ኣብዚ ጸዊዕናዮም ክንደይ ግዜ ግን ምልሱ የለውም። ብርሃነ ኡቸ ኣቐዲሙ እዩ ኣትዩ፣ ግን መኮነን ፍስሃየ ኸ? መኮነን፣ ኖ፣ ኖ። የለውን። ያ፣ መኮነን የለን። ኣብ ክስታይ ክንኣቱ እስከ፣ እወ፣ ዝኾነ ኮይኑ፣ ስሌማን ዓብደላ ብዙሕ እንዲ ሓቢእልና ዘሎ። ከም ምስ ወፁ ዝተፋለጡ ገይሩ ይዛረብ ዘሎ ስሌማን። معليش حبيبنا. ኖ፣ ኣነ ንመኮነን ነጊረ እየ፣ ሰዲደሉ እየ ከማን ኩሉ ሕራይ ኢሉኒ ነይሩ። ኖ፣ ኖ፣ ንዑ ይኮንኩን፣ ወይ ኮንኩን ሽምካ ወይ ኣልዒለዮ። معليش። ነቲ ናትካን ናይ እስማዒልን ዝነበረ ርክብ ቁርፅ ኣቢልካያ። ወላሂ እንታይ መስለካ፣ ጽቡቕ ኣለኻ። ናባይ ጥራሕ ከይትኸውን ድማ እንዳ ሓሰብካ እንዳ ትጓዓዝ። ልክዕ ከም ዝበልኩኻ፣ እስማዒል ሓወይ ጥራሕ ኣይኮነን፣ ማለት ወዲ ሓትነይ እዩ፣ ግን ደሓር ኢና ፈሊጥና። ምኽንያቱ ንሱ ከረን ስለ ዝዓበየ፣ ንሕና ኣስመራ፣ ንሱ ከረን፣ በዚ ምኽንያት ብዙሕ ክስታይ ኣይነበርና። ግን ኣብ መጨረስታ ልክዕ ብናይ ኩዕሶ ምኽንያት ምስ መጸ ብኡ ዝያዳ ፈሊጥናዮ፣ ዝያዳ ድማ ተኻኢሉ ማለት እየ። ኖ፣ ጽቡቕ ኣለኻ፣ ግን እንታይ እየ ክብል ደልየ? ኣጸቢቕኩም ትፋለጡ፣ ሕውነትኩም ትፈልጡ፣ ኣዕሩኽ ከዓ ነይርኩም። ረኽበኩም ነይረ እንድየ። ስለዚ ስሌማን እንድሕር ደኣ ገሊጽዎ ናይ እስማዒል፣ ካልእ ሰብ ክጽይቕ ተዘይኮይኑ፣ ስለዚ ስሌማን ከም ሓውኻ ሓቅኻ። ጸጋ ዘኣብ ደሓን ምድፍናቕ ክህሉ ይኽእል፣ ብዙሕ ነገራት ክህሉ ስለ ዝኽእል። ከም ክልተ ጋንታ ኣይኮንናን ንነብር ነርና። ያዕኒ፣ ወላ እሱ ሓማሴን ንጻወት፣ ንሕና እታ ናይ ቴሌኮሙኒኬሽን ንኹን፣ ንሕና ከም ሓደ ኢና ነብስና ንሪኣ ነርና። ማለት ብሓንሳብ ተሓቋቒፍካ ምኻድ እዩ። ክትጻወት እንከለኻ ድማ ብስርዓት ከከም ክእለትካ። ሓንቲ ክነግረኩም፣ ጆኬር ዝነገረኒ እየ ከማን ዝሓለፈ ሰሙን ምስ ደወልኩሉ፣ እንተ ኣፍቂድኩምለይ ማለተይ። ቀጽል። እሱ እንታይ ኢሉኒ ጆኬር፣ ጀበን ጆኬር ኢሉኒ፣ ኣነ ንእስማዒል ከም ንእሽተይ ሓወይ እየ ዝፈልጦ። መጀመርያ ብሓንሳብ ነይሮም ገዛ እስማዒል ምስ መጸ ኣብ ዕዳጋ ሓሙስ ነይሮም ማለት እዩ። ሕጂ ኢሉኒ ሓንሳብ ኣኮሎግዛይ ሓማሴን ምስ ተጻወታ 0-0 ከይደን፣ ኣብዚ ግዜ እዚ ንእስማዒል እንቋቋሕን ብሕማቕ ሪኦሞም ማለት እየ። ከም ዝበልዖ ገይሮም ቆጺሮሞም ኢሉኒ ጆኬር። ሕጂ በዚ ምኽንያት እዚ ንእስማዒል ካብ ኣዲስ ኣበባ ንኸይከይድ ጸወታ ነይርዎም፣ ንኸይከይድ ንኣዲስ ኣበባ ከትርፍዎ ደልዮም ነይሮም ኢሉ። ጆኬር ኢሉ ሽዑ ኣነ ኣይ ክተርፍ የብሉን ኢለ ተኻቲዐሉ። ምስ ተኻታዕኩሉ መጨረስታ እውን ብሓላፍነተይ ናተይ ንኣዲስ ኣበባ ከም ዝኸይድ ክኢሉ ማለት እዩ። ስለዚ ሲ ንጽባሒታ ሽዑ ጽቡቕ ተጻዊቱ ኣድሒንዋ ነፍሱ ማለት እየ። ስለዚ ሲ ኩሉ ግዜ ሲ ሓንሳብ ሓንሳብ እቶም ቴክኒኮ ይኹን ወይ ገለ ሲ ዘይሓሰብካዮም ዝቕይሩኻ ኢሉ ሓቢሩኒ ነይሩ ማለት እየ። ስለዚ እዚኣ ድማ ክገልጸሉ ደሊ፣ ያኒ ጆኬር መድለየና ነይሩ ሎም መዓልቲ ብዙሕ እዩ ዝፈልጥ ብዛዕባኡ። ነገር ግን ምስቲ ዘለዎ ስራሕ ክመጽእ ስለ ዘይከኣለ ተርኪበ ድማ ተርኪበ ክመጽእ ኢሉኒ ነይሩ፣ ኣይከኣለን። ብዛዕባ ጆኬር ክምልኣልካ፣ ኣብ ኣዲስ ኣበባ ተጻዊቶም፣ ሕጂ ንበይኑ ጆኬር መጀመርያ ኣብ ኢትዮጵያ ጸሃይቲ እዮም ኣትዮም ነይሮም። ካብኡ ስለ ዝሰዓሩ ናብ ወብሸበሌ ቀይሮሞም። ሕጂ ጨፎ ጠብዓን ዓርከይ እዩ። መሓሪ ዝኳቦ ነይሩ ኣሎ፣ ይርሓሙ፣ መንግስተ ሰማይ ዋርሶ። ክወስዶም ከይደ። ሕጂ ዳርጋ ሸሞንተ ድዮም ሸውዓተ ኮይኖም። ሒዘዮም ከይደ ንበይን ማኪና። ምስ ወሰድክዎም፣ ባምቢስ ከድና፣ ካብ ባምቢስ፣ እስማዒል በጃኻ ንጆኬር ኣምጻዮ ይብለኒ። ኣብኒ እዩ ተሪፉ። ንዓ ጸጋይ ንጆኬር ኣምጻለይ ኢሉኒ። ጆኬር ኣምጻ። ከይደ ከምጽኦ፣ ምስ ኣምጻእክዎ ጆኬር ዝሓዘኒ መን እዩ? እስማዒል ኣሎ ዶ ኢሉኒ። ኣይዋ ኣሎ። ኸላስ እስማዒል ተልዮ መጽእ፣ ንዓና። ኣና ኢሉኒ ሓዲሩ ምሳና። ክሳብ ክንደይ እቲ ፍቕሮም ዝነበረ፣ መጀመርያ፣ እስማዒል ድንን ኢሉ እዩ ዘዛርቦ። ናይ ድፍረት መንፈስ ኣየርእዮን እዩ። ከም ዓብዪ ሓዊ እዩ። ስለዚ እቲ ናይ እስማዒሎ ብዙሕ እዩ፣ ብዙሕ ነገራት እዩ ዘለና፣ ግን ግዜ መታን ክንቁጽብ ገድፈልኩም። ኦኬ፣ ጸጋ። ኣይትሓዙለይ። ስለዚ ንቤተሰብ ኩልኩም ጽንዓት ይሃብኩም። ኦኬ። ነቶም ቆልዑ ኸዓ ብመንፈሱ ይኸብኩቦም። እንታይ ክንብል ካልእ? ኩሉ ፍቓድ ኣምላኽ እሞ ጽንዓት ይሃብ። ኣሜን። ኦኬ፣ thank you, thank you። ክንደኦም ኮይና። أستاذ قرماي. እወ። جاني بالرسالة دحين صورة لفريق الهلال الكرن. أوكي، ممكن تحطها في الصورة. أيوة، وأساميهم، بس ما مكتوبة عشان أقولها. والصورة لإسماعيل كمان، يعني في 64. ኦኬ፣ ኣይደን፣ እንታይ ከዓ ክብል ይደሊ፣ መወዳእታ ናይ ስፖርት ህይወቱስ ኣብ በዓል ኢማራት ነይሩ። ብኸመይ ተዛዚሙ? ከም ተፃዋታይ ድዩ ነይሩ ወይ ኣብ ናይ ስፖርት ከም ኣሰልጣኒ ወይ እዛ ጎኒ እዚኣ እንተትህቡና ፅቡቕ ነይሩ። ከም ንፈልጥ ገለ ካብቶም ኤርትራውያን ተፃወቲ ከም በዓል ወዲ ዓብደላ ናይ ኣልዔን ተፃዋታይ ነይሩ። ግን ከዓ ሓንሳብ ንኢትዮጵያ ወኪሎም ስለ ዝተፃወቱ እውን ኣብቲ ኣህጉራዊ ጋንታ ናይ ሕብረት ኢማራት ክኾኑ ኣይከኣሉን። እስማዒል ከ ኣብ ከመይ ኩነታት እዩ እቲ ናይ ኣብ ኢማራት ዝነበረ? እቲ መወዳእታ ኣብ ኢማራት ድዩ ዝኾነ ይኹን ብኸመይ ተዛዚሙ ድሕሪ ካብ ኤርትራን ምውፅኡ? እዚኣ እውን እንተትንክፍዋ ፅቡቕ ነይሩ። ግን ቅድሚ ናብኣ ምእታውኩም ሓሲብኩምላ ፅንሑ እሞ ኣኪብኩም እቲ ሓበሬታታት፣ ናብ ኣሚን ጃብር ክኸይድ። እታ ናይ ኣልሂላል በታ ቀጣን ሽራጥ ቀያሕ ማልያ ድዮም ዘለዉ እስከ ርእየና። እታ ናይ መጀመርታ ማልያኦም ዝክራ እየ። እዚኣ ናቱ ስእሊ እያ ኣብቲ እዋን እቲ። ያ፣ ኦኬ። ኣነ ኣይፈልጦን እየ ብዙሕ ደሓን። ዳሕራይ ጋንታ ሂላል ከዓ፣ ኦኬ። ኣይመፀትን እታ ስእሊ። ያ፣ ሕጂ ከምፅኣ እየ። ሙቭ ክገብራ ደልየ ሳዕብያትኒ እሞኒ ነንበይነን ከምፅአን እየ ማለት እዩ። እዚኣ እያ። እቲ ኣስማቶም እውን ክነግረኩም ያኒ። ደሓን ክሕግዘካ እየ ገለ ስለ ዝፈልጥ ካብኣቶም። ኣብዚ ሓምድ ጅምጃም ኣለካ ኣብ ታሕቲ ካብ የማን። ከራር መሓመድ ዓሊ ከኖኒ፣ ዑመር ባጁ፣ ካብኡ ቀጽል። طيب، لحظة. ዓቡድን ሓዉን ኣለዉ ኣብዚ ብላዕሊ። እቶም ጠጠው ኢሎም ዘለዉ صورة الفريق واقفا من اليمين، عبد العزيز عطا، ኦኬ። إسماعيل محمد الثاني، ኦኬ። وياسين مرير. ወዲ መሪር፣ ኦኬ። أيوة، وخالد، خالد مين ما عرفت، أيوة. وبعدين عمر، وبعدين أحمد محمود. هذول اللي واقفين. أيوة، هنا عندك. اي نعم، والجلوس هم حامد إبراهيم. حامد جمجام. هو جمجام، حامد إبراهيم. حامد إبراهيم جمجام، أيوة. أيوة، وكرار. كرار محمد علي كنوني. كنوني، جامع. باجو. جامع دوريا. عبود. جامع دوريا. يشبه باجو بعد. عبود وصالح حرسي. آخر واحد. صالح حرسي. جلوس. إذن باجو مش موجود هنا. عمر باجو. معناها ما موجود. أوكي. جامع دوريا وعبود. እዚ እቲ ጋንታ ሂላል እቲ መጀመርያ ዝፃወተላ ዝነበረት ጋንታ እያ ማለት እዩ። እቶም ኣብ ጠጠው ኢሎም ዘለዉ ካብ የማን ጀሚርካ ዓብዱልዓዚዝ ዓጣ፣ ካልኣይ እስማዒል መሓመድ ኣላህ ይርሓሙ፣ ወያሲን መሪር ድሕሪኡ ዘሎ፣ ወያሲን መሪር ወባዕዴን ካልድ ወዑመር፣ ሙሉእ ሽሞም የብለይን እዚኣቶም፣ ኣሕመድ ማሕሙድ ደው ኢሎም ዘለዉ። ኮፍ ኢሎም ዘለዉ ከዓ ሓምድ እብራሂም፣ ድሕሪኡ ከራር ካኑን፣ ጃምዕ ካኑኒ ወጃምዕ ዱርያ፣ ጃምዕ ዱርያ። ኣይዋ፣ ዓቡድ ወሳልሕ ሕርሲ آخر واحد እዚ ማለት እዩ። عبود هو الكابتن أعتقد، لأنه هو كان هذا عبود؟ هذا يا عبود. اي نعم. ኣረጋይ ኣረጋይ። ጋንታ ሂላል። هو ሂላል هو። ኡስታዝ ኣሚኖ። ኡስታዝ ናስር ኣሎ ዶ? ሓንቲ ካብታት መዛረባ ዝነበረስ ከረጋግፅ ወይ ክሓቶ ደሊ ነይረ ኡስታዝ ናስር ንሕና። ቁሩብ ኣነፍታ ግርማይ ዝሓተታ እቲ ኢንፎርሜሽን ናተይ ዝያዳ ኣፍልጦ ዘለዎ ከዓ ከተዓራርየለ ይኽእል። ሰለስቲኦም ክሓታ እሞኒ ምስኣ ብሓንሳእ ጌርካ ክትምልሳ፣ ምክንያቱ ምስታ ስለ ዘለዓላ እያ ናስር፣ ምስ ናይ ግርማይ ፅብቕቲ ታሽሙ እንድያ ኣብቲ ናይ መወዳእታ ኣብታ ዘለዓለን ግን ዘልጋፅ እዛ ኣድናቃቸው ተሰማ ኣልዒልዎ ነይሩ ናስር ነው። ሕጂ ኣብ መፅሓፍ ናይ ኣድነቃቸው ተሰማ ንወዲ ዓብደላ ይዝክርዎ እዮም። ኣብኡ ሶም እንታይ ይብሉ? መጀመርያ ክፃወት ምስ ረኣይዎ ንወዲ ዓብደላ ኢሎም፣ እዚ ፃወታይ እዚ እንተ ደኣ ዕድል ረኺቡ ኣፍሪቃ ካብቶም ሓደ ዘፍረየቶም ዓበይቲ ተፃዋታይ ክኸውን ኢሉ ንእሽተይ ናይ ዩዝ ክፃወታይ ከለዎ ንወዲ ዓብደላ እዮም ከምኡ ኢሎም። ሕጂ ምስ ናይ እስማዒሎ ከዓ ኣልዒልዋ ነይሩ ሲ ብዙሕ እታ ድወደቕ ኮላ እዋን ስለ ዝነበረት ብኸመይ እዩ ኣድነቃቸው ተሰማን እስማዒሎን ኣተሓሒዞም ቁሩብ ክሊር ተዝገበረልና ፅቡቕቲ ነይራ። Absolutely. ኣብታ ናይ ቀዳማይ ነገር ኣሕመድ ዓብደላ ካብ እስማዒል የንእሽ፣ ዳሕራይ ድሕሪ እስማዒል እዩ ፀወታ ጀሚሩ። ርክብ ናይ እስማዒልን ይድነቃቸው ከመይ ነይሩ መስለካ? ከምታ ዝገለፅክዋ ቺቸሮ እንደገና ተሓዲሳስ ንክትምረቕ ነይርዋ። ኣብ እዚ ኣብ 67 ወይ 68 ክኸውን ኣሎ። እስማዒል ንጋንታ ሓማሴን 67 እዩ መፅዩ። ሕጂ ቫሬሲ ትበሃል፣ እንተ ደኣ ጉግላ ጌርካ ክትረኽባ ትኽእል ኢኻ። ኣንተ ወይ ረኺበያ ነይራ። ነዛ ፀወታ ዝተፃወትዎ ብኤርትራ ኣብኡ መግለፂ ብቋንቋ ጥልያን ፅሒፎም ኣለዉ። ሕጂ እታ ቫሬሲ ትበሃል ጋንታ ኢጣልያ ኣብ ሴሪኣ ዝነበረት ምስ ጋንታ ሕሪራይ ኤሪትራ ንክትፃወት ናብቲ መኽፈቲ ናይ ሽቸሮ ወይ መመረቕታ እንደገና። ሕጂ ብኡ መን ኣሎ? ካብ ኤሪትሪያን ፉትቦል ፌደሬሽን ነይሮም ወከልቲ፣ እንደገና ካብ ናይ ኢትዮጵያን ፉትቦል ፌደሬሽን ከዓ ኣቶ ይድነቃቸው ነይሮም ኣብቲ ፀወታ ኣብቲ ሸዓ መዓልቲ። ሕጂ ኣንፃር ቫሬሲ ክፃወቱ ከለዉ እስማዒል ክንዲ ኣታከር ንድሕሪት መሊሶሞ፣ ቁፅሪ 3 ዝፃወት ነይሩ። እሱ ከዓ ቁፅሪ 7 ናይ ጋንታ ቫሬሲ ካብቶም ቅልጡፋት ጎየይቲ ጎል ደምፁ እዩ ነይሩ። ሕጂ እቲ ትሬነር ናይ ወይ ሓላፍ ጋንታ ናይ ኤርትራ ብሎ ኣሎ ንእስማዒል፣ እስኻ ሕጂ ድሕሪት ኢኻ ክትምለስ፣ ምክንያቱ ሓይሊ ኣለካ፣ ክትጎይ ፅቡቕ ትኽእል ኢኻ፣ ነዚ ሰብ እዚ ክትከላኸለልና ስለ እትኽእል ድሕሪት መሊስናካ ኣለና ኢሎሞ። እስማዒል ኣይ ሽግር የለን ኢሉ፣ ምክንያቱ ኩሉ ክፃወት ስለ ዝኽእል። I think እዛ ሕጂ ስእሊ ኣምፂዋ ዘሎ መን ሽሙ ኣሚኖ ጋንታ ቫሬስ ምስ ጋንታ ኤርትራ ዝተፃወተ ሽዑ ስሳን ገለመለን እያ። ሕጂ እቲ ፀወታ ብምንታይ ተዛዚሙ? 0 ብ0። እዛ ጋንታ ቫሬስ ሴሪኣ ከላ ብዙሕ ተመክሮ ኣብ ኤሮፓ ፀወታ እንከለዋ ግን ንጋንታ ኤርትራ ክትሰዕራ ኣይከኣለትን። ካብቲ ዝያዳ ሰብ ወይ ዝፀሓፈሉ ከዓ እስማዒል ብዙሕ እጃም ነይርዎ ይበሃል ሽዑ። ሕጂ ኣቶ ይድነቃቸው እዚ ፀወታ ናይ እስማዒል ዓጂብዎ እንታይ ይብል ኣሎ? እዛ ጋንታ ቫሬስ ንኣዲስ ኣበባ ክትከይድ እያ፣ ምስ ጋንታ ሕሪራ ኢትዮጵያ ክትፃወት ስለ ዝኾነት ወይ ናይ ሸዋ መስለኒ ኣይደነው፣ እስማዒል ናይ ግድን ክኸይድ ኣለዎ ተባሂሉ ትኬት መፂዎ ክሳብ ኣብ በዓል ኣዲስ ዘመን እዚ ጉዳይ እዚ ኣብ ጋዜጣ እውን ወፂኡ ነይሩ። ቅድም ደይበልኩ ሕጂ ዝዝክሮ ዘለኹ። ሕጂ እስማዒል እንደገና ምስ ጋንታ ንመጀመርያ ግዜ ከም ቲኬት ዝኾነቶ ኣብ ጋንታ ኢትዮጵያ ንክትፃወት እዛ ፀወታ ኣንፃር ቫሬስ ዝነበረት ኣብ ኣስመራ እያ። ተወሲዱ ሽዑ ኣብ ኣዲስ ኣበባ እውን ተፃዊቱ ልክዕ ነዚ ቁፅሪ 7 እውን ጎል ከምዘይእቱ ከልኪልዎ እታ ፀወታ 1 ብ1 ተወዲኣ። ኣብዚኣ ሕጂ ክዝክራ ዝደሊ ዝያዳ ንማዕሉምያ ንክትኮነኩም ከማን ቅድሚ እስማዒል ምምፅኡ ኣብ መጀመርያ ስሳታት ካብ ተፃወቲ ናይ ኢትዮጵያን ቲም ዝነበረ ሓደ እስማዒል ገርኔል ሽሙ ሶማላዊ ወይ ካብ ኡጋዴን ተፃዋታይ ነይሩ። ካብቶም ብርቱዓት ተፃወቲ ንሱዳን ምስ ከደት ጋንታ ኢትዮጵያ ኣንፃር ሱዳን ንክትፃወት ብዙሓት ተፃወትቲ ካብኡ ተሪፎም ወይ ነታ ጋንታ ገዲፎማ ሃዲሞም። ሓደ ካብኦም መን ነይሩ? እስማዒል ገረንል ወካብቶም ውሩያት ተፃወትቲ ዝነበረ። ሕጂ እስማዒል ምስ ጋንታ ቫሬስ ኣብ ኣዲስ ኣበባ ምስ ተፃወተ ናይ ኢትዮጵያ ጋዜጣታት እንታይ ኢለን ፅሒፈን? እስማዒል ሄደ፣ እስማዒል መጣ። ሕጂ እስማዒል ዝኸደ ማለት ናይ ኡጋዴን እስማዒል እዩ። እሱ ከይዱ ግን እግዚኣብሔር ካልኣይ እስማዒል ካብኡ ዝሓይሽ ከዓ ኣምፂልና ኢሎም ከማን ፅሒፎምሉ ነይሮም ኣብ ጋዜጣታት። ሕጂ ስለዚስ ኣቶ ይድነቃቸው ቅድም ንእስማዒል እዩ ዝፈልጥ፣ ኣሕመድ ዓብደላ ዳሕራይ ይመፅእ እዩ። መብርሂ ንኽትከውን። ኣብዚ ቁሩብ ንእሽተይ ክምልኣሉ እዚ ናስር ክብሎ ዝፀንሐ ከምቲ ዝበሃል ኣቶ ይድነቃቸው ተሰማ መንግስተ ሰማይ ኣዋርሶም እቲ ናይ ሽዋን ናይ ኣምሓራን ትዕቢት ዝነበሮም ናይ ስፖርት ሰብ እዮም ነይሮም። ግን ከዓ ስፖርት ንቅድሚት ክደፍእሉ ዝደልዩ ድማ ነይርዎም። ስለዚ ንይድነቃቸው እስማዒል ብዝኾነ ይኹን ክሰግርዎ ዘይክእሉ እንትርፎ ኣኽቢሮም ክሕዝዎ ካልእ ኣብ ቅድሚኦም ከም ዘይነበረ ብብዙሓት ሰባት ይግለጽ። እንታይ እዩ? ሓደ ዝበልዖ ድዩ ዋላ በብና ክብላዕ ክእል? ዳዊት፣ ዳዊት፣ ዳዊት። ሶሪ፣ ሶሪ፣ ሶሪ። እወ፣ ድምፂ ናይ ገዛ ነገር ይወፅእ ኣሎ ንደገ። ስለዚ እዚ ነገራት እዚ ነይሩ እዩ። እስማዒል ኣብ ቅድሚኦም ክቡር ዕንቁ እዩ ነይሩ። ግን ከዓ ደልዮሞ ስለ ጥራሕ ዘይኮነ ክሰግርዎ ይክእሉን ነይሩ። ካልእ የብሎምን። ስለዚ ስጋብ ኣብ ንዕኡ ናይ ምክልኻልን ስጋብ ንዕኡ ናይ ምሕብሓብን እውን ተገዲዶም ይኣትዉ ከም ዝነበሩ ኣቶ ይድነቃቸው ተሰማ ኣብ ብዙሓት ናይ ስፖርት ማእከላት ዝዝረበሉ ነገር ነይሩ። ኦኬ፣ ቀፂልና ኣሚን ሰይድ ከሊፋ። ነታ ዝሓተትካያ ኣነስኒ እወ፣ እሳ ኣላ፣ ኦኬ፣ ኣላሃካ ድያ? ብንእሽተይ ኣፍልጦይ እንተ ደኣ ንጉዲለ ወይ ተጋግየ ተቐሪለ ይትኽእሉ። ንሳቶም ኣብ ኢማራት ጠብዓን ሰለስቲኦም ነይሮም፣ ባቼ ዓብዱራሕማን ኣላ ይርሓሙ ወኣሕመድ ዓብደላ እስማዒል። ኣሕመድ ዓብደላ ዕድል ናይ ናሽናሊቲ ናይ ኢማራት ክወስድ ስለ ዝኸኣለ ነታ ጋንታ ክፃወት ኣብታ ጋንታ ፅቡቅ ዕድል ረኺቡ። እስማዒል ፓቸ ግን ኣብኡ ከም ኣሰልጠንቲ ኮይኖም ካብቲ ናዲ ኣይተፈለዩን። ነዊሕ ዓመታት ይቕፅሉ ነይሮም። ኣሕመድ ዓብደላ ልክዕ ከምቲ ዝገለፅካዮ እዩ። ብፍላይ ኣብ ኤርትራ ዝፃወተሉ ዝነበረ ንእሽተይ ነይሩ። ወላ ኣብ ዔን ከማነ ዓቢ ዓቢ ኣስተዋፅኦ እዩ ገይሩ። ካብቶም ብሉፃት ተፃወትቲ ናይ ኢማራት ንነዊሕ ግዜ ብዙሕ እዚ ኣሕዝያ ድሃብያ ወሲዱ እዩ። ብጣዕሚ ዝድነቕ እዩ ነይሩ። ሓንቲ ዝፀገመቶም ነገር እንተ ደኣ ኣላ፣ ኣንተቦይ እውን ጠቒስዋ ነይሩ ኡስታዝ ናስር፣ ንሱ ኣብ ናይ ፊፋ ናይ ኢትዮጵያ ንኢትዮጵያ ወኪሉ ተፃዊቱ ነይሩ እዩ። ኣብ ፊፋ ሕጂ ብኢትዮጵያ ተመዝጊቡ ስለ ዝነበረ ንኢማራት ኣብቲ ናይ ኢንተርናሽናል ፃውትታት ኣብኡ ክተእትዎ ኣይከኣለትን። ተናዙል ክትህብ ኣለዋ ኢትዮጵያ መታን ኣብ ኢማራት ክምዝገብ። ኢትዮጵያ ግን ክትህብ ኣይትኽእልን እያ። ብሰንኪ እዚ ዝኾነ እቲ ኢንተርናሽናል ፃወቲ ኣብ ዝኾነ ክፃወት ኣይከኣለን። ገና ሕጂ እውን ኣዕተዚሉን ኣቢሉን እንከሎ ካብ ኩዕሶ ገና ምስ ናዲ ልዔን ከም ኣሰልጣኒ ድዩ ወይ ከዓ ኣብቲ ኢዳራ ኣብኡ ኮይኑ ይቕፅል ምህላው ኣሕመድ። ናይ እስማዒል ምኻድ ንዓዲ ግን መዓስ እዩ ነይሩ ከመይ እዩ? እዚኣ እውን ኣነ ተፋጊኤ እቲ ናቱ ሞትሲ ኣብ ከረን እዩ ምስ በሉ ኢማራት ከም ዘሎ ጥራይ ድርዳእ ነይረ ኣነ። تفضل أستاذ ناصر. يا، معلش ناخذ من زمنكم። ኣብታ ናይ ድሕሪ ኣስመራስ ኩነታቱ እንታይ ነይሩ እስማዒል ዝብል እውን ብሓፈሽኡ ጋንታ ተፃወቲ ጋንታ ኤርትራ ዝነበሩ ነዊሕ እቲ ሂስትሪ ግን ኣሕፅር ኣቢለ ክገልፀልኩም። ድምፅታት ኣሎ። ኣብ 74 ካብ ኣስመራ ሰለስተ ተፃወትቲ ተመሪፆም ንኣዲስ ኣበባ ከይዶም ንክፃወቱ ኣብ ጋንታ ኢትዮጵያ። እሶም ከዓ ተኸስተ ኤለ፣ እስማዒል ወኣፈወርቂ። እዞም ሰለስተ ተመሪፆም ምስ ኢትዮጵያ ክፃወቱ፣ ምክንያቱ ኣንፃር ሓንቲ ኣፍሪቃዊት ጋንታ ነይራ መስለኒ። ሕጂ ቅድሚኡ ብዙሕ ዝተገብረ ነገራት ነይሩ። እዚ ናይ ሽግር እምባሴራ ዶ ሓማሴን ዶ ገለመለ ዶ ሽግራት ስለ ዝነበረ ሽዑ 74 ከዓ ወላ መጨረሻ 74 ወይ መጀመርያ 75 ክኸውን ኣለዎ። ጀብሃ ደብዳቤታት ትሰደሎም ኣላ። ስፔሻሊ ኣቐዲሞም ነዞም ሰለስተ ተኸስተ ኤለን እስማዒልን ኣፈወርቅን እንተ ደኣ ኣዲስ ኣበባ ከይድኩም ተፃዊትኩም ህይወትኩም ቅበፅዋ ትብል ደብዳቤ ምስ ማሕተማ ካብ ጀብሃ ትመፆም ኣላ። ሕጂ ነብሶም ፈሪሆም እሶም ከዓ እዚ ጉዳይ እዚ ብዓርቢ ይመስለኒ ቀዳም ናይ ግድን ኢትዮጵያ ክኸዱ ኣለዎም። ኣዲስ ኣበባ ሰንበት ፀወታ ነይሩ። ሕጂ እተን ሰለስተ ደብዳቤታት ሒዞም ኣብ ኤሪትሪያን ፉትቦል ፌደሬሽን ይኸዱ ኣለዉ። ቤት ፅሕፈት ኣርእዮሞም። ምስ ኣርኣይዎም ይብልዎም ኣለዉ፣ ኪዱ ሰለስተኹም ሕጂ ሰዓት 5 ተመለሱና። ነዞም ሰለስተ ተፃወትቲ ተኸስተ ኤለ፣ ኣፈወርቂ ወእስማዒል። ሕጂ ሰዓት 5 ምስ ተመልሱ ኣብቲ ቤት ፅሕፈት ናይ ኤሪትሪያን ፌደሬሽን ናይ ኩዕሶ መን ይፀንሖም ኣሎ? እቶም ናይ ፌደሬሽን ሓለፍቲ ሓደ ጀነራል ናይ ጦር ሰራዊት፣ ናይ ኤርትራ ናይ ፖሊስ ሓላፊ፣ ናይ ፀጥታ ናይ ኤርትራ ሓላፊ። እዞም ሰለስተ ሓለፍቲ ኣብቲ ቤት ፅሕፈት ናይ ፌደሬሽን ይረኽብዎም ኣለዉ፣ ይብልዎም ኣለዉ። እተን ደብዳቤታት ርኢናየን ኣለና። እዚ ንታህዲድ ሱቕ ኢልካ ዝግበር እዩ። ብዙሕ ግዜ ከምኡታት ይመፀና እዩ። ግን እዚ ግዴታ ናይ ሃገር ስለ ዘለኩም ናይ ግድን ኬድኩም ክትፃወቱ ኣለኩም ኢሎም ሃዲዶሞም። ሕጂ ከዓ ሕጂ በዓል እስማዒል እንታይ ኢሎም፣ ግዜ ሃቡና እስከ ቁሩብ ክንዘራረብ ኣብ መንጎና እቶም ተፃወትቲ ሰለስተ ከይዶም ደገ ተዘራሪቦም እንታይ ይብሉ ኣለዉ? ንሕና ሎሚ እንድሕር ኣይንኸይድን ኢና ኢልና ንኣዲስ ኣበባ ፀወታ ኣቢና፣ እዚኦም ኣብ ዘይፍለጥ ጉድጓድ ከእትዉና እዮም። ስለዚ እቶም ኣሕዋትና ዝገበሩና ይግበሩና ኢሎም ሰለስቲኦም ይብልዎም ኣሎ። ኦኬ ክንከይድ ኢና። ከይዶም ንኣዲስ ኣበባ። ኣዲስ ኣበባ ምስ ከዱ ቀዳሚ እዚ ጉዳይ እዚ ንግሆ ኣትዮም። ሕጂ ይብል እስማዒል ኣብቲ ኢንተርቪው ናቱ፣ ኦኬ ደብዳቤታት ተረኪቦሞም እዮም እቲኦም ኢሎሞም፣ ኸላስ ኪዱ ንሕና ኢና ክንሕልወኩም። ሕጂ ኣብቲ ዝነበርዎ ሆቴል ንቁርሲ ቅድም ወሪዶም ቆሪሶም ተመሊሶም እንደገና ንክምስሑ እንዳወረዱ ከለዉ ካብታ ሪሴፕሽን ሓንቲ ትፅውዖም ኣላ። ኣብታ ሪሴፕሽን ትሰርሕ እዚአን ደብዳቤታት ነቶም ደቂ ኣስመራ ሃብዮም ተባሂለ እናልኩም ደብዳቤ ኢላ ትህቦም ኣላ። ኣብቲ ደብዳቤ እንደገና መን እያ? ጀብሃ ዝሰደደቶ ደብዳቤ። ንሕና ኣይትኺዱ እናበልናኩም ኣብዚ መፂኹም ህይወትኩም ቅበፅዋ ትብል በርዱ ደብዳቤ ትመፅኦም ኣላ ነዞም ሰለስተ፣ እስማዒል፣ ተኸስተ ኤለ፣ ኣፈወርቂ። ሕጂ እንታይ እዩ ገይሮም ንሶም? ተን ደብዳቤ ቀዳዲዶም ዋላ ኣሕዋትና ዝገበሩና ይግበሩና፣ ተፃዊትና ንኣስመራ ክንምለስ ኢና። ተፃዊቶም ነስመራ ምስ ተመለሱ እንታይ ይሰምዑ ኣለዉ? ደብዳቤታት ንካልኦት ተፃወትቲ እውን መፂእዎም ኣሎ፣ ንኩሎም። ኣልምህም ኣኪቦሞም ጀብሃ ፊዳኢን ተራኪቦሞም ኣብ ኣስመራ ተራኪቦሞም፣ ኸላስ ሕጂ ተድልዩና ስለ ዘለኹም ንደገ ክነውፃእኩም ኢና፣ ኩልኹም ትወፁ ተባሂሎም ኣይኣበዩን። ዳርጋ 18 ወላ 20 ዝኾኑ ተፃወትቲ ካብ ኣስመራ ኣብ ዓዲ ኣቤቶ ኣቢሎም ወፂኦም። ኣብኡ መን ይረኽቦም ኣሎ? ስዉእ ዓብዱልቃድር ረመዳን፣ ከምቲ እስማዒል ዝሕክዮ ማለት እዩ። ድሕሪኡ ካብኡ ኣብ ርብዳ ከይዶም ቁሩብ ተድሪብ ምስ ወሰዱ ንሱዳን እትዮሞም ኩሎም። ድሕሪ ሱዳን ኣብ ከሰላ ቅድም፣ ድሕሪኡ ካርቱም፣ ድሕሪ ነቶም ተፃወትቲ ንዒራቅ ወሲዶሞም። ሕጂ ኣብ ዒራቅ ወሲዶሞም እንታይ ንክኸውን እዩ? ሬክላም ንክገብሩ ንሰውራ ኤርትራን ንኤርትራን። ካብቶም ብሉፃት ተፃወትቲ እዮም ነይሮም ኩሎም። ኣልሙሂም ኣብ ዒራቅ፣ ኣብ ሱርያ፣ ኣብ ሊባኖን ምስ ኩለን ጋንታታት ናይተን ዓድታት ተፃዊቶም ዝሰዓሮም የለን። ሕጂ ኣብ ጀራይድ ኣው ጋዜጣታት ናይ ሚድል ኢስት እንታይ ይፅሓፍ ነይሩ? الكورة زي الكورة البرازيلية المتحركة። ኣልሙሂም ብዙሕ ኣድናቆት ኣትሪፎም። ድሕሪኡ ንሜዳ ተመሊሶም፣ ካብኦም ሸሞንተ ተመሊሶም ኣትዮም ንሜዳ፣ ገሊኦም ንኦሮባ ወይ ኣብ ካልእ ከይዶም። ካብቶም ሸሞንተ ዝተመለሱ እስማዒልን ስሌማን ዓብደላ ካልኦት ከማን ነይሮም ምስኦም። ንሜዳ ተመሊሶም። ድሕሪ ሜዳ ግን እስማዒል እንደገና ንሱዳን መፂኡ ብዝያራ ካብኡ ኣይተመለሰን። ካብኡ ንዒራቅ ከይዱ፣ ካብ ዒራቅ ዳሕራይ ንኢሜሬትስ ከይዱ። ሕጂ ባግ ኣብዛ ናይ ኢሜሬት ክመፀኩም እዩ። ኣብኡ ኣብ ሓንቲ ናይ ኦይል ካምፓኒ ኣብ ኢማራት ዝሰርሕ ነይሩ። ምስታ ጋንታ ናይታ ኦይል ካምፓኒ ይፃወት ነይሩ ቅድም ከም ተፃዋታይ። ብዙሕ ሻምፒዮንስ ወሲዶም ኣብቲ ናይ ካምፓኒስ። ድሕሪኡ ፀወታ ምስ ገደፉ ከም ኣሰልጣኒ ብኣ ከዓ ነይሩ። ከም ኣሰልጣኒ ብኣ ነይሩ። 2008 ንኤርትራ ተመሊሱ እስማዒል። ኣብ ኤርትራ ሕጂ ከም ሓላፊ ናይ ስፖርት ናይ ዞባ ዓንሰባ፣ ዓንሰባ ፉትቦል ፌደሬሽን ሓላፊ ናታ ኮይኑ ዝሰርሕ ነይሩ። ስጋዕ ዳርጋ ኣብ መጨረሻ ዓመታት እዩ ምስ ሓመመ ዳርጋ እቲ መስኡልያ ገዲፍዎ። ወከም ንፈልጦ ከዓ ዕለት 10 ወርሒ 12 ኣዕሪፉ። ስለዚ እቲ ታሪክ ናይ ፀወትኡ ከምዚ ይመስል ነይሩ ብሓፂሩ። እታ ካምፓኒ ከማን ኣድኖክ ሽማ ነይሩ፣ እታ ኣቡዘቢ ዝሰርሓላ ዝነበረ። ያ። ተማም። የቐንየልና ናስር። ግርማይ፣ ማዕለሽ፣ ቁሩብ ክምላኣላ ዶ? ያ። እወ። እቲ ናስር ዝበሎ እኳ ኩሉ ከምቲ ኣነ ክብሎ ዝሓሰብኩ እዩ ነይሩ። ነገር ግን ቀዲሙኒ ማለት እዩ፣ ማለሽ። እቲ ክንወፅእ እንከለና ካብ ኣስመራ፣ ጠብዓን፣ ጀብሃ ወረቐት ምስ ሰደደትልና፣ ኩላና 15 ኣቢልና ንኸውን ነርና ተፃወቲ። ኩላና እቲ ወረቐት ምስ መፀና፣ ሰዓት 11 ኣብ ኮመሰራቶ ሓማሴን ኣብኡ ክትርከቡ ኣለኩም ተባሂልና ማለት እዩ። ኮመሰራቶ ሓማሴን ኣብቲ ጎልጎል ማለት እዩ። ሰዓት 11 ናይ ንግሆ። ሽዑ ንሕና እቲ ወረቐት ምስ መፀና፣ መቸም ኣብቲ ግዜ እቲ ንጀብሃ ናይ ወረቐት ዝመፀካ እምቢ ክትብላ ጠፊእካ ማለት እዩ። ምክንያቱ ሙሉእ ሓይሊ ነይሩ ኣብ ውሽጢ ኣስመራ፣ ፊዳይን ነይርዎም፣ ኩሉ ሓይሊ ስለ ዝነበሮም ወረቐት ምስ መፀና ሰዓት 11 ኩላና ኣብኣ ተራኺብና በብወገንና ማለት እዩ። ምስ ተራኸብና ኣብኡ ሽዑ መሊሶም ሰዓት 3 ኣብ ክላብ ኣምባስዌራ ክትርከቡ ኣለኩም ተባሂልና ማለት እዩ። መሊስና ሰዓት 3 ማለት እዩ፣ 11:30 ኣብ ኮማሰራቶ ሓማሴን ነርና። ሰዓት 3 ኣብ ክላብ ኣምባስዌራ። ኣብዚ ክላብ ዳ ብዙሕ ሰብ ዝኣትዎ እዩ። ነገር ግን መብዛሕቶም ኣብኡ ዝሰርሑ ዝነበሩ ናይ ኣከለጉዛይ ኣብ ምስ ጀብሃ ርክብ ስለ ዝነበሮም ሓንቲ ከም ደይንኸውን ኣረጋጊጾምልና ማለት እዩ። ኣብኡ ኣቲና ኣብቲ ክላብ ኣምባስዌራ ኣብኡ በዓል ስዉእ ኣብርሃም ተኽለ ጸኒሖምና ማለት እዩ። ሕጂ ተድልዩና ኣለኹም፣ ክትወፁ ኣለኩም ንሜዳ፣ ካብ ሜዳ ሽዑ ኣብ ደገ ክትፃወቱ እዩ ዝብል ነጊሮምና። ብኡ መሰረት ንሕና ድማ እሺ ዝብል መልሲ ሂብና ማለት እዩ። ሰዓት 6 ልክዕ ኩላህና ኣብ በዚ ናይ እንዳ ሴክሬቶ እዩ ነይሩ። ኣብኡ ትርከቡ ኢሎምና። ሰዓት 6 ናይ ምሸት ማለት እዩ። ንምሸታ ሰዓት 3 ወዲና ካብ ክላብ ኣምባስዌራ፣ ሰዓት 6 ኣብታ እንዳ ሴክሬቶ ኣብኡ ንራኸብ ማለት እዩ። ኣብኡ ተቐቢላትና፣ እታ ዋና ሴክሬቶ ተቐቢላትና፣ ሰብ ብዙሕ ነይሩ ብኡ። ደሓር ካብኡ ንምሸታ ኮብሪፎኮ እዩ ነይሩ። ሰዓት 9 ኮብሪፎኮ እንከሎ፣ በቲ ተረግረግ ተብል ጀብሃ፣ በቲ ድማ ንሕና ንወፅእ ማለት እዩ። ብኡ ምኽንያት ናብ ሜዳ ወፂና። ስዉእ ዓብዱልቃድር ረመዳን ከማን ተቐቢሉና ነይሩ። ካብኡ ኣብ ጉባኤ ናይ ጀብሃ ኣቲና ማለት እዩ። ኣይኣተናዮን ኣይተሳተፍናዮን፣ ግን ካልኣይ ሃገራዊ ጉባኤ ነይርዎም። ናብኡ ንክኸዱ ብዙሓት መፂኦም ነይሮም፣ ጋዜጠኛታት ከማን። ኣብ መጨረስታ ንሕና ከም ተፃወቲ ናብቲ ጥቓ ሪብዳ ማዓስከር ባሽሜል ዝበሃል ቦታ ኣብኡ ገይሮምና። ንግዜኡ እውን ጸኒሕና። ብድሕሪኡ ንከሰላ ኣቲና ማለት እዩ። ካብ ከሰላ ካርቱም፣ ካብ ካርቱም ብኡ ጌርና ንዒራቅ። ካብኡ ተመሊስና ማለት እዩ። እዚ ምስ ተመለስና ቁሩብ ኣብቲ ኣብ ወፃኢ እንከለና ቁሩብ ክስታይ ኣትዩና ነይሩ መንጎና ተፃወቲ። ነገር ግን ኣስፊሕካ ምግላፁ ኣይኮነን ሕጂ። በዚ ምኽንያት እዚ ገሌና ናይ ግድነት እዩ ክንኣቱ ኣለና ንውሽጢ ሜዳ ዝብል ነይሩ። ገሊኣ ድማ ክትኣቱ ዘይደለየት ነይራ ማለት እዩ። ግን ኣብ መጨረስታ ጀብሃ ድማ ምስቲ ዝነበረና ዘይምርድዳእ እምበኣር ኪዱ ንግዚኡ ንሜዳ ኪዱ፣ ካብኡ ድማ ከም ብሓድሽ ሰልጢና ትምለስ እታ ጋንታ ኢሎምና። ብኡ መሰረት ንሱዳን ተመሊስና ማለት እዩ። ካብ ሱዳን ምስ ተመለስና ገሌና ኣቲና ንውሽጢ ሜዳ፣ ገሊኣ ድማ ኣይኣተወትን ማለት እዩ። ተሪፋ ናብ በቦታ ኣቢላ ከይዳ ማለት እዩ። በዚ መሰረት ድማ እታ ጋንታ ኣብ ፋሕፋሕ ኣትያ ማለት እዩ። በዚ ምኽንያት ንሕና ንውሽጢ ሜዳ ኣቲና፣ እሳ ገሊኣ ድማ ወፂኣ። ብኸምዚ ነይሩ እቲ ምድምዳም። ናይ እስማዒል ኣብ መጨረስታ ድማ ይፃወት ከም ዝነበረ ነጊሮምኒ። ኣብ ኢማራት ግን ተሰይሩ እዩ እግሩ ኢሎምኒ፣ ተሃሪሙ እንዳተፃወተ። ብኡ ምኽንያት እዩ ከምዚ ናይ ጅንስያ ገለመለ ክወስድ ዘይከኣለ ምኽንያት ኢሎም ሓቢሮምኒ ማለት እዩ። እዚኣ ሓብረኩም ኢለ ወቀኒየልና። Thank you። السيد خليفة. أيوة. تفضل. ስማዕ ኣለኹ? እወ፣ ስማዕ ኣለኹ። ማዕለሽ፣ ዓንተወይ ማኪና ዝውር ነይረ፣ ወይዘር ሕማቕ ስለ ዝነበረ ቪድዮ ከፊተ ክዛረብ ኣይከኣልኩን። ዝኾነ ኮይኑ መጀመርታ ነዚ መደብ ዘዳለኹም ንኩልኹም ተሳተፍቲ ከዓ ናይ ብሓቂ ዝምስገን ነገር ስለ ዝኾነ ካይመስገንኩኹም ክሓልፍ ኣይደሊን እየ። ካልኣይ ኣነ ዝያዳ ዘተኩሮ ኣብቲ ግዜ ቁልዕነትና እንኮለና ንበዓል እስማዒል ክንረኽቦም እንከለና፣ ሰላም ክንብሎም እንከለና፣ ሰላም እንድሕር ኢልናዮምሲ ከመይ ሓጎስ ይስምዓና ከም ዝነበረ፣ ዳሕራይ ኣብቲ ንሕና ንኣሽቱ ዝነበርናሉ ግዜ፣ ኣብቲ ግዜ እቲ ኣብ ኣስመራ ብዙሕ ጊሮኒታት ይካየድ ነይሩ። ናይ በዓል ማሕበር ሓዋርያት ነይሩ፣ ናይ በዓል ፈሮቢያ ነይሩ። ኣብኡታት ንኽንካፈል ማልያታት ናይ ግድን ክንገዝእ ነይሩና። ስለዚ ንሕና ኣብቲ ክላባት ናይቶም ጋንታታት ንኸይድ እሞ ሓግዙና፣ ንሕና ከምዚ ኢልና ክንፃወት ንደሊ ኢና ንብሎም ነይርና ማለት እዩ። እስማዒል ሓደ ካብቶም ለጋሳት ዝነበረ፣ ቅርሺ ብምልእታ ሂበና ነይሩ። ኣብቲ ግዜ እቲ ቅርሺ ብዙሕ ገንዘብ እዩ። ዳርጋ ኣርባዕተ ሓሙሽተ ማልያ እዩ ዘግዝኣካ ኣብ ኤርትራ ማለት እዩ። እዚኣ ነታ ለጋስ ከም ዝነበረ ከማን ንኸረጋግፀልኩም ኢለ እየ ዝብላ ዘለኹ። ካልኣይ ሓደ ሕቶ ነይሩ ኣነ ዝሓተትክዎ፣ ዓንተወይ ይሰምዕ ነይረ፣ ትሓቱ ነይርኩም። እስማዒልሲ ኣብ ክልተ ቦታ ክፃወት ይኽእል ነይሩ። ኣብ ጋንትኡ ሓላፋይ እንዳተፃወተ እንከሎ ጎል ዘእቱ፣ ኣብ ናሽናል ቲም ናይ ኢትዮጵያ ግን ተርሲኖ እዩ ዝፃወት ነይሩ። እዚኣ ዓብዪ ኣዛራቢት ጉዳይ እያ። ኣብ ናይ ኩዕሶ ዓለም እንድሕር ክንሪኦ ኮይንና ሓደ ሰብሲ ኣብ ጋንትኡ ቅድሚት፣ ኣብ ካልእ ከኣ ኣብ ድሕሪት ክፃወት። ኣነ ብኣካል ምስ ረኸብክዎ እስማዒል ሓቲተዮ ነይረ እዛ ሕቶ እዚኣ፣ ከመይ ገይሩ ኣብዚ ክልተ ቦታ እዚ ክፃወት ይኽእል ነይሩ? ሓደ ካብቲ ሴክሬት ዝበለኒ ንሱ፣ ሓላፋይ እንድሕር ኮይንካ ዝያዳ ቴክኒክ ክትጥቀም ከም ዘለካ፣ ተርሲኖ እንድሕር ኮይንካ ግን ሓይሊ ክትጥቀም ከም ዘለካ፣ እሞ እቲ ጥቓኻ ዘሎ ሓላፋይ ተፃዋታይ ክተሰንብዶ ከማን ከም ዘለካ ኢሉ የዕለኒ ማለት እዩ። ስለዚ እዚአን እውን ክጠቕሰን ይደሊ። ሳልሳይ፣ ኣብዚ ዓዲ እስማዒል ኣብቲ ዝሞተሉ ግዜ ዓዛ ምስ ገበርና፣ ሓደ ኢትዮጵያዊ ወዲ መፂና ነይሩ። እስማዒል ኩዕሶ ክፃወት እንከሎ ዝሪኦ ዝነበረ ማለት እዩ። ይብለኒ ባጋ እስማዒል ሲ ኣብ ኢትዮጵያ ሲ ብዙሕ ህዝቢ እዩ ዝፈትዎ ነይሩ። ስለዚ ዝኾነ እሱ ክርስትያን እዩ ትወዲ፣ ካብ እስላም ዝውለድ ቆልዓ ኣብቲ ግዜ እቲ ሲ ዳርጋ ኩሉ ሽም ናይ እስማዒል ይወፆ ነይሩ። እቶም ወለዲ ንእስማዒል ይፈትውዎ ስለ ዝነበሩ ብሽም እስማዒል ይፅውዕዎም ነይሮም፣ ንደቆም ሽም የውፅሎም ነይሮም ኢሉ ሓቢሩኒ ማለት እዩ። እዚኣ ኣብዛ ሓፃር ግዜ። ስለዚ የቐንየለይ፣ እዚአን ክብል ስለ ዝደለኹ እየ። شكرا፣ የቐንየልና ኡስታዝ ሰይድ። ኦኬ፣ ኡስታዝ ኣልኣሚን ዓጣ። እስኪ። شكرا، بارك الله فيكم، ኣሚኖ ወኡስታዝ ግርማይ ኩልኻትኩም። ብቐዳምነት፣ ኣላህ የርሓሙ እስማዒል፣ one of the legends ናይ ካብቶም ተፃወትቲ ኩዕሶ ናይ ኤርትራ፣ ብጣዕሚ ዓቢ ታሪክ ዝገደፈ ኣብ ናይ ኩዕሶ እግሪ ናይ ኤርትራ ክንርስዖ ዘይንኽእል ማለት እዩ። ብዓይንና ንሪኦ ዝነበርና። ኣላህ የርሓሙ ከዓ ሕጂ ከዓ ኣብ ከረን ምስ በልኩምንስ ገሪሙኒ። ኣነ ኣብ በዓል ኣቡዳቢ መሲልኒ ወይ ኣብ ወፃኢ መሲልኒ፣ ግን ኣብ ከረን ፅቡቅ ታሪክ ነጊርኩምና። ካብኡ ሓሊፉ ብመጀመርታ ክብሎ ዝደሊ ንስሌማን፣ ስሌማን ሓወይ ከመይ ኣለኻ? እንሻኣላህ ምትዓፊ። ካብኡ ተረፈ ኣነ ብቆልዓ ከለኹ ማለት ካብ ብንእሽትና ብሓንሳብ ስለ ዝነበርና ስሌማን ኣብ እስላሚያ እናተምሃረ እንከሎ በዓል ጀሚል ሓሰን ካብቶም ኣለኹም ተባሃልኩም ተፃወቲ ናይ ቴሌ ዋላ ክሳብ ኣሊኛሜንት ክትገብሮ ከለኹም ሲ ኣብ ኪርና ንፈልጥ ኢና። ኣነ ቲፎዞ ናይ ቴሌ እየ ነይረ። ቅድሚኡ ግን ሓንቲ ክሓታ ዘለኹ ነዛ ተዕሽሙ፣ ጠብዓን እስማዒል ኣልሕመዲኖ ወጆኬር ጌጋ ደኣ ክለኣለይ እምበር ኣነ ክልተ ግዜ ከረን ካልኣይ ክፍሊ እናተምሃርኩ 1962 ምስ ኣኮይ፣ ኣኮይ ቲፎዞ ናይ ክላብ ማሮስ እዩ ነይሩ፣ ዕዳጋ ኣኽሊ ነይርዎ። ሒዙኒ ከይዱ ነይሩ። ማሮሶ እንታይ እያ ትበሃል ነይራ? ሂላል ድያ? እሳ ድያ ሂላል ሓቂ? በዓል ኣልሕመዲን ነበርዋ? እዋ፣ ሂላል እያ እሳ፣ ናይ በዓል እስማዒል። ናይ በዓል እስማዒል። ሽዕኡ ማሮሶ ስዒራ 2-0፣ ዝከረና ኣነ። ዓሊ ሼክ ቦርቲረ ናይ ማሮሶ ነይረ። ኣብ ካልኣይ ግዜ ድማ ሒዙኒ ከይዱ፣ ሓማሴን ትፃወት ነይራ። The same year ዳርጋ መስለኒ፣ ዳርጋ 1962 እዩ። ከድና፣ ኣነ ዝከረኒ ጆኬር ሃንስ ከርካሽ እዮም ዝብሎ ነይሮም ኣብ ከረን፣ ናይ ሂላል ቦርቴረ ነይሩ። እንደገና ዓሊ ኣሕመዲን፣ I think እስማዒል ብዙሕ ክዝክሮ ኣይክእልን። ግን ኣብቲ ግዜ እቲ ጎል ኣትያ ተባሂሉ ፊስካ ገይሩ እቲ ቦርቴረስ ጆኬር ከም ገለ ገይሩ ሒዝዋ። ኢንክረዲብል ዝኾነ፣ ሕጂ ኣብኡ ባእሲ ነይሩ። ኣብቲ ጆኮ እዮም ዝብሎ እቲ ናይ ከረን ሜዳ ኣብኡ ባእሲ ነይሩ። ብርቱዕ ባእሲ። ብድሕሪኡ እንታይ ይብሉ ነይሮም? እቲ ኣብ ቡልቱግ ስነሳ ጣፍ ፀቂጣታ፣ ቡልቱግ ንጣፍ ፀቂጣታ። ኤኒወይ ኣይፀናሕናን። ድሕሪ ሰለስተ መዓልቲ ተመሊስና ማለት እዩ። ኣዝማድ ከኣ ነይሮም ናብኡ። ተመለስና። ድሕሪ ክንደይ ዓመታት ጉራጌ ኣብ ልኡል መኮነን ናህና ኮኦርዲኔተር ናይ መማህራን ነይሩ። ኣስናኑ ኩለን ረጊፈን እየን። ብቴስታ ናይ መን እየን? ቴስታ ናይ ዓሊ ኣሕመዲን። ሕጂ ኣብቲ ግዜ እቲ እስማዒል ይፃወት ዶ ነይሩ እያ እታ ሕቶይ። ኣብቲ ግዜ እቲ እስማዒል ይፃወት ድዩ ነይሩ ምስ ሂላል፣ ምስ በዓል ዓሊ ኣሕመዲን፣ ምስ በዓል ጆኬር? ምክንያቱ ሓማሴን ንሃንስ ካርካስ፣ ንዮሃንስ ጆኬርን ንእስማዒልን ወሲዳቶ ማለት እዩ። ዓሊ ኣሕመዲን ከዓ ንሰራየ ከይዱ መስለኒ፣ ጋንታ ሰራየ። ስለዚ እስማዒል ነይሩ ድዩ ሽዑ ኣብቲ ግዜ እቲ? እዚኣ እያ እታ ሕቶይ። ካብኡ ሓሊፉ እንታይ እየ ክብል ደልየ ድማ ንስሌማን፣ ስሌማን ሓወይ፣ ካብ ዒራቅ ምስ ተመለስኩም ኣብ ሳዋ ተራኺብና፣ ፅቡቅ ጌርካ ኢኻ ኣዕሊልካኒ። ትዝክሮ ኢኻ። ካብ ዒራቅ ምስ ተመለስኩም ኣብ ሳዋ ኩሉ ትሕከን ነርካ። ሓንቲ ዘስሓቐት እንተላ እንታይ እያ? ኣብ ዒራቅ እንዳተፃወትኩም ከለኹም ሲ ጎል ሙሉእ ውዒልኩሞም፣ ሽዑ ፓቸክ ኣብቲ ስዊሚንግ ፑል ክሕምብስ ከሎ ይፅበይዎ ነይሮም ኢልካ። I think እስኻ ዲኻ ኢልካኒ ዋላ ይፅበይዎ ነይሮም፣ ምስ ወፀ ከምዚ ገይሮም ነቲ ኢዱስ ነቲ ነብሱ ሒዞሞ ከምዚ ምሽ ኣለካ ድብለል ዓይነት መሲልዎም፣ ነቲ ነብሱ ተራእይዎ። ጸሊም ሪኦም ዘይፈልጡ ብዙሓት እዮም ነይሮም። ዳርጋ ካባኻ ሰሚዐ ዋላ ካብ መን እየ። ኣልሙሂም ፓቸ he was comedian at the same time። ምስ ኣተወ እቲ ሓምቢሱ ምስ መፀ እቲ ቀላይ እቲ I mean ስዊሚንግ ፑል ክብለል ይፅበይዎ ነይሮም። ብድሕሪኡ ምስ ወፀ ከዓ እንደገና ከዓ ነብሱ ከዓ ከምዚ ገይሮም ሒዞሞ። ኣልሙሂም it's like ጆክ እያ፣ ብጣዕሚ ጆክ እያ። ጆክ ድያ ዋላ እንታይ? ኖ፣ ኖ፣ ጆክ እዩ። ምክንያቱ ኣበይ እዮም ነይሮም? ኣብ ኢማራት ነይሮም። ኢማራት ከዓ ብዙሓት ካብ ዓብዱራሕማን ዝፅልሙ ኣለውዎም። ያኒ። እወ፣ ኤኒወይ፣ ኖ፣ ኖ፣ ስሌማን ኣሎ እንዲዩ፣ ክሕከን እንዲዩ። ጽቡቅ ገይሩ ተራኺብና ብሳዋ ብሽዑ። ኣልሙሂም፣ ኣልሓምዱሊላህ ዓለ ሰላማ፣ ድሕሪ ክንደይ እስላምያ ብሓንሳብ ነርና፣ ድሕሪ ክንደይ ከዓ በፂሖም መፂኦም። ካብኡ ተረፈ እቲ ኩሉ እቲ ኣዋፃእ ነበረ ብምሉኡ ንከታተሎ ስለ ዝነበርና ኣብ ሜዳ ከለና በዓል ዓብዱልማሊክ ነይሮም እዮም። ከመይ ጌርኩም ዝመፃኹም፣ እንታይ ከም ዝነበረ ኩሉ ንከታተሎ ነርና። በስ ኣላህ የርሓሙ እስማዒል ወጆኬር ከዓ ረኽበ መዓስ ቅድሚ ሰለስተ መዓልቲ ረኺበ ነይረ፣ ድምፁ ሰምዖ ነይረ ብሓደ ቦታ። ስሌማን ከዓ ረቢ ዓፍያ ሃብካ እንሻኣላህ፣ ካብቲ ዘለኻዮ ትድልድል። ከምኡ እየ ክብል ደልየ። ባረከላ ፊኩም። ሽክራን፣ ባረከላሁ ፊክ ኡስታዝ ኣልኣሚን። ኣልኣሚን። ስሌማን፣ እታ ሕካያ እስኻ ዲኻ ሓኪኸ? ኖ፣ ኖ፣ ሓንሳብ ክሕኪ ኣነ ሓከኽዎን፣ ግን ክምለሰላ እዚኣ እንታይ መስለካ? መሓመድ ኣልኣሚን ድብል ዘሎ ሓቂ እዩ። ምክንያቱ ኣብ ዒራቅ እንኮልና ኣብቲ ግዜ እቲ ጸሊም ሰብ እንድሕር ሪኦም ከምዚ ሓቂ እዩ፣ መሰጅ ከም ዝገበርና ከምዚ ፀሓይ ጥቓኹም ድያ ነይራ ኣብሩኻ ነይሮም። ፀሓይ ጥቓኹም እንታይ እዩ ዝኩሉ ምፅላም? ፀሓይ ጥቓኹም ስለ ዝነበረት ድያ ዝብል ኣዘራርባ ብዙሓት ሰባት እዮም ዝብሉ ነይሮም ኣብቲ ግዜ እቲ፣ ኣብቲ ግዜ እንከለና። ስለዚ ከምኡ ኣተሓሳስባ ክህልዎም ይኽእል እዩ ዝነገርዎ። ንኣልኣሚን ዝነገርዎ ክህልዎ ይኽእሉ እዮም። ግን ኣብቲ ግዜ እቲ ጸሊም ተኮይንካ ኣብ ዒራቅ ግዜ እንከሎ ኣብቲ ግዜ እቲ ብዙሕ ኣተሓሳስባ ነይሩ እዩ ማለት እዩ። ስለዚ ሲ ሓቂ ክኸውን ይኽእል እዩ። ላ፣ ኣነስ ኣብ ኢማራት መሲልኒ እሞኒ፣ የምኪን ኖ፣ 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 ኣብ ዒራቅ እንከለና እዩ። ያ፣ ያ። ኦኬ፣ ኡስታዝ ከማል፣ ትፈደል ዓዚዝ። እታ ካልኣይቲ ሕቶ ድማ ክምልሳ እውን ከለኹ፣ ኣብቲ ግዜ እቲ እስማዒል ዝፃወት ኣይነበረን፣ ምስኦም ኣይነበረን። ምክንያቱ ጆኬር ንኣስመራ ክኸይድ እንከሎ እስማዒል ብድሕሪኡ እዩ ጀሚሩ። 62 ዓመተ ምህረት ኣብ ኤርትራ ክፃወት እንከሎ ጆኬር እስማዒል ኣይነበረን ኣብቲ ግዜ እቲ፣ ኣብ ከረን እዩ ነይሩ። ስለዚ ነንበይኖም እዮም ነይሮም። እቲ ታይም ጽቡቅ፣ ሕጂ ጽቡቅ ጌርካ ኣብሪህካለይ። ምክንያቱ እስማዒል ሽዑ ኣይረኣኽዎን፣ ግን ጆኬርን፣ ጆኬር ሳጉ ሃንስ ካርካስ እዩ ነይሩ። ዓሊ ሕመዲን ኣጸቢቐ፣ ዓሊ ሕመዲን ጉልቡት እዩ። ብቴስታ ገይሩ ኣብቲ ሜዳ እዩ ብቴስታ ገይሩ እተን ኣስናን እዩ ምሊቕዎ ንጉራደ። እወ፣ ምክንያቱ ፊ ፈርግ ኣብ መንጎ እስማዒልን ጆኬርን ናይ ዕድመ ፍልልይ ስለ ዘሎ። ናይ ዕድመ ፍልልይ ኣሎ። ደሓር ኣሕመድ ዓብደላ ከዓ ኣበይ ረኺበዮ ምስለካ? ዱባይ መርዓ ነይሩ። ጓል ሓዉ ወዲ ሓምድራን ሓዊ፣ ሓምድራን ሓዊ ትፈልጦ ኢኻ ጠብዓን፣ ሓምድራን ዓጣ። ወዱ እዩ ተመርዒዋ ዘሎ። ኣብ ዱባይ ዓብዪ መርዓ ጌርና ርእየዮ፣ ትፃወት ዘለኻ ኢለዮ፣ ረኺበዮ፣ መሽሙ፣ ኣሕመድ ዓብደላ። ምስ ሓምድራን ኣዕሩኽ እዮም። ሓምድራን ሓወይ ብሓንሳብ መማህርቲ ነይሮም፣ ኣዕሩኽ እዮም ማለት ሲ፣ ፋለጡ ነይሮም። ዳርጋ ጽቡቕ ተኣሽታት ኣብኡ ቢዝነስ ከማን ነይሮም ኣብ ዱባይ። ኣብኡ ረኺበ ኣብ ኣልዔን ኣለኹ ኢሉ፣ ናይ እንታይ ሽሙ እዩ ሂቦሞ እዮም፣ እቲ ኢቃማ ሂቦሞ። ደሓር ሂዝ ብጣዕሚ ጽቡቕ ነይሩ፣ ነብሱ ከማን ኣይኣረገን። እቲ ኣነ ብኡ ገይረ ኣሰልጣኒ ናይ ጋንታ ናይ ናሽናል ቲም እኳ ናይታ ናይ ዩስ ማለት ናይ ሸባብ ናዲ ኣልዔን። ብጀካ ናዲ ኣልዔን ሕጂ ዓሚ ናይ ዩስ ሸባብ ሙንተኸብ ሸባብ ገይሮም ነይሮም። ናይ ሙንተኸብ ሸባብ ሓላፊ፣ ኣሰልጣኒ ገይሮሞ ነይሮም። ኣነ ሻምፒዮን ወሲዶም ዔን ቅድሚ ክንደይ ዓመታት ብኣውቶቡስ ገይሮም ኣብቲ ከተማ ክዛወሩ፣ ኣብታ ኣውቶቡስ ምስቶም ላዒባ በዓል ዓሙሪ ገለ ምስኣቶም ርእየዮ ነይረ። ግን ሓቅኻ ኢኻ፣ ቅድሚ ነዊሕ ዓመታት እዩ። ነዊሕ እዩ። ኡስታዝ ከማል። መርሓባ። ቅድሜኻ ኣሎ ዶክተር። ኖ፣ ኖ፣ መእረምታ ነታ ኡስታዝ ስሌማን ዝበላ፣ ኣብታ ናሽናል ቲም ኣሲስታንት ኮች እዩ፣ ኣብቲ ናይ ዩዝ ከዓ ሜይን ኮች እዩ። ኣብ ክልቲኤን እየን ነይረን። ኦኬ፣ ቴንክ ዩ። ኡስታዝ ከማል ትፈደል። መርሓባ፣ ስማዕ ኣለኹ? እወ፣ ትስማዕ ኣለኻ። ያ። ኣነ ገለ ኣብቲ ዝተባህለ ቁሩብ መብርሂታት ሂበ ክሓልፍ ደልየ። ኣብቲ ናይ ሓውና ፊሻለ ኤልያስ መስመር ሓማሴናይ ኩሎም ሳእኩሉ ግዛይ ይፃወት ነይሩ ዝበሎ ልክዕ ኣሎ። ጥራይ ኤልያስ መስመር ኣይኮነን፣ ብርሃነ ምስግና እውን ነይሩ፣ ሓላው ማዕፆ ዝነበረ፣ ቅድሚ ኤልያስ ማርዮ ዝነበረ ማለት እዩ። ኣብርሃ ጉዳይፍ ነይሩ፣ ግርማይ እምባየ እውን ነይሮም እዮም። ሓማሴን ከለዉ ምስ ኣኩሉ ግዛይ ዝፃወቱ። ስለዚ እቲ ናይ ወገን ገለመሌታት ቁሩብ ልሕሉሕ እዩ ነይሩ ክብል ደልየ። ኣብቲ ናይ ኣልዔን ግን መሓሪ ትካቦ፣ ኣሕመድ ዓብደላ፣ ዓብድራሕማን ፓቼ፣ ጀሚል ሓሰን ጀሚሮም ነይሮም ክፃወቱ። ዳሕራይ ግን እቲ ዝቐፀለ ኣሕመድ ዓብደላ ጥራሕ እዩ። ኣብ መወዳእታ ከም ኮች ዝተረፈ ከዓ መሓሪ ትካቦ እዩ። መሓሪ ትካቦ ናይ መረብ ዝነበረ ዳሕሪ ናብ ሓማሴን ዝኸደ እዩ። ዳሕራይ ኣብቲ ናይ ቫሬዘ ዝግለፅ ዝነበረ ኤርትራ ኣይኮነትን ስዒራ፣ ቫሬዘ 2-1 ስዒራ። ሽዑ ካብ ሰሪየ ቢ ንሰሪየ ኣ ዝሓለፈትሉ እዩ ቫሬዘ። ሰለስተ ተፃወትቲ ናታ ነይሮም ንናሽናል ቲም ክፃወቱ ኣብ ጢልያን ዝተረፉ። ንሳቶም ከዓ ፔትሮ ኣናስታዚ፣ እቲ ደሓር ናይ ጁቬንቱስ ናሽናል ቲም ኣብ ጢልያን ዝፃወት ዝነበረ፣ ፒኪ ከምኡ ደሓር ሓሚሙ ዝሞተ እዩ። ዞፍ፣ እቲ ፍሉጥ ሓላው ማዕፆ ናይ ናፖሊ፣ ደሓር ናይ ጁቬንቱስ ኮይኑ፣ ደሓር ናይ ናሲዮናለ ኢታልያና ዝፃወት ዝነበረ እዩ። ኣብ ኣስመራ ከም ሓላው ማዕፆ ዝመፀ ካርሚኛኒ እዩ ነይሩ። እቲ ምስ ኢትዮጵያ ዝፃወት ዝነበረ ኦሮሞ ዶ ገለ ዶ እስማዒል ገለ ትብልና፣ እስማዒል ግሪል እዩ ዝበሃል። እዚ ከዓ እቲ ዝበርትዐ ተፃዋታይ ኣብ ኢትዮጵያ ዝነበረ እዩ። ኣብቲ ናይ ሶስተኛ ኣፍሪቃ ዋንጫ ተሳቲፎም ዝነበሩ ተፃወትቲ ግን ኣነ ከም ዝዝክሮ ጊላ ሚካኤል ወዲ ማርያኖ እዩ፣ ሓላው ማዕፆ ዝነበረ፣ ተኽለ ኪዳነ ስልኪ፣ ሉቻኖ ባዛሎ፣ ኢታሎ ባዛሎ፣ ተስፋይ ገብረመድህን ወዲ ቅጭኔ፣ ኣስመላሽ በርሀ፣ በርሀ ጎይትኦም ፓታታ፣ ነጋሲ ዕቁባ ሚካኤል ወዲ ባኒ እዮም። ካብ ከረን ነስመራ መፂኦም ተፃወቱ ብዙሓት እዮም። ሓደ ዓሊ ኣሎ፣ ምስ ሰራየ ፃወት ነይሩ። ተስፋ ኣለምን ኣረጋይን ምስ ሰራየ ፃወቱ ነይሮም። እስማዒልን ዮሃንስ ጆከርን ምስ ሓማሴን ዝፃወቱ ነይሮም። ዓብደላ ዝበሃል እውን ነይሩ፣ ግን ቀልጢፉ ኣይተረኣየን ብዙሕ። ሃብተ ማርያም ዝበሃል ከዓ ምስ ልጎጭዋ ፃወት ነይሩ። ክልተ ብሰሪየ ብ ዝፃወቱ ዝነበሩ ከዓ መምህር ኡስታዝ ጅምዕ ወኡስታዝ ዑስማን ዝበሃሉ ክልተ ኣሕዋት ከዓ ምስ ገብረ ሚካኤል ይፃወቱ ነይሮም። ይድነቃቸው ተሰማ፣ ይድነቃቸው ተሰማ ቀደም ተፃዋታይ ናይ ቅዱስ ጊዮርጊስ እዩ። ደሓር ዓላማይ ናይ ቅዱስ ጊዮርጊስ እዩ። ዳሕራይ ዋና ጸሓፊ ናይ ኢትዮጵያ ፉትቦል ፌደሬሽን እዩ። ኣብ ፊፋ ከዓ member of the committee of referee ናይ ፊፋ እዩ ነይሩ። እቲ ሰብኣይ እዚ ስፖርታዊ ጥራሕ ዘይኮነ ወገናዊ እዩ ነይሩ። ምስ ሉቻኖ ክንደይ ባእስታት እዩ ዘለዎም። ዕድል ኣይሃብኩምና እምበር ኣብኡ ክንደይ ባእሲ እዩ ዝገብር። ንኣምሓራ ይሕለቕ፣ ንቅዱስ ጊዮርጊስ ይሕለቕ፣ ሕግታት ይቕይር ይልውጥ። ወላ ዓቕምታት ተነበሮ ንኤርትራን ንኤርትራውያንን ብዝተፈላለየ ምኽንያት ኣንጻሮም እዩ ነይሩ። ይድነቃቸው ተሰማ ክብለካ ይደሊ። ስለዚ እዚአን ከብርህ ስለ ዝፈተኹ እየ። ተንኪ ወዲአ ኣለኹ። Thank you. ሽኩራን ኡስታዝና ከማል። ኦኬ፣ ዶክተር ነቢል ናባኻ ዕድል። ሽኩራን ኣሚኖ። ኣነስ ዋላ ኡስታዝ ከማል ወይ ኡስታዝ ስሌማን ክምልሳ ክእል እዩ እዚአን ሕቶታት። ናተይ ቅርብ ካብቲ ኡስታዝ ስሌማን ኣብቲ ጨዋታይ ስለ ዝነበረ፣ ኡስታዝ ከማል እውን እቲ ታሪክ ፅቡቅ ገይሩ ስለ ዝፈልጦ፣ መጀመርያ ኣብቲ እዋን ኩዕሶስ ጥልያን እዮም በይኖም ዝፃወቱ ነይሮም። ደቅባት ኣይነበሩን። ሕጂ ደቅባት ብጋንታ ድመፅሉ ድያ መፅያ? መን እያ እታ ቀዳመይቲ ጋንታ ከም ናይ ደቅባት ኮይና ተፃወተት? ወይ ከዓኒ ቅድሚኡ፣ ቅድሚ ጋንታ ምኳን ኢንዲቪዥዋልስ ዋላ ውልቀ ሰባት ኣብ ምስቶም ጥልያን ተፀንቢሮም ዝፃወቱ ነይሮም ዶ? ብዝኽርታትኩም ናትኩም እዚኣ ሓንቲ። ካልኣይቲ ከዓ ኤርትራ በቲ ክንሰምዖ ዝፀናሕና ክንደይ ከዋክብቲ ተፃወትቲ ከም ዝነበሩዋ፣ ብርቱዓት ሓያላት ተፃወትቲ ከም ዘፍረየት፣ ኣብ ናይ ኢትዮጵያ ናሽናል ቲም እውን ዳርጋ ኤርትራ ኮይና ተፃዊታ ዝሰዓረት ኢትዮጵያ ዋላ ተፀውዕቲ ነበሩ፣ መብዛሕትኦም ኤርትራውያን ስለ ዝነበሩ። ከምቲ ጀማምርኦምሲ ተዘይኩለፉ ነይሮምሲ ኣብዚ እዋን እዚስ ከመይ ኤርትራ ምኾነት ነይራ? ምንታይ መፅሐት ነይራ? እዚ ንሪኦ ዘለና ካልኦት ኣፍሪቃውያን፣ ዌስት ኣፍሪካን ብራዚልያንስ ገለመልታት ዝመፁ ዘለዉ ተፃወቶሲ ከምኣቶም ማርኬት ናይዚ ምዕራብ ዶ ምኾነት ነይራ? ካብኣቶም ካብ ኤርትራውያን ንምዕራብ ክፃወቱ ክእሉ ዝፃወቱ መፍረየት ዶ ነይራ እንተዘይትኩለፍ ነይራ? طيب ዶክተር ነቢል፣ ንሕና ነቲ ናይ ላይቭ መታን ምስ ዓፀናዮ ኣብቲ ናይ ደርደሻ ኣብኡ ይኹነልና። ምክንያቱ ምስቲ ቀንዲ ናይ ሎሚ ምሸትና ጉዳይ ዝኸይድ ኣይኮነን፣ ግን ኣዝ ኢንፎርሜሽን እቲ ሕቶታትካ ኣብኡ ይምልሱ። ምክንያቱ ሕጂ ካብዞም ኢዶም ሓፍ ኣቢሎም ዘለዉ ዘይተዛረቡ ኣለዉ እሞኒ ንዖም ዕድል ሂብና፣ ኡስታዝ ከማል ዳሕራይ ክትምልሰሉ ትኽእል ኢኻ። ሕጂ ግን ኡስታዝ ብርሃነ፣ ድሕሪኡ ኣቤል ዱንጋ፣ ንክልቲኦም ዕድል ክህብ እየ፣ ክንዓፁ ኢና ማለት እዩ። ድሕሪኡ ከማል ገለ ትውስኾ እንተለካ ግን ዕድል ክህበካ እየ። ኡስታዝ ብርሃነ ረዳ። ሰላም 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 ሰላም፣ ከመይ ኣምሲኹም? መርሓባ። ርሑስ ሓድሽ ዓመት ይግበረልና። ግን ኣብዚ ሓድሽ ዓመት እዚ ከዓ እስማዒል ዓሪፉ ዝብል ወረ ክሰምዕ ከለኻ ዘሕዝን እዩ። ንእሽተይ እንድዩ፣ ካባይ ንእስ ጸቢቑ። ኣነሲ እቲ ሽግረይ ክዛረብ ዘይከኣልኩ ወይ ክገልጽ ዘይከኣልኩ፣ መቐድሞ ጽንዓት ይሃብኪ፣ ጽንዓት ይሃቦም እቶም ስድራ ቤት ሓሊማ ምስ ደቃ፣ ነቶም ትፈትዎ ትፈልጥዎ ጽቡቅ ጌርኩም ከዓ ጽንዓት ሃብኩም፣ ንዑ ከዓ መንግስተ ሰማይ ዋርሶ። ኣነ ከም ወዲ ኣስመራ ሲ እንተኾንካ ኢኻ ብዛዕባ እስማዒል ዘይትዛረብ ክትብሉኒ ትኽእሉ ትኾኑ እዮም። ሓቀይ ድየ ሱሌማን? ሰሌ፣ ሓቀይ ድየ? እንታይ? ሰማዕኩኻን፣ ማዕለሽ፣ ወፅየ ጸኒሐ። እንታይ ኢኻ ብዛዕባ እስማዒል ዘይትዛረብ ገለ ክትብለኒ ትኽእል ኢኻ እየ ዝብል ዘለኹ። ወዲ ኣስመራ ኣነ ስለ ዝፈልጠካ ክብለካ ኣይክእልን እየ፣ ማዕለሽ። ካልኦት ትብል ተበልካ እምበር ኣነ ፈልጠካ እየ፣ ጽቡቅ ገይረ ስለ ዝፈልጠካ። ዝኾነ ኮይኑ ኣነ ኣስመራ ኣይጸገብክዎን፣ ኣይረኣኽዎን ጽቡቅ ገይረ። ገና ቆልዓ ከለኹ ስለ ካብቲ ናይ ኣስመራ ከተማ ስለ ዝወፃእኹ፣ ደገ ደይኮነስ ዋላ ማእኸል ኣስመራ ከለኹ ማለት እዩ። ሓንቲ ነገር ክብል ኣይክእልን እየ ብዛዕባ ናይዞም ተፃወትቲ ዓበይቲ። ሓንቲ ግዜ ኣዲስ ኣበባ ከም ገለ ገይረ ከይደ ከለኹ ወዲ ዓብደላ ኩዕሶ ክፃወት ከሎ ርእየዮ፣ ምስ ጋንታ ኣከለጉዛይ ምስ ኤሌክትሪክ እያ ትፃወት ነይራ። ሕጂ ካብ ኩርናዕሲ ጎል ኣእትዩ ኣሎ። ኮርኔር ተዋሂብዎም ሲ ንሱ እዩ ኮርኔር ወቂዕዋ ጎል ኣእትይዋ። ሕጂ እቶም ኣምሓሩ ገሊኦም የምንድን ነው ይሄ ወርቅ እግሩ ነው ገለ ኢሎም እዮም ዝዛረቡ ነይሮም። ኣብ ጥቓ እዮም ነይሮም። ኣነ ክዛረብ ኣይክእልን እየ፣ መንጎ ኣምሓሩ እየ ነይረ። እንድሕር ገለ ኢለ ክትኩትኑ ስለ ዝኽእሉ ሱቕ እየ ኢለ ኣይተዛረብኩን። ግን ሻዕ ርእየ ኣለኹ ወዲ ዓብደላ፣ ግን ኣይተፋለጥክዎን። ሓደ እዚ ምስ እስማዒል ከዓ ፈፂመ ኣይተራኸብኩን፣ ክፈልጦ ኣይከኣልኩን። ግን ወሪኡ ኣሎ፣ ወሪኡ ዓብዪ ወረ ኣሎ። ሕጂ ኤርትራ ስፖርት እቲ ዝዓበየ ስፖርት እዩ ነይሩ። እዚ ሕጂ ክትገልፆ ዝፀናሕካ መን እዩ ዝገልፅ ዝነበረ ፅቡቅ ገይሩ? ሰዒድ ይመስለኒ፣ ሰዒድ ከሊፋ እዩ። ከማል ይመስለኒ፣ ከማል። ከማል ድዩ? እወ፣ ከማል ይመስለኒ። ክገልፆ ከሎ ብዛዕባ ስፖርት ናይ ቀደም ገለ ዝዛረበሉ ዝነበረ፣ እዚ ኣብ ኢትዮጵያ ዝሰዓረትሉ፣ ኤርትራ ዝሰዓረትሉ፣ ኢትዮጵያ ዝሰዓረትሉ ብሰንኪ ብሳላ ኤርትራውያን ኣብ ኤርትራ መፅአን ዝነበራ ክልተ ጋንታታት ነይረን። ብዛዕባ ይደነቃቸው እየ ክነግረኩም ማለት እዩ። ሓንቲ ኩባ ትበሃል፣ ካብ ኩባ ዝመፀት ሓንቲ ጋንታ ነይራ፣ ባኩ ድብልዋ፣ ባኩ እያ። ካልኣይቲ ከዓኒ ስፓርታክ ድያ ገለ እያ ሽማ። መቸም ክልተ ጋንታታት መፅአን ነይረን። ሕጂ ኣብ ሙሉእ ኣፍሪቃ፣ ኣብ ሙሉእ ኤውሮጳ ስዒረን እየን ከማን መፅአን። ደሓር ኣብታ ቀዳመይቲ ፀወታ ኤርትራ፣ ኣብ ኢትዮጵያ ስዒሮም መፂኦም። ኣብ ኤርትራ ምስ ኣተዉ ግን ኤርትራ 2-0 ስዒራቶም። ጊዳ ሚካኤል ሓደ ፖርቴሮ ነይሩ፣ ደቂ ባሳሎ ነይሮም ክልቲኦም። እቲ ሓደ ኢታሊ ይመስለኒ፣ ኖ፣ ኢንፋክት ሉቻኖ ይመስለኒ ጎል ኣእትዩ። ዝክረካ ቆልዑ ኢና ነርና ኣብቲ እዋንቲ። እሱ ሪኤ ነይረ። ድሓር ኣብቲ ካልኣይ ፀወታ ይደነቃቸው እንታይ ገይሩ፣ ምስ ኢትዮጵያ ክፃወቱ ምስ ከዱ ናይ ሕሪራ ናይ ኢትዮጵያ በዓል ክፍሎም ዝብልዎ ነይሩ ናይ ቴሌ ተፃዋታይ፣ ጊላ ሚካኤልን ኣትሪፉ፣ እዚኣ ፈልጣ ኸውን ከማል ኢዱ ይስብስብ ኣሎ። ኣፀቢቑ ፈልጣ ይመስለኒ። ኣትሪፍዎም። ሽዑ ናይ ኣከለጉዛይ ፖርቴሮ ነይሩ፣ ደሓን ኣይኮነን ማለት እዩ። ክንዲ ጊላ ሚካኤል ኣይመፅእን እዩ። እተን ጎላት ብዘይጠቅም ሰለስተ ጎል ድን ክልተ ጎል ኣትየኖም። ኣብ ፍርቂ ፓርቲታ ኣምፂዎም ነቶም ክልተ ተፃወቲ ክፍሎምን ጊላ ሚካኤልን። ሽዑ ግን ሓሊፉ ስለ ዝነበረ እቲ ግዜ፣ ከምዚ ትብልዎ ዝነበርኩም፣ ከምዚ ዝብሎ ዝነበረ ከማል፣ ይደንቃቸው ብጣዕሚ ሓደገኛ ዝነበረ ናይ ኤርትራውያን ክስታይ፣ ምዕባለ ዘይፈቱ ዝነበረ እዩ። ፈጺሙ ዘይፈቱ ዝነበረ እዩ። ኣብ ልዕሊ ኤርትራውያን ከዓ ብዙሕ ግፍዒ ይፍጽም ነይሩ እዩ። እዚኣ ዝዝክራ እያ ማለት እዩ። ግን ሽዑ ቀልጢፈ ኣልጊሰ ካብቲ ናይ እዚ ሕጂ ክትዛረብሉ ዘለኹም፣ መሓመድ ናስር ሳቐን ኣሎ። ኣነ ወዲ ኣስመራ እየ፣ ግን ወዲ ኣስመራ ኣይኮንኩን። ግን ኣስመራ እየ ተወሊደ፣ ኣስመራ እየ ዓብየ። ሓቅኻ ኢኻ። ኦኬ፣ እዚኣ እያ ክብል ደልየ። Thank you, thank you፣ ኡስታዝ ብርሃነ። መዓት ይሃብኩም ስድራ ቤት፣ መንግስተ ሰማይ የዋርሶ እስማኤል። ኦኬ፣ thank you ኣያ ብርሃነ። ቀፂልና ንኡስታዝ ኣቤል ዱንጋ፣ እቲ ናይ መጨረሻ ዕድል ኢለዮ ዘለኹ። ትፈደል። ሰላማት ክቡራት ስድራና፣ ከመይ ኣለኹም? ድምፀይ ይስማዕ ኣሎ ዶ? እወ፣ ትስማዕ ኣለኻ። ጽቡቕ። ኣነ ኣቤል ንጉሰ ኣስመሮም እየ ዝበሃል፣ ወዲ 32 ዓመት እየ። ብመጀመርያ ከዓ ነዚ እንግዶት እዚ ከምዚ ጌርኩም ሰብ ንዝኽርታቱ ይኹን ንተዘክሮታቱ ከምኡ ታሪክ ንክገልፅ፣ ብዓብዩ ከዓ ንተዘክሮ ብህይወት ዘየለ ኣቦና እስማዒል እቲ ኩሉ ታሪክ ክትገልፅዎ ከምዚ ጌርኩም ብምኽኣልኩም ከመስግነኩም እፈቱ። ንስድራ ቤት ይኹን ንፈተውቲ ከምኡ ንስድራ ቤት ስፖርት ከዓ ፅንዓት ይሃብ ማለት እዩ። ኣነ ቁሩብ ሓሳብ ምስዚ ናትኩም ዕድመ ዝቀራረብ እኳ ኣይኮነን፣ ግን ካባኹም ታሪክ ክቐስብ ወይ ድማ ገለ እቲ ዝስማዓኒ ስምዒታተይ ክገልፅ ተዘይከኣልኩ እየ። ብከምዚ ኣጋጣሚ ከማን እዛ ዕድመ ከዓ ብመገዲ ሓወቦይ ኢሳያስ ሞሮም እያ መፂኣትኒ። ናይ ቀደም ዓርኩ ንእስማዒል ዝነበረ ኣብ ኤርትራ ማለት እዩ። ኩሉ ግዜ ብዛዕባ እስማዒል ይኹን ወይ ድማ እቲ ናይ ስፖርት ዝዕለል ስለ ዝነበረ ኣነ ናይ ታሪክ ናይ ስፖርት ተገዳስነት ከምኡ እውን ብሕጂ ከዓ ናይ ስነ ፅሑፍ ተማሂርካ ታሪክ ኣብ ምዕቃብ ብፍላይ ናይ ስፖርት ዝሓስብ ሰብ እየ። በዚ ኣጋጣሚ ከዓ ካብ ቅድሚ 2 ዓመት ኣትሒዘስ ብዛዕባ ናይ እስማዒል ይኹን በቲ ቀደም ናይ ስፖርት ዝነበረ ታሪኻት ንክእክብ ኢለ እውን ከምኡ እውን ብመገዲ ኣቦይ ኣብዚ ምሳኹም ኣሎ ንወዲ ዓብደላ ኣብ ሆላንድ ዘሎ እውን ተረኺበ ነይረ። ብዝኾነ ኣጋጣሚ ክንራኸብ ኣይንኸኣልናን። ኮይኑ ተሪፉ ግን ብዓብዩ ናይ እስማዒል ጥራይ ዘይኮነስ ብፍላይ ኣብ ዕድመይ እውን ደርከብኩሉ ናይ ከረን፣ ኣብ ከረን ስፖርት ሲ ስፖርትን መዓልታዊ መነባብሮን ሓደ ካብቲ ክፍለ ዘይክእል ስምዒታት እዩ። በዚ ኣጋጣሚ እውን ክትፈልጥዎ ትኽእሉ ካብ ናይ ከረን ስፖርት ሒዙ ክሳብ ናይ ኣስመራ ድዩ ወይ ድማ እቲ ብዙሕ ታሪኻት ናይ ባባ እስማዒል ክትገልፅዎ ወይ ድማ ሓበሩና እንተኽኢልኩም፣ ብፍላይ ኣብዚ ናይ ቀደም ናይ ስፖርት ሰኣን ታሪክ ክገልፆ እምበር ብዙሕ ክስነድ ዝግብኦ ወይ ድማ ክዕቀብ ዝግብኦ ታሪኻት ስለ ዘሎ በዚ ኣጋጣሚ ክትገልፁልና ወይ ድማ ተገዲስኩም ነቲ ታሪክ ንክዕቀብ ከተሓባበሩኒ ይላቦ። ዝተረፈ ግን ብጣዕሚ እየ ደመስግን በዚ ኣጋጣሚ። ቴንክ ዩ። ነቦና እስማዒል ከኣ መንግስተ ሰማይ ኣዋርሶ፣ ንሙሉእ ስድራ ቤት ከኣ ጽንዓት ሃብ። የቐንየለይ። እዚኣ ብስምዒት ኮይነ ብዙሕ ተዛሪበ ስለ ዘይክእል። ቴንክ ዩ። ቴንክ ዩ፣ ቴንክ ዩ ኣቤል። ብጣዕሚ ጽቡቕ ዘረባ እምበር ተዛሪብካ። ወብዝተኻእለ ኣነ ከዓኒ ኣብዚ ምሳና ኣምስዮም ዘለዉ ብዙሕ ኣፍልጦ ናይ ስፖርትን ናይቲ ታሪክ ናይ ተፃወትቲ፣ መዓሾ እውን ከሰና ኣሎ። ኣስመራ ጀሚርኩም ብኣስመራ ትውድእዋ ኣለኹም። ካልእ ናይ ኢንፎርሜሽን ናይ ኩዕሶ ግን ናይ ሃብኩምናን ነቲ ካልእ ኣይዘከርኩምን ዝዓይነቱ እያ እታ ክሲ። እቲ ጉዳይ ክፉት እዩ ነይሩ። ንዝኾነ ንሕና ብዝያዳ እቲ ሎም ምሸት ጌርናዮ ዘለና ንዝኽሪ ናይ ሸሂድ። ናተይ ንብርሃነ ረዳ እያ እታ ነቐፌታ። ሶሪ፣ ጀሚዐ ኣይኮነትን። ናባይ እንዲኻ ዳ ዳይረክት ሰዲድካያ፣ ኣነ እንታይ ድብል ዘሎ እንደ ኢለ። ና፣ ና፣ ና። እንታይ ገይረ ደኣ ኣነ ደኣ ጸገም የለን። ደሓን፣ ደሓን ብርሃነ። ኡስታዝ ሰይድ ከሊፋ ምናልባት ገለ ትውስኾ ነገር እንተሎ ዕድል ክበካ እሞ። ኦኬ። ኦኬ፣ ሹክራን፣ ይቐንየለይ። ኣላ ይስማዕ። ኣነ መጨረሻስ እንታይ ክብል ደልየ፣ ኣቦና ወይ ዓቢ ሓውና እስማዒል፣ ካብ ንእስነቱ ሒዙ ኣብ ስፖርት ዝነጥፍ ዝነበረ ሰብ እዩ ነይሩ። መጨረሽኡ ከመይ ነይሩ ንዝብል ሕቶ ከኣ ንክንምልሳ ምእንታን፣ ንኤርትራ ተመሊሱ ኣብ ምምልማል ብዙሓት መንእሰያት ኤርትራ ብሕልፊ ብሕልፊ ኣብቲ ብዞባታት ተጠቒሱ ዘሎ ኣብ ኤርትራ ኣብ ዞባ ዓንሰባ ብዙሓት መንእሰያት ከም ዝመልመለ ከምኡ ሓበሬታ ኣለና ኣነ። ስለዚ እዚኣ ምናልባት ከም መደምደምታ ናይቲ ህይወቱ ከማን ከመይ ከም ዝነበረ ንክሕብር ኢለ። የቐንየለይ። ሹክራን፣ የቐንየልና ኡስታዝ ከሊፋ። ኡስታዝ ከማል ገለ ክትብሎ ትደሊ እንተሎ መጨረሻ? ተን ሕቶ ናይ ዶክተር ነቢል ደሓን እጽንሓልና። ኖ፣ ኣብአን እየ ክምልስ ደልየ ነይረ፣ ግን ደሓን። ሰንስ ደሓን እያ፣ ኣብቲ ኦፕን፣ ጠጠው ምስ ኣበልናያ እታ ሪኮርድ። ከምኡ ንገብር። ኦኬ፣ ናይ ብሓቂ ወላ እውን እዚ ተዛርብናሉ ሲ ገለ ክፋል ኢና ከነቕርብ ክኢልና ደኣ እምበረይ፣ ወላ ኣዳሊናዮ ዝነበርና ኡስታዝ ናስር ዘዳለዎ፣ ከምኡውን ኣነ ካብቲ ኢንተርቪውታት ዝገበሮ ንሱ ክገልጾ ባዕሉ ዝኽእል ዝገለጾ ነገራት ብዙሕ ተዳልዩ ነይሩ። እቲ ሰዓታት ግን ኣይሓገዘናን። ከም ዘተ ንሓባራዊ ንቕሓት ግን ብሓፈሽኡ ከምዚ ናይ ሎም ምሸት ንዝኽሪ ኢልና ኢና ጌርናዮ። ግን ኣብ ዝመጽእ ግዜ ሓደ ፍሉይ ምሸት ከኣኒ ብዛዕባ ስፖርትን ስፖርተኛታት ኤርትራን ዝብል ብዙሕ ብዙሕ ሓያል ዝኾነ ታሪኽ ዝገደፉልና፣ ከምዚ ናይ እስማዒል ብጣዕሚ ዝድነቑ፣ ሓንቲ ካብኦም እቲ ተጻዋታይ ሕጂ ሽሙ ኣይሓዝክዎን ደኣ እምበር ብጣዕሚ ሓያል ዝኾነ ተጻዋታይ ነይሩ። ፔሌ ኣብቲ ናይ ሓንቲ ኣደናቒት ዝኾነት ኣገባብ ዝተጻወተ ኣብ ዓለም ከኣኒ ኩሉ ግዜ ትዝከርሲ፣ ቅድሚ ፔሌ ኣብ ኤርትራ ሓደ ኤርትራዊ ሽሙ ሕጂ ዝክሮን እየ፣ ምናልባት ይስዕፉን እዩ ኡስታዝ ከማል ወላመን ኣብ ዝኾነ ናይ ፕሮግራም ነቶም ዓበይቲ ተጻወትቲ ጸዊዖም ዝገበርዎ ኣዳልየዮ ነይረ ብኡ። ኣብኡ እውን ይግለጽ ገለ ክሳብ ክንደይ ሓያላት ተጻወትቲ ምንባሮም። ሓደ ካብኣቶም እውን ብጣዕሚ ካብቶም ሳንዒን ልኩራ በሃል እቶም ኣብ ቁጽሪ 8 ገለ ዓይነት ዝጻወት ኩዕሶ ጽቡቅ ገይሩ ኣላ ኣብ ምሃብ ናይ ጽቡቅ ጌርካ ናይ ምሕላፍ ዓቕምታትን ክእለታትን ዲስትሪቡሽን ዝነበሮ። ንሱ እውን እንተኾነ ካብቶም ኣዝዮም ዝድነቑ፣ ብጣዕሚ ዝድነቑ ዓይነት ክሳብ እውን ኣብ ተሓዲ ኣብ ከምዚ ክገብር እየ ትገብራ ተኽኢልካ ገለ ኣብ ዝብልሉ ግዜ ምስ ካልኣዩ ተጻዋታይ ከምኡ ናይ ውድድር ዓይነት ክዛረቡ ከለዉ ሲ ኣነ ነዛ ኩዕሶ ኣብቲ ጠጠው በል ይብሎ ብእዝንኻ ከሕልፋ እየ፣ ድምፂ ናይታ ኩዕሶ ክትሰምዕ ኢኻ ገለ ይብሎ። እቲ እውን ከምኣ እንተ ደኣ ጌርካ ኣነ ክገብራ እየ ገለ ብሎ ናይ ተሓዲ ነገር እዩ ነይሩ። ግን ኣብ መጨረሻ ግን እሱ እቲ ናይ ብሓቂ ክኢላ ተጻዋታይ ከምታ ዝበላ ርእሱ ከይተንከፈ ብእዝኑ ሸፈፍ ኣቢሉ ከም ዘሕለፈሉ እቲ ሙገረድ ከምኡ ኢላ ምስ ሓለፈት ኣነ ሱቕ ኢለ እየ ተሓዲ ገይረ እምበረይ ኣይክእላን እዚኣስ ኢሉ ከም ዝገደፎ። ኮታሲ ብጣዕሚ ብጣዕሚ ኣድናቆት ዘትረፉ ዓበይቲ ተፃወትቲ ኣለዉ። ሓደ ፍሉይ ምሸት ፕሮግራም ክንገብር ኢና ንሕና ንስፖርትን ንስፖርተኛታትን ናይ ኤርትራ ዝምልከት ኣስፊሕና ብዛዕባኡ ክንዛረብ። ኣብ ምዝዛም ገጽና ንኸይድ ስለ ዘለና ኣቐዲመ ኡስታዝ ናስር እብራሂም ኣብ መጨረሻ ክትብሎ ትደሊ እንተ ደኣ ኣሎ ዕድል ናባኻ። ምሳ እዛ ክትብላ ዝጸናሕካ ኣነ ስዒድ ከሊፋ እየ። ሽም ናይቲ ተጻዋታይ ኩዕሶ ኣብርሃ ግዛው እዩ ዝበሃል ነይሩ። ናም። ኣብ ሓደ ፕሮግራም ስለ ዝረኣኹዋ ንኣብርሃ ግዛው እዩ ዝበሃል ነይሩ። ሓያል ተጻዋታይ ነይሩ። ጋሩን ፍዕለን ከምቲ ዝበልካዮ ዝነበሮ ሓይሊ ናይ ተኹሲ እሱ እውን ናይ ብሓቂ ካብቶም ዝድነቑ ኮታስ ብዙሕ ብዙሕ ታሪክ ኣለና ናይ ተፃወትቲ ብጣዕሚ ዓለማዊ ዝኾነ ዝድነቕ ዓቕምታት ዝነበሮም። تفضل ኡስታዝ ናስር። የቐንየለይ። ኣሚኖ፣ ኡስታዝ ናስር፣ ኣሚን፣ ብርሃነ ኡቸ ኣሎ ዶ ወላ የለን? ራእየለይ እስኪ ኣሎ ዶ? ፀዊዕናዮ ግን ጨሪሱ ኣይከድካን ነይሩ። ሕጂ እኮ ኣብያቶ ኣሎ ማለት እዩ። ኦኬ። ፀገም ኣለዎ ናይ እንታይ ሽሙ? ኣሎ ክሳብ ሕጂ ግን ምናልባት ክኸፍታ ኣይከኣለን እታ ማይክ። ኦኬ ኡስታዝ ናስር። የቐንየልና። ኣብ መጨረሻ የቐንየልና ነዚ ዝተገብረ ናይ ሜሞሪያል ምሸት። ናይ ብሓቂ ቀዳማይ ነገር ከምቲ ኣብ መጀመርያ ዝበልና መንግስተ ሰማይ የዋርሶ ንሓውና ወዲ ሓቦና እስማዒል፣ ሄሮ ናይ ኤርትራ እዩ። ንስድራን ንኩሉ ፈተውቱን ንኩሉ ኤርትራን ኤርትራውን ፅንዓት ይሃብኩም እንዳበልኩ መጨረሻ ሓንቲ ከም መዛዘሚት መስሓቂት ነገር ንእስማዒል ዘጓነፈቶ ብኣ ክዛዝም ኣፍቅዱለይ። ንሳ ከዓ መስለኒ ኣብ መጀመርያ ሰብዓታት፣ 71 72 ክኸውን ኣሎ ወይ መጨረሻ ስሳታት ክኸውን ኣሎ ዝተረኽበት ጉዳይ እያ። እሳ ከዓ እስማዒልን ከልቢ ናይ ሃይለ ስላሴ ትዝክሩ እንድሕር ኮይንኩም እቶም ቁሩብ ኣብ ዕድመይን ካባይ ዝዓብዩን ሉሉ ትበሃል ከልቢ ነይራቶ። ብዙሓት ኣኽላባት ነይርዎ፣ ግን እዛ ሉሉ ትበሃል ካብቶም ፍሉጣት ኣኽላባት ናይ ሃይለ ስላሴ ነይራ። ሕጂ ሓደ ግዜ ይሕኪ እስማዒል፣ ሕሪቲ ጋንታ እስራኤል ኣንጻር ሕሪቲ ጋንታ ኢትዮጵያ ክትፃወት፣ ሕጂ ንክብሪ ናይ እስራኤል ኢሉ ሃይለ ስላሴ ኣብቲ ኩዕሶ ሜዳ እግሪ ኣብ ኣዲስ ኣበባ እዩ፣ ኣብኡ መፅዩ። ኩሉ ግዜ ከዓ ከም ንፈልጦ እታ ከልቢ ኣይትፍለዮን ነይራ። ብዙሓት ኣኽላባት ነይሮሞ፣ ግን ሉሉ ካብተን ፍሉጣት ሒዝዋ መፅዩ። ሕጂ ሃይለ ስላሴ ኣብቲ ናይ ክብሪ ቦታ ኮፍ ኢሉ ኣሎ። እታ ከልቢ ኣብ ሜዳ ትወርድ ኣላ። ኣብ ሜዳ ምስ ወረደት ሕጂ ናይ ናሽናል ኣንሰም ይውቃዕ ኣሎ ሙዚቃ። ተኺላ እዛ ከልቢ እዚኣ ኣብ ትሕቲ እግሪ እስማዒል ትመፅእ ኣላ። ብዙሓት ከም ሽዑ ዝስማዕ ዝነበረ እዛ ከልቢ እዚኣ ጃሱስ እያ ወይ ዝኾነ ኣንጻር ሃይለ ስላሴ ዋላ ሓሳብ ተለካስ ትፈልጠካ እያ ይበሃል ነይሩ። ከምዚ ልክዕ ናይ ፖሊስ ከልብስ ብሽቶ እዚ ድራግስ ገለመለ ዝፈልጣ፣ ልክዕ ከምኡ ከዓ ኣንጻር ሃይለ ስላሴ ዝኾነ ሰብሲ ትፈልጥ እያ ዝበሃል ወረ ይንዛሕ ነይሩ ሽዑ። ሕጂ ከዓ እስማዒል ይብል፣ ዋ እዚኣ ከልቢ እዚኣስ እንታይ እያ ደልያ ባይ መፅያ? ኤርትራዊ ከም ዝኾንኩ ስለ ዝፈለጠት ሕጂስ እንታይ እዮም ክገብሩ እዚኦም ሃይለ ስላሰን ጀማዓ ናቱን ኢሉ ናይ ብሓቂ ኣብ ዓቢ ሻቁሎት ወሪዱ። ከምኡ እዩ ከዓ ዝስማዕ ነይሩ ብዛዕባ እዛ ከልቢ እዚኣ። ዓይነታ ከዓ ጉግላ ምስ ገበርኩ እዛ ቺቻዋ ዝበሃላ ንኣሽቱ ዘይዓብያ ንኣሽቱ ኣኽላባት ክቡራት ናተን እንታብሎኻ ብዙሕ ብክቡር ዋጋ እየን ዝሽየጣ። ኣልምህም ኣብ ትሕቲ እግረይ ትኸውን ኣላ ኢሉ። ሕጂ ማጋ ካላስ ሰንቢደ ኢሉ፣ ኣነ እንታይ እየ ክገብር ሕጂ? ሱቕ ኢልካ ጥራይ ምጥማት እዩ። ኣልምህም እቲ ሙዚቃ ምስ ተወደአ እቲ ናይ ናሽናል ኣንሰም ይብል፣ ብሓንቲ እቶታ ከልቢ ገዲፋትኒ ከይዳ ኣብ ሃይለ ስላሴ ኣብ ሕቑፉ ተሰቒላ ኢሉ፣ ሓንቲ መስሓቂት እንታብሎ ይሕኪ ነይሩ ማለት እዩ እስማዒል። ኣልምህም بالاختصار عاوز أنهي اللي شو اسمه أمسيتنا. من جانبي أنا أولا أشكر الأخوة في الوعي المشترك لإتاحتهم هذه الفرصة، ومن جديد نعزي أنفسنا والأسرة الصغيرة والأسرة الكبيرة الإريترية بوفاة اللاعب الكبير إسماعيل. فالمهم عاوز نضحككم شوية، نكتة كده حكاها إسماعيل من ضمن مقابلاته. يقول يوم من الأيام، أعتقد في نهاية الستينات أو بداية السبعينات، إنه الفريق الوطني الإسرائيلي كان حيلعب ضد الفريق الوطني الإثيوبي في أديس أبابا. واحتراما للإسرائيليين طبعا، هايلة سلاسة كان يعتبر نفسه ሞዓ ኣንበሳ ዘአንገደ ይሁዳ من اليهود أيضا، فحضر المباراة هذه النهائية. فدائما كانت عنده كلبة مشهورة اسمها لولو، كتب عنها الكثير وقيل عنها الكثير يعني، والناس كانت تخاف منها شديد يعني، يعتقد إنه هي إذا أشرت عليك ولا قربت جنبك معناته أنت تكره هايلة سلاسة، للدرجة دي كان الناس تخاف منها يعني. المهم، في الميدان قال جا هايلة سلاسة مع الكلبة تبعه، والكلبة دي مباشرة نزلت للميدان عند عزف الموسيقى الوطنية الإثيوبية، كان قاعد تجي ووقفت تحتي، قال تحت رجلي مباشرة، تحت رجل إسماعيل. فمن التخوفات اللي كانت موجودة، يقول إسماعيل: كيف عرفت الكلبة دي أنا من إريتريا وليش جات تحتي؟ ديل الإثيوبيين ديل الليلة هسه حيعملوا لي شنو؟ فخاف جدا يعني، وعنده حق لأنه كان يقال عنه الكثير هذه الكلبة. المهم في النهاية بعد انتهاء العزف الوطني قال رجعت وانضمت لهايلة سلاسة. فيقول النكتة دي من ضمن النكات اللي يحكيها إسماعيل. وشكرا من جانبي، شكرا لكم للأمسية كلها، وشكرا لكل الحضور. وفعلا نشكرك أنت كمان أستاذ ناصر، فعلا قدمت لنا الأشياء المهمة وعن نبذة تاريخية للشهيد إسماعيلو، فلك الشكر والتقدير أستاذ ناصر. أستاذ قرماي، المجال لك. ኦኬ፣ ብመጀመርታ በቲ ናይ ሎም ምሸት ዘምሰናዮ፣ ኣነ ከምቲ ኣቐድም ኣቢለ ዝገለጽክዎ ንእስማዒል ብኣካል ኣይፈልጦን እየ፣ ግን ብወሪኡ ብዙሕ ኢና ጸጊብና በብቁርደት። ዳሕራይ እውን ጥልያን ክምስሉ እንታይ ይብሉ፣ ሓንቲ ብርሃነ ረዳ ዳ ኣሎ ኸውን እምበር፣ "Dimmi con chi vai, ti dico chi sei" ይብሉ። ምስ መን ትኸይድ፣ መን ምዃንካ ክፈልጥ ሲ ምስ መን ትኸይድ ምዃንካ ንገረኒ ይብሉ። ድሕሪ 1967 ንከረን ምስ መጻእኩ ዳርጋ ብምሉኦም እቶም ናይ እስማዒል ኣዕሩኽ፣ ነቲ ጋንትኦም ስለ ዝድግፍ ይኸውን ወይ እውን ብዝተፈላለየ ምኽንያታት ኩሎም ኣዕሩኽተይ ስለ ዝኾኑ፣ ከም በዓል ሓምድ ጅምጃም፣ ዑመር ባጁ፣ ከራር ከኖኒ፣ ካልኦትን ኩሎም ሕጂ ክዝክሮም ዘይክእል። ስለዚ እስማዒል እንታይ ዓይነት ሰብ፣ ከም ሰብ እንታይ ዓይነት ሰብ ከም ዝነበረ ክፈልጦ ኣይጽግመንን ንዕኦም ብምፍላጥ። እዚ ክብል ይደሊ። ካልእ ሎሚ ምሸት እውን ኣብዚ ናስር እብራሂም እውን ወዲ ዝፈትዎም መምህር ናይ ስፖርት ምዃኑ እውን ክፈልጥ ክኢለ ሎሚ ምሸት። ኣነ ስፖርተኛ ኣይነበርኩን፣ ናይ ስፖርት ሰብ እውን ብዙሕ ፈቲነ ክፃወት ኩዕሶ እግሪ፣ ግን ኣብ ህይወተይ ፍርቂ ግዜ ተፃዊተ፣ ምስ ሓንቲ ጋንታ ብቁርደት ማለት እዩ። ካብኡ ንኔው ከም ዘይክእል ነብሰይ ኣእሚናያ፣ ብዙሕ ኣይትድከም ኢለያ። ስለዚ ምስ መምህር እብራሂም እውን ናይ ስፖርት ኣብ ንወፀሉ፣ ንሶም እቶም ካልኦት ክፃወቱ ናብታ ጥቕኦም ኮይነ የዕልሎም ስለ ዝነበርኩ ፅቡቕ ፍቕሪ ነይሩኒ ብከረን። እንተ ደኣ ንሶም ኮይኖም ማለት እዩ። መምህር እብራሂም ኣብ ኣጼ ዳዊት ናይ ስፖርት መምህር ነይሮም ማለት እዩ። ብዝተረፈ ጽቡቕ ምሸት ነይሩ። ንሓውና፣ መዘናና፣ ኮኸብና እስማዒል መሓመድ መንግስቲ ሰማይ ኣዋርሶ። ዝኽሩ ኣብ ኩሉ ናይ ማህደራት ናይ ኤርትራ ብወርቂ ቀለም ተጻሒፉ ክነብር ምዃኑ ኣይንጠራጠርን። ንስድራ ቤቱ ኸዓ ሓይልን ጽንዓትን ይሃቦም። ጽቡቕ ምሸት፣ የቐንየልና ኣሚን። ናባኻ። ዝያዳ ቁሩብ መብርሂ ንሓወይ ግርማይ ክህቦ። ያ፣ ኣብታ ምኽንያቱ ስለ ዝዘከራ። ኣኺ ግርማይ፣ ክልተ መምህር እብራሂም እዮም ነይሮም ኣብ ከረን። ጽቡቕ ኣለኻ፣ መምህር እብራሂም ናይ ኣጸ ዳዊት ናይ ስፖርት፣ ኣነ እውን መምህረ እዮም ነይሮም። ግን ኣቦይ ከኣ መምህር እዮም ነይሮም፣ ከማን እስሙ እብራሂም። ኣቦይ ግን ዝያዳ ዝፍለጥ ብተጻዋታይ ናይ ለሳለ ናይ ስቴላ እብራሂም ምዐክ ይበሃል ነይሩ። ዝኾነ ወዲ ከረን ኣብ ናይ ሽዑ ግዜ እብራሂም ምዐክ መን እዩ እንድሕር ኢልካ ይፈልጥዎ እዮም ማለት እዩ። ስለዚ ክልተ መምህር እብራሂም ከም ዝነበሩ ክገልጸልካ እየ። ጽቡቕ፣ ጽቡቕ። شكرا، شكرا أستاذ ኦኬ፣ ጃብ ኣሚን። ኦኬ፣ أستاذ صلاح أبو ناصر. طيب، شكرا للزملاء جرماي وأمين، وشكرا لأستاذنا ناصر أبو محمد، والرحمة والمغفرة للفقيد إسماعيلو، وهو من أساطير كرة القدم في إريتريا، والصبر والسلوان وحسن العزاء للأسرة الصغيرة والكبيرة وعموم رفقائهم ومحبيه. وشكرا للجميع، وشكرا لكم. شكرا. شكرا أبو ناصر، شكرا. تفضل دكتور. إضافة بسيطة أمينة. أيوة، تفضل. عشان أتكلم أبو ناصر. على فكرة، يعني، ናይ ዝምድና ገይርዎ ከይትብሉን እምበር፣ ኣቦኡ ንኣቡ ናስር፣ اللي هو خالي محمود፣ ኣኮ እዩ። ኣደይን እስማዒሎን ኣብ ሓደ ገዛ ዓብዮም። ከም ናይ መጨረሻ ከም معلومية يعني. أبوه لأبو ناصر اللي هو محمود، ووالدتي اللي هي أخته لمحمود، أبوه لأبو ناصر، وإسماعيل تربوا في نفس الحوش يعني. عمتي الكبيرة هي اللي ربتهم. شكرا، شكرا يا أستاذ ناصر. أوكي، دكتور نبيل. شكرا ኣሚኖ፣ شكرا ግርማይ። ኩላትኩም ከዓ ብጣዕሚ ከምቲ ዓብዪ ሽም ሒዝና፣ ዓብዪ ዝና ዘለዎ ኤርትራዊ ሒዝና ምምፃእና፣ እቲ ታሪኹ ብናይ እዚ 2 ሰዓት ዝውዳእ ነገር ኣይኮነን። ግን ኮይኑ እቲ ምዝካሩ ኣድላይ ስለ ዝኾነ፣ ኣብ ካልእ፣ ኣብ መፅሓፍ እውን፣ ኣብ ካልእ ጉዳያትን እውን ታሪኽ ኤርትራ ስለ ዝኾነ ተመዝጊቡ ክንርእዮ ተስፋ ገብር። በኣጋጣሚ ንስድርኡ ረቢ ኢማን ሰብሪ ንሃበኩም፣ ንዑ ከዓ ብጀና ይቀበሉ። ሰላም ዓለይኩም። شكرا دكتور. أوكي، أستاذ سالم إدريس. أوكي، أولا السلام عليكم، وكل سنة وأنتم طيبين. أعزي الأسرة وأعزي أنفسنا، أمسية جميلة هي. أنا بس عشان ما نقول حاجة اللي شفتها، عشان ما تفضل مني، تكون ممكن إضافة. أنا كنت في مسوع، كان في حريراي بتاع مسوع، من جميع الفرق اللي كانت في مسوع. كان في نافال بيز ستار اسمهم، وفي اتنين تيم بتاع نافال بيز كانوا، وستيلا وسلام و70 فاكتور، زي ستة ولا سبعة فريق كان في مسوع. اختاروا منهم فريق، وحماسين كانت جت تلعب في مسوع. وفي تلك الفترة نحن كنا نجري وراهم، لما اللعب طبعا كان في ملعب كان في قوات البحرية في مسوع. فكان في باب وحيد من اتجاه البحر، من اتجاه المستشفى، يخش منه اللاعبين، ومن قدام مسكر هو هذا الباب، ويخش من هناك. نحن من المستشفى نجري وراهم، عايزين نسلم على ثلاثة أنفار، يعني إسماعيل وباتشي وقوقة، هذول اللي كانوا مشهورين في داخل اللعيبة بتاع الحماسين. فالمرة ديك أنا جيت ومسكت باتشي، بعدين فت عليه وسلمت عليهم. فهذه الفترة الأولى اللي شفته فيها. الفترة الثانية شفته في العراق، لكن لما لعبوا مع جرجيس في أديس أبابا، تقريبا باسيرا كان بيلعبوا برضو في أسمرة مع تيم إثيوبي، واثنيناتهم قلبوا الإثيوبيين. حماسين غلبت في أسمرة، وأمباسيرا غلبت، حماسين غلبت في أديس لجرجيس، ومش عارف الفريق الثاني اسمه ضايع من حسا. أمباسيرا برضو غلبتهم في أسمرة. في الفترة هذه نحن في أسمرة الناس كلها قلبت الاحتفال، اللي أيدوا حماسين واللي أيدوا أمباسيرا، زي تحدي يعني. وهي كانت تقريبا آخر كورة لعبت في إريتريا. بالضبط سنة ما قادر أحدد، لكن بعدين طبعا التقينا في بغداد، الفريق بعد ما جابته جبهة التحرير، التقينا في بغداد، حتى سليمان والناس قوقع، الفريق بالكامل. كنا نجيهم في المعسكر بتاعتهم. كان مدرب عراقي كان عاملين لهم. ففي الفترة هذه نحن كنا نجي نلعب معاهم، وممكن ما كان عندي معاه علاقة مع شخص معين، لكن نحن كنا طلبة في بغداد، كنا نجيهم نتونس معاهم. فإنسان كان هادي وإنسان مثقف، فأنت لما تتكلم معاه يعني بتعرف من مكانته أنه إنسان متمالك وعنده امتياز في تعامله مع الآخرين. الله يرحمه ويغفر له، وإن شاء الله ربنا يجمعه في حوض النبي عليه الصلاة والسلام. ونتمنى للأسرة يكون آخر أحزانهم. وبارك الله فيكم ومشكورين، حياكم الله. الله يحييك أستاذ سالم. أوكي، تفضل أستاذ معشو. እዚኦም መጨረሻ ዝብሎም ዘሎ ኩሎም ኣብቲ ምምሕዳር። ኣነ ብዙሕ ዝበሃል የብለይን እንድዩ። ነቶም ስድራ ግን ጽንዓት ይሃቦም። ንስማዒሎ መንግስተ ሰማይ የዋርሶ። ምናልባት ከም ሎባ ግን ከቕርብ ነቶም ብምሉኦም ገዳይም ተጻወቲ፣ I wish ጆኬር ወወዲ ዓብደላ፣ ኣሕመድ ዓብደላ ኣብዚ ውዒሎም እንተትኾኑ እሞኒ ንዕኦም ሰለብሬት ክንገብሮም ከለና ከማን ዳግማይ መመሓላለፍናዮ እዚ ታሪክ እዚ። So ወይ ኣብዚ ከምዚ ተረኺቦም እቲ ታሪክ ይሰንዱልና ወይ ከዓ መፅሓፍ ይፅሓፉልና። ዋላ ሕዋር እውን ንእግረ መገደይ፣ ኣብ ክንዲ ከም ናይ እስማዒሎ ምስ ዓረፈ እዚ ኩሉ ታሪክ ዝዝንቶ፣ ወዲ ዓብደላን ጆኬርን ኣብ ህላወኦም ነንገብሮ እቲ ሰለብሬት ንምግባር ንዕኦም። እቲ መንእሰይ ወዲ ሕጂ ብዚ ጸኒሑ ዝጸንሐ ታሪክ ክስንድ ይደሊ ኣሎ። ኣብዚ ምረብሐ እዚ ቆልዓ ወይ መፅሓፍ ፀሓፉልና ወይ ከዓ ኣብዚ ከምዚ መፂኹም ተሳተፉ ኢለ መልእኽተይ ከመሓላልፈሎም ይደሊ ንጆኬርን ንወዲ ዓብደላን ወዘተረፈ። Thank you. Thank you, thank you መዓሾ። ኡስታዝ ዑቕባይ። ሰላማት፣ ዝኸበርኩም ኣሕዋት ኣሚኑ ግርማይ፣ ካልኦት ኩልኹም ፈለጥቱን ኣሕዋቱን ምስኡ ዝተፃወትኩምን ዝዓበኹምን ንሓውና እስማዒሎ ኣብዚ ብሓባር ኮይንና ክንፅምብሎ፣ ታሪኹ ክንፅምብል ብምግባርኩም ዓቢ ከበሬታ ኣለኒ። ብጣዕሚ ከዓ ደስ ኢሉኒ። ናይ ካልኦት ኩሎም ኣሕዋትና ከዓ ከምኡ ጌርና ክንፅምብል ደስ ብለኒ እሞ የቐንየልና፣ የቐንየልና። شكرا. Thank you ዑቕባይ። ኣብ መጨረሻ فعلا يعني እስማዒል ንኩላትና እዩ ተፈልዩና፣ ንኩላትና እውን ቀሊል ኣይኮነን፣ ዓብዪ ሓዘን ዝስምዓና፣ ብዝያዳ ግን ንስድራ ቤቱ ኣዝዩ ዝኸበደ ስለ ዝኾነ ረብል ዓለሚን ኢማንን ሰብርን ንክህበኩም ኣኻእሎ ክህበኩም ዱዓ ገብር። ወንዑ ከዓኒ ረብል ዓለሚን እንሻላህ ጀነት ልፊርዶስ ይቀበሎ። ዝግብኦ ኣይኮነን እዚ ጌርናዮ ዘለና፣ ገለ ብዓቕምና ዘፍቅዶ ንታሪክ ናቱ ይኹን ነቶም ጀጋኑ ተፃወትቲ ወይ ከዓ ዓብዪ ታሪክ ዝገደፉ ኤርትራውያን ንዓኣቶም ንዝክረሉ ምሸት ኮይኑ ስለ ዘምሰየ ንኩልኩም እቶም ኣብዚ ናይ ሎሚ ምሸት እውን ክትሳተፉ ዘምሰኹም፣ ዘለኩም ተዘክሮታት ይኹን ዘለኩም ኣፍልጦ ብዛዕባ እዚ ጉዳይ እዚ ተሳተፍኩም ንዓኹምን ንኩልኩም ልዑል ምስጋና እናገበርና ናይ ሎሚ ምሸትና ኣብዚ ንዓፁ። ከም ቃል ክንኣትዎ ንደሊ ግን ዘተ ንሓባራዊ ንቕሓት ብዝተኻእለ ኣብ ዝቐረባ እዋን ንሓደ ፕሮግራም ከምቲ ኣቐዲመ ኢለዮ ዝነበርኩ ፕሮግራም ብዛዕባ ስፖርት ናይ ኤርትራን ስፖርተኛታትን ከምዚ መዓሾ ክብሎ ዝጸንሐ ብህይወቶም እንከለዉ መን እዮም፣ እንታይ ኣስተዋጽኦ ገይሮም፣ ኣብ ምንታይ ዓይነት ኩነታት ኣለዉ፣ ኩሉ እዚ ክንገልጸሉ ንኽእል ባይታ ከነንጽፍ ዘለና ጻዕሪ ክንገብር ኢና። Thank you very much። የቐንየልና ንኹልኹም። ኣሚኖ። ኣይዋ ግርማ። እዛ መዓሾ ዝበላ ፌስቡክ ኣሚኖ። ቃል ብጣዕሚ ጠጠው ኣብሎ፣ ሪኮርድ ጠጠው ኣብሎ መጀመርያ። እወ፣ ደሓን ጠጠው ኣብሎ። ግን ቅድሚ ኩሉ ሰብ ምኻዱ ኣነ እውን ካብ መገሻ ሎሚ ኣትየ ደኺመ ስለ ዘለኹ፣